ኣውሳም ጁዌለሪ ብምኽንያት በዓላት ዮሃንሰ መስቀልን ባህላዊ ጽምብል ኣሸንዳን ዕዙዝ ዮሃንኡ እናገለጸ፣ ዋው! ንሓጎስኩም ሓጎስ፣ ንድምቀትኩም ድምቀት ዘዳብር በብዓይነቱ ስልማት ወርቂ ኣዳልዩ እንሆ ንበረከት ይብለኩም። ማራ ገለ ዓይነት። Thank you። ትሕዝቶ ወርቂ ኣውሳም ጆለሪ ብመርመራ ላቦራቶሪ ዝተረጋገጸ ጽሩይ ከም ማይ ንግሆን ብዓለም ለኸ ደረጃ ተቐባልነት ዘለዎን እዩ እሞ፣ ሰሰናዩ ንዓኽን ንዓኹም። ኣብ ዝሃለኹም ሃሊኹም ንብረትኩም ብውሑስ ኣገባብ ከረክብ እውን ኩሉ ዓይነት መሳለጢ ኣለዎ። ኣውሶም ጀውለሪ ኢና። ኣብ ዝኾነ ግዜን ሰዓትን ምስ ትእዝዙና፣ ኣብ ዝደለኹሞ ቦታ ደበኽ ከነብለልኩም ኢና። ቴሌፎንና 00 015 12 80 94 45 9። ኣውሳም ጆለሪ መሸጣ ወርቂ። ብሓንሳእ ኢና ዓቢናዋ። ጎረባብቲ ኢና ዳርጋ። እሞ ናይ ኣሕዋት እያ። ነጸላ መንደቕ። ዎ፣ እዚኣ ደኣ እሞ ናይ ኣሕዋት እያ። ርእያ ሽዑ ምሽ ከም ስቕ ኢላ ደስ ትብለካ፣ ሽዑ እንታይ እዩ ፍቕሪ ገለ ኸኣ ይፈልጦን እዩ። ሰይጣን ረኣየት። በየን ሕባእ? መሓዙታ ኩለን ተሃሪመን እየን። እባ፣ ብዝደለየቶ። ብዝደለየቶ ዓይነት። ዝደለየቶ ዓይነት። ሒዛታ ትመጽእ ብኡ ሓቢኤ ጸንሕ፣ ሕዛ እንታይ ኮንካ ከምዚ ኢልኪ እንታይ በቃ ሕራይ ደሓን ኣቢለ ኣለኹ። መሕረር እያ ነይራ። ብጣዕሚ መሕረር፣ ንቓጽ። ሙሉእ መዓልቲ ንዓኣ ንኽስሕብ ድዩ ኣይርድኣንን እዩ። ጎደና ሙሉእ እየ ክራር ደስምዖ። ትዝክርዮ ደቆን ዕላል ጸወታና፣ ምስተን መሓዙትኪ ኮፍ ኢልና ከለና። እንዳ ሰለኻ ገዛውቲ ሙሉእ ፈሊጡ፣ ኩሉ ብዛዕባኻ እንዳፈለጠ ከሎ፣ ገለ ካብ ስድራ ጥንጥንታ ዝሰምዐ። ምሽ እዛ ኣበባ እየ ዝደለኹስ ክትርእዮ ነይርዋ። ካልእ ትረፍታ መርዓይ ክትርእዮ ነይርዋ። ንምኽኣሉ። ነንሕድሕድካ ምርድዳእ ዝመስሎ የለን። ግርም። ክብሪ ደሃበኒ። ይግባእ እዩ። ሰላም ንዓኹም ይኹን ኣብ መላእ ዓለም እትርከቡ ዘለኹም ተኸታተልቲ ህድሞና ነባሪት፣ ከመይ ትኾኑ? እዚ ኣብነታውያን ሰብ ሓዳር፣ ዕላል ሓዳሮም ኣብ ህይወቶም ዘጋጠሞም ጽቡቕ ይኹን ሕማቓት ንህዝቢ ደካፍልሉ መደብ እዩ እሞ፣ ንስኻትኩም ድማ ከም ወትሩ ደስ ኢልኩም ነዚ መደብ ክትከታተሉ ተስፋ ንገብር። ንሎማዓንቲ ኣዚና እንፈትዎ እነኽብሮ ሓውና ስነ ጥበበኛ ኢና ሒዝናልኩም መጺና ዘለና ምስ በዓልቲ ቤቱ። ዕላል ፍቕሮም፣ ዛንታ ሓዳሮም ኣንውሕ ኣቢሎም ድማ ንሎማዓንቲ ምሳና ክውዕሉ እዮም። ክሳብ ፍጻሜ መደብና ክትከታተሉና ደጊመ ይዕድም። ኣጋይሽና እንኳዕ ብሰላም መጻኹም። ሰላም ጸናሕኩም። የቐንየልና። ዕድሜና ኣኽቢርኩም ልዕሊ ዝኾነ ነገር ነቲ ወርቃዊ ግዜኹም ናይ ስራሕ እዋንኩም እውን ብዓቢኡ ወፊኹም ምሳና ክትውዕሉ ብምምጻእኩም ኣዚና ኣዚና ኢና ነመስግን። የቐንየልና፣ ክብረት ሃበልና። ገንዘብኩም። ግርም። ሲካይ ሓወይ ብኣኻ ክጅምር እየ። ምስዛ ክብርቲ በዓልቲ ቤትካ፣ ስምኩም፣ ምሉእ ስምኩም፣ ድሕረ ባይታኹም ከተላልዩና ዕድል ክበኩም ቅድም። ብመን እየ ክጅምር? ብኣይ ክጅምር? እወ። ብኣኻ? ሚልዮን ገብረመድህን ኣባይ ይበሃል። ኣብ ኣኽርያ ተወሊደ ዓብየ። እኹል ድዩ ወላ ክውስኸሉ? ኖ፣ ኖ፣ ክውሰኽ ኣለዎ። ኣበይ ቤት ትምህርቲ ተማሂርካ? ካብ ቀዳማይ ክሳብ ሓሙሻይ ቤት ትምህርቲ ስምረት ኣኽርያ፣ ኣብ ኣኽርያ ማለት እዩ። ሻድሻይ ክፍሊ እምባ ጠቐራ፣ ካብ ሻድሻይ፣ ሻውዓይ ሽዑ ንቤት ትምህርቲ ፍትሒ ሰጊረ። ካብኡ ኸዓ እንዳበልኩ ኣብ ናይ ኣርቲ ጥበብ ኣቲና ማለት እዩ። ክሳብ ሕጂ ኸዓ ኣብኡ ኣለና። እዋ፣ ብንእሽቶኻ ዝጀመርካዮ ስራሕ እዩ ብሓቂ። እዋ። ግርም ሲካይ ሓወይ፣ ጽቡቕ። እሞ ናብዘን ክብርቲ በዓልቲ ቤትካ ኸዓ ክንብል። እዋ። ምሉእ ሽመይ ፍርቱና ተኽለ ኣርኣያ ይበሃል። ሕራይ። ኣብ ኣኽርያ ማይ ኣንበሳ ተወሊደ ዓብየ። ግርም። ካብ ቀዳማይ ስጋብ ሓሙሻይ ቤት ትምህርቲ ዳሽ ወደን ተማሂረ። ካብ ሻድሻይ ስጋብ ሻምናይ ድማ ቤት ትምህርቲ ፍትሒ። ካብ ግሬድ 9 ስጋብ 11 ከዓ ሓርነት። 27 ዙርያ ከዓ ሃገራዊ ኣገልግሎት ሳዋ ወሪደ። ጽቡቕ። ካብኡ ቀጺለ ናብ ሓዳርን ናብራን ኣትየ ማለት እዩ። ግርም። እኹል እዩ። እኹል። ብዓቢኡ ሎማዓንቲ ተኣኻኺብናሉ ክነዕልለሉ ደሊና ዘለና ዕላል ሌላኹም፣ ዕላል ፍቕርኹም፣ ዕላል ትሞቕ ሓዳርኩም፣ ደጋጠመኩም ጽቡቕን ሕማቕን ትዝክርዎ መስሓቕ ይኹን ደስታ ዝፈጥረልኩም ነገራት እዩ። ከይሓባእና ክነዕልለሉ ንኸውን መቸስ። ጸገም የብሉን። ግርም። ጽቡቕ። እስኪ ኣብዚ ድሕረ ባይታኹም ክሰምዖ ዝጸናሕኩ እኮ ዳርጋ ኣብ ሓደ ከባቢ ዝዓበኹም ኢኹም ትመስሉ። ብሓንሳእ ኢና ዓቢና፣ እዋ። ጎረባብቲ ኢና ዳርጋ። እሞ ናይ ኣሕዋት እያ። ነጸላ መንደቕ። ዎ፣ እዚኣ ደኣ እሞ ናይ ኣሕዋት እያ። ኣሕዋት እያ። ተጻጊምና ኣላ ኢና። ጽቡቕ ጌርኩም። ከማን ድያ ጽቡቕቲ። ደሓን ይበልዮ። ግርም። እሞ ንድሕሪት ምልስ ኢልና ኣብቲ ዝነበረ ኣተዓባብያኹም፣ ነፍሲ ወከፍኩም ብኸመይ ትዝክርዎ? ንሲካይ ብኸመይ ትዝክርዮ ፉርቲ? ሲካይ እውን ፍርቱና ኣብቲ ዝነበርኩሞ ናይ ንእስነት ግዜ ብዓይኒ ፍቕሪ፣ ብዓይኒ ካልእ ከይተረኣኣኹም ከለኹም ትዝክሮ ንድሕሪት ምልስ ከነብለኩም ኢና። ትጅምርላ? ጎይታ እዩ ዝጅምር። እወ። ኣብ ገዛውትና እኮ ይፈልጠን እየ ነይረ። ካብቶም ውዑያት ኢኻ ነይረ፣ እቲ ባህሪ ማለት እዩ፣ ውዑይ እዩ። እቲ ገዛውትና ኣይፈልጠን እየ ነይረ። ምሽ ከም ንኣሽቱ ኮንካ ገለ ኣብ ቤት ትምህርቲ እየ ርእየ ኣነ። ቤት ትምህርቲ ፍትሒ ሻምናይ ክፍሊ ድዩ ነይሩ ገለ? ሻድሻይ ክፍሊ ከላ ኣነ ኸዓ ሻምናይ ድየ ገለ መሃር ነይረ። ንዕሩኽተይ ደልየ ናብኡ ኸይድ። ርእያ ሽዑ ምሽ ከም ስቕ ኢላ ደስ ትብለካ፣ ሽዑ እንታይ ፍቕሪ ገለ ኸዓ ኣይፈልጦን እየ። ደስ ትብለካ ካብኡ እዩ ዝጅምር። ይሪኣ በቃ ሳክት ነቶም ኣዕሩኽተይ ደልየ ናብቲ ክላስ በቲ ፍኒስትራ እየ ዝኸይድ። ጸዊዐዮም ኸይድ፣ ጸውዕዋ ብሎም፣ ንሳ ኸዓ ንእሽተይ እያ። ገለ ኢላ ትሃድም። ከምዚ ገዛ ገዛ እዩ ነይሩ። ክንደይ መቸም ላዕልን ታሕትን ሓሊፉ እዩ። እወ፣ ናይ ንእስነት ግዜ ክጥዕም ከዓ መዓት እዩ። ሕጂ ክትዝክሮ ከለኻ ዓቢኻ። ኣይርደካን። ሕጂ ብዝኾንካ ክትሓስቦ ከለኻ ብጣዕሚ እዩ ምሽ የገርመካ። ብዘይ ቀልዓለም። እቲ ግዜን ኣተሓሳስባን እውን ይቕየር ስለ ዝኾነ። ሽዑ ኣብቲ ቤት ትምህርቲ ምስ ረኣኽዋ እየ ጓል ገዛውትና ምዃና ፈሊጠ። ድኳን ከዓ ነይራቶም ሽዑ 50 ግዜ ናብቲ ድኳን ትመላለስ። ሳክት ልኡኽ ደይብልካ ብኡ ትሓልፍ። ቅርሺ ብ10 ሳንቲም ተሽርፋ ነይርካ ትኸውን። ድኳን ኣዕሚርዋ ነይሩ። ኣዕሚርዋ ዶ? ጽቡቕ። ፉርቲ ከመይ ትዝክርዮ እቲ ግዜ እስኪ? ንዓይ ከማን ደይተመለሰት ሕቶስ መሊስለይ እዩ። መጀመርታ ኣበይ ከም ጠመተንስ ኣይፈልጣን እየ ነይረ። ገዛውትና እያ ትመስለኒ ነይራ። ኣብቲ ከባቢ ጥራይ እያ ትመስለኒ ነይራ። ማስ ከምዚ ዝበሎ እዩ፣ ሃሳስ ምስሊ እዩ። ማስ ንኣሽቱ ኢና ኸዓ። ፍቕሪ እንታይ እዩ? ማስ ሕውነትን ፍቕርን ሲ ኣይንፈላለን ኢና ነይርና። በቃ ከምዚ ዝበሎ እዩ። ክላስ መጽእ ንዕኡ ክርኢ ከለኹ ሃድም። ሕጂ በዚ ናይ ሕጂ ዘለኹዎ ክትርጉሞ ከለኹ ንዕኡ ሪኢኻ ሃድም ከለኹስ ኣነ እውን ፍቕሪ ነይርኒ ማለት እዩ። ገለ ነገር ሲ ርኢ ከብሎ ከለኹስ ገለ ነገር እዩ ድኾን። ንሃድም መሓዙተይ ኣሽካዓ ንብለን ገለ መለ ብዙሕ ነገር ኣብ ፍትሒ ሓሊፉ። ኣብ ገዛውቲ እውን ከምኡ ኣብ ድኳን ዝኾነ ቆልዓ ኣለእኽ ገለ ተቢሉ ብድሕሪኦም ኣሎ ማለት እዩ። ብፍሉይ ትዝክርወን እስኪ? ኣብ ቤት ትምህርቲ ክኸውን ይኽእል። ሽዑ እኳ እቲ ዝብለኪ ዘለኹ እቲ መጀመርታ ብዙሕ ጥራሕ ኣይጽውዓን እየ ነይረ። ይሪኣ ጥራሕ ይኸይድ፣ ገለ መለ፣ ገለ ሓሊፉ። ካብ ዳርጋ ኣብ ላስት እዩ ኸዓ ነይሩ። ትምህርቲ ዝዕጸወሉ እዩ ነይሩ። ሻብዓይ ክፍሊ ሓሊፋ። ኣብ ሻብዓይ ክፍሊ ሽዑ ኩዕሾ እንዳተጻወትና ከለና በቃ ከም ገለ ኮይነ። ምስ ወዲ እንድሕር ርእያስ ደቂ ክላሳ ገለ ከም ገለ ትኸውን። ክትሓምም ጀሚር። እዋ፣ የዋ ዝበሃል መተዓቢተይ ጸዋዕያ እስከ ገለ ኢሉ እዩ። ደፋር እየ ኸዓ ነይረ ሓቂ ዘረባ። ከምዚ ምፍራሕ ገለ መለ ገለ ብፍላይ ኣብ ጓል ሽዑ ኣብቲ ግዜ እቲ ኣይፈልጦን እየ። ናይ ኩትትና ግዜ። ተባዕ በቃ ጓል ንዓይ ሪኣ ሽዑ ኣብቲ ቤት ትምህርቲ ዝፈርሓ ነይረን። ዋላ ተሃራረም ገለ ነይረ እየ። ናይ ብልቢ እንታይ እሞ ክሕስወኪ ትፈልጥ እየ እቲ። ሓንቋዕ ኩሉ ትፈልጥ ኮነት እሞ። ነዚ የዋ ዝብለኪ ዘለኹ ጸዋዕያ ኢለ። ኣይመጽን ኢላትካ ኢልኒ። እዋ ነገር ደልያ። ሕጂ እሱ ኸዓ ገለ እንታይ ፈቲኪ ዶ ገለ ገለ ኢልዋ፣ ገለ እንታይ ስሂብዋ። ሽዑ ምስ መን ኮይኑ ባእሰይ ምስኡ። ኣታ ተምጻእ ዲኻ ኣይተምጻእን ኢኻ ከምዚ ሓይለ ጎነጽ ዓይነት ጸዋዕያ እንዶ ገለ ኢለ። ከይደ መቸም ኣይመጸትሉ ንዑ። ሽዑ ባዕለይ ከይደ ጸዊዐያ ነይረ ገለ ኢለ። ደልየኪ ነይረ ንእሽተይ ክዛረበኪ ደልየ ስታይ። እሞ ደሓን ናይ ምሸት ገለ ገለ ኢላትኒ። ኣይረኸበትን ብኡ ገይራ ከይዳ። ሽዑ እዩ እቲ ቀንዲ በይዝ ዝጅምር ሽዓ እያ። እሱ እውን መናፈቂ ገይራ እያ እሳ እውን ባዕላ። በቃ ሽዓ በቃ ጀሚረ። ንዓይ ረኣየት ሽዑ ሰይጣን ረኣየት። በየን ሕባእ። መሓዙታ ኩለን ተሃሪመን እየን። እሳ ደይ ጠዓመታ? ኦይ። እስኪ ንዘክራ ንዓ፣ ምናልባት ቅድሚኡ ዝነበረ እውን ትንክፍ ከነብሎ። ከምኡ እዛ ኣብ ቤት ትምህርቲ ፍትሒ እዩ። ኩዕሾ እንዳተፃወቱ ንሕና ናይ ፈተና ሰዓት እዩ ነይሩ። ካብ ክላስ ወፅእ ነይረ፣ ይርሳዕ ማለት እዩ። ዒለይ ዝበሃል ዓርኩ ነይሩ። ሕይል ማለት ሲ ከምዚ ናቱ ህይወት ነይርዎ ኣብ ደቂ ኣንስትዮስ ክሳይ። ንዕኡ ክዛረበኪ ደልዩ ኣሎ ከምዝን ከምዝን ገለ ናይ ጓል ነገር ከዓ እሞ ሕጂ ተሃውየ ከለኹ ክኸይድ ገለ መለ ገለ ኢለ። ኣቲ ንዒ ተመፂኡስ ክሃርመኪ እዩ ገለ ኢላኒ። ደሓነ ደሓነ ኣብ ገዛውትና ገለ ኢለ ገዲፈዮ ክኸይድ ድሕረይ ከም ደሎ ይረኣኽዎ። ኣምፅእ ኣቢሉ ነዛ እምተ ሰደዳ ናብ ሕቖይ ትሃረም ማለት እዩ። ሰንቢደ ሽዑ ጥምት ተበልኮ ሽዑ እሱ ግን ኣይክእልን እዩ ነይሩ። መፂኡ ድኳንና ገለ ከዓ ሽዑ ይቕሬታ ገለ መለ ብዙሕ። እቲ ናይ ውሽጢ እውን ኣሎ እንዲ። ኣይተረድአንን ገለ መለ። ናይ ንጎ እንድሕር ኮይና እታ ናይ ምሸት ሽዑ መዓስ እያ ድኳን ትኣቱ ገለ ሰዓታታ ተፀኒዐ እዩ። ስራሕ እንድዩ። ናይ ንጎ እንድሕር ነይራ ትምህርቲ ትኣቱ ተመሳሲሓ ትድቅስ ሰዓት 4 5 ድኳን ትቕበል። ድቕድቕ ሶሪ ናይ ዓንተወይ ዳሃረምኩ ኮይስ ገለ ገለ ኢልካ ጥራይ ትብላ ይዛረበኒ። ወረ ዓቕሚ ዝረኸብካ ይቕሬታ ክትብሉን ዓቕሚ ዝረኸብካ እዝጊ። ደፋር እንዲ ጓል። ብድሕሪኡ ከመይ ቀፂሉ? በቃ ወላ ሓንቲ ተን መሓዙተይ ገለ ቅድመይ ኩለን ተፈቲነን እየን። ማለትሲ ብፀዋዕኣ ደው ኣብላኣ ገለስ ኩላ እታ ኤድስ ሓሊፋ እያ። ጥዒማ እያ ኩላ። ጥዒማ እያ ኩላ። ኣነ እየ ደይጠዓምኩ ነይረ። ተፈሪሐ ማለት እዩ። እወ። ወላ ሓደ በቃ ምስ መሓዙትካ ጥራይ ኢኻ ትዕልል። ኣብቲ ግዜ እቲ ከዓ ናይ ንእስነት ዕድመ ኮይኑ ፍርሒ ኣለካ። በቃ ከምዚ ክሃርሙኒ እዮም ገለ እቲ ፍቕሪ ደይኮነስ ፍርሒ በቃ። ከምዝን ከምዝን ወላ ሓንቲ ትነግርና። ንመሓዙትካ ጥራይ ኢኻ ትዕልል። ከምዚ ንፅባሒቱ ግን እንዳተጠንቀቕካ ትኸይድ። በዚ ኣንጎሎ ሎም ተረኺቦምኻ በቲ ሓንቲ ኣንጎሎ ተሽክዕ። ትጥወር። በቲኣ እሶም ከዓ በታ ቅድሚት ትፀንሑ። ጨርጨር ዓበለይ በቃ። ኣንጭዋን ድሙን እዩ ነይሩ። ግን ምናለ ከማን ኣብዚ ጥዑም ህይወት ኣብዚ ጥዑም ፍቕሪ ከማን ተበፂሑ። ብጣዕሚ እዋ። እንኳዕ ከምኡ ተሓልፈ ብዓብዩ። ሲካ ሓወይ እታ ሸዓ ዝገበርካያ ጌጋ ማሳ ብፍቕሪ እንድያ ትሪኣ። ግን ኣብዛ ግዜ እዚኣ በዛ ዘለኻያ ዕድመ እስኪ ከመይ ኢልካ ይቕሬታ ትሓታ ክርኢ ደስ። እባ ብዝደለየቶ። ብዝደለየቶ ዓይነት። ዝደለየቶ ዓይነት። በል ዕድል ረኺብካ ከለኺ ፉርቲ። ማለት ኢልለ እዩ። ቀዲሙኪ ጸኒሑ ኣጋጣሚ። እዋ። ብድሕሪኡ ዘሕለፍኮ ፍቕርስ ካብኡ ዝጀመረ እዩ። ማለት ብጣዕሚ። ካብኡ ድዓቢ። ብድሕሪኡስ ዳርጋ ሃሪምንስ ኣይፈልጥን እዩ ክብል እኽእል። ከምዚ ኢዱ ይዕሪስ ኣይደፍረን። ኖ፣ ኖ፣ ንዕባይ ተሕብኢ ሕጂ። ሽዑ ደኣ መጀመሪ እንዲ ነይሩ። እዋ፣ ኣጆኺ እንዶ ኣይትፍርሂ። ኣይትፍርሂ። ድሕሪ ሓዳር ኢኺ ተሃርምኪ እምበር። እዋ፣ ድሕሪ ኣታ። ቅድሚ ዳ ትቕጥቀጢ ነይርኪ ኢኺ። ኣነ ሓቀይ ዝፈቱ። ናይ ንእስነት ግዜ፣ ናይ ንእስነት ግዜ ባህሪ ሰብ እውን እሱ እዩ በቃ፣ እዋ። እዋ። ብቆጸራ። እቲ ቀንዲ ሲ ብቆጸራ እዩ። ኣብ መሓዙትኪ ከዓ መቸስ ስሒነና እንድየን። እወ፣ ብዙሓት ስሒነና እየን። በዓል ኤደን፣ ሓበን። በዚ ኣጋጣሚ እዚ እስኪ ሰላምታ ክተብፅሒ። ሰላምታ ኩለን። ሰላምታ ክብለን ደልዮ በዚ ኣጋጣሚ። ናይ ሽዑ? ናይ ሽዑ ማለት እወ በዓል ሱዚ ገለ ዝበሃላ ነይረን። ምሳይ ዝኸዳ ማለት እዩ ሽዑ። ኤደን እኮ ንክትፅውዕንስ ብዙሕ መመሸጢ እውን ተዋሂባ እያ፣ ትዝክራ ትኸውን እያ። ተወቂዓን ተመሺጣን እያ። ተመሺጣ እያ፣ ብብዝሒ ኣነ ደይ ተመሸጥኩ። ተውፂኽለይ እዚኣ ንዓኺ፣ እዚኣ ንዓኺ እንዳተባህለ። ጽቡቕ፣ ንኤደን እውን በዚ ኣጋጣሚ እዚ ኣጋጣሚ ሰላም ክብላ ደሊ። ግርም፣ ንሕና እውን ከነመስግና ንደሊ፣ ምኽንያቱ ነዚ ዓይነት፣ ነዚ ሓዳር እዚ ንኽበቅዕ ካብተን ባይታ ዝፈጠራ መሓዙት ከም ምዃና መጠን፣ ክብሪ ይግብኣ እዩ። ኣብ ዘላቶ ድማ ሰላምታ ነብጽሓላ። ጽቡቕ ሲካይ ሓወይ፣ እሞ ዳርጋ ብሓይልኻሲ እታ ትደልያ ጓልስ በቃ መጺኣ ኣላ። እዋ፣ ጻዕሪ ብዙሕ ብዙሕ ጽዒርና ኢና። እዋ። ንኽንደይ እዋን ኢኻ ከምኡ እንዳበልካ ተመላሊስካ? ነዊሕ ዶ ጸኒሕካ? ነዊሕ ጸኒሐ። ነዊሕ። ክንደይ ሃልክታት ኣሕሊፍልካ? ሕጂ ንሎማዓንቲ ንኽገድፋ ኢላ ሕራይ ትብለኒ። ብፍቕሪ ክንዘውር ሕራይ ትብለኒ። ናይ ምሸት ከዓ ንእሽተይ ወረቐት ትመፀኒ። ወድእ ትብል። ወድእ። ንፅባሒታ ሽዑ ካልእ ሓሳብ። ሓንጎልካ ቀሲኑ ይፀንሕ ምሽ? በቃ ከይደ ይኸትራ ወይ ነታ መሓዛ ነዛ ኤደን ድብለኪ ዘለኹ ገባሪት ፅቡቕ እያ። ንዓ ረኽባ ኤዱ፣ ደሓን በዚ ሒዝኪያ ሕለፊ። ገለ ናተይ ናታን ምስጢር ዝነበረ ማለት እዩ። ሒዛታ ትመፅእ ብኡ ተሓቢአ ይፀንሕ። ሕዛ እንታይ ኮንካ ከምዚ ኢልኪ እንታይ በቃ ሕራይ ደሓን ኣቢለ ኣለኹ። መሕረር እያ ነይራ። ብጣዕሚ መሕረር፣ ንቓፅ። እወ። ናይ ጓል ጣዕሚ እውን መስለኒ። በቃ ነቓጽ እያ ነይራ ብጣዕሚ። ከምዚ ደይትደልየኒ ድያ ነይራ ኮይና ገለ። ሕጂ ወላ በቲ ጎደና ክሓልፍ ከለኹ ንኣብነት ሳክተይ በቃ ብኡ ድኸይድ። ሓልፍ ምሽ ከምዚ ጌርካ ትሪኣ ምሽ። ዳረኣኹዋ እንዳሰማዕኹዋ። እዋ። ቶክ ክብል ይደሊ። ክሕዛ ከለኹ ከዓ ንእሽተይ መመኽነይቲ ኣይደሊ ሽዑ ይሃርማ። ትማል እንታ ኮንክ ደይ መጻ ከይደ ሽዑ ድግድግ ኣብላ። ሶሪ ኢለ ሽዑ ከዓ ሰዳ። እሱ ፍቕሪ ሕዲርላ ክኸውን ይኽእል እዩ መመሊሱ። ብጣዕሚ። ወላ ምሒር ከምኡ ሕጂ እቶም ኣዕሩኽተይ በዓል ጎምቦሎ ዝበሃሉ ካቢላ ቀንዲ እሶም ማለት እዮም። ብፍላይ ጎምቦሎ ሄኖግ እዩ ዝበሃል ዓርከይ፣ ቤስት ዓርከይ ነይሩ። ግብጃ ምሽ ይገብሩ፣ ምስኦም ማሕበር ድዮም ገሊኦም ደቂ ክላስ ዲኹም ነይርኩም? ግብጃ ምሽ ይገብሩ፣ ሲካይ መጺ፣ ሲካይ መጺ ይብሎ። ብር ተክ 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 ትብል። ትሕዞ ጠፍኣ? እዎ። ተመሓላ እንዶ። ኣላ፣ ኣላ። ንስኺ ከዓ ምግዳፍ ኣቢኽዮ ኸዓ። መቸም ብዙሕ ሓሊፉ። ብዙሕ ነገር ኣቢሉ እዩ። ብዘይ ቀልዓለም። እወ፣ ተዘካሪ ክገብሮ ዝኽእል ነገራት። ደዘከርኩምና ክብሪ ሃብኩም። እወ። ጽቡቕ፣ ብኸምዚ ክትዝክሮ እውን ዓቢ ነገር። እወ፣ ጥዑም እዩ። ፉርቲ ከመይ ትዝክርዮ እዚ እዋን? ብጣዕሚ፣ ሕጂ ሓንቲ ፍልይቲ ኣላ ድዝክራ ኣነ ድገብራ ነበርኩ ማለት እዩ። ኣብ ድኳን ሰዓታተይስ ኣጽኒዖሞ እዮም። ድሕሪ ሰዓት 6፣ ድሕሪ ሰዓት 4 ናይ ምሸት እየ ብሓጺሩ ኣነ እየ ድዓጹ። ክኣቱ ከለኹ ፋጼ ድበሃል ቆልዓ ነይሩ፣ ወዲ ገዛውትና እዩ። ንዑ እዮም ድልእኽዎ ቅድም። መን ኣሎ ረእፍቲ ድኳን ይበሃል። ሕጂ ሕልፍ ተይሉ ወይ ኣትዩ ማስቲካ ገለ ተገዚኡ፣ ርድእቲ ኣብ ድሕሪኡ መን ከም ድመጽእ። ንዋ። ውጽእ ምስ በለ እንታይ ይገብር? ስለያ ምዃኑ ኣጽኒዐ። ስለያ። ምስ ከደ፣ ደድሕሪኦም ኣነ ኸዓ እትው ኢለ ንማዘር ጽዋዕ። ክሸይ እንደለይስ ንዕባ ሓንሳብ ድኳን ራእየለይ ይብላ። ውጽእ ምስ በለ ሽዑ መን ትጸንሖ? ማዘር ትጸንሖ። ዋ፣ ምሽ ንሳ ጸኒሓ ኢልካኒ እሞ፣ እሞ ኣነ ከለኹ እሳ እያ ጸኒሓ። እሞ ኣነ ኸዓ ኣብኣ ከለኹ ቅይር፣ እሪኦም ሽዑ በታ መንቀልቀሊት ኣላ፣ ስጋብ ኣትዩ ዝወጽእ ኣይመጽእን እየ ካብታ ገዛ። ኣይቅበላን እየ ንማዘር። ሽዑ ኣትዩ ድኾነ ማስቲካ ድዩ ሶፍት ገዚኡ ምስ ከደ ሽዑ ብድሕሪኡ ኣትየ ኮፍ እብል ድኳን። የላን ኢሉ ሽዑ ባእ ይቕበል። ስለምንታይ ድኳን ተኣትዮም፣ ብብዝሒ ደው ይብሉ፣ ይዛረቡ ገለ ምሽ፣ ኣብ ገዛና እዩ፣ ፋሚሊ ኣለዉ። ስድራ እውን ምጽእ ክብሉ ይኽእሉ እዮም። እወ፣ ንሱ። ሕጂ ኩሉ ነገር ስለ ደሰክፈካ ብኸምኡ ጥራይ ከጸጉዐለን። ብሕራይ ከኣ ይመጽእ ምሽ፣ ከምዝን ከምዝን ይብለካ፣ ሕራይ ሰዓት 8፣ ሕራይ፣ ሕራይ። ክኸዱለይ ጥራይ በቃ። እዋ። እታ ሰዓትስ ብኸመይ ይርሕቁ ጥራይ እየ ድሓስብ ነይረ። ሸዓ ክትመጸኪ ምዃና፣ እታ 8 ትመጽእ ምዃና ኣይተረድኣትክን። ከም ዘይመጽእ ፈልጡ ነይሮም። 8 ትብለኒ፣ 8 ፈረቓ እኮ እያ ትዓጹ ድኳን። 8 ፈረቓን 9 ትዓጹ። ደሓን ተቐቢለ ክመጽእ እየ። 8፣ በቃ፣ ከም ዝበልኩኹሲ ስድራ ንኸይመጹኒ ጥራይ እዮም ዝሰጎም ነይረ ንዑ። እወ፣ ከይትረአ፣ ክትረአ ንኸይረአ ኣይትደልን ጥራይ። ኢኻ፣ እወ። ከምዝን ከምዚ ወይ ከዓ ከምኣ ገይረ ማዘር ቅይር ኣብላ የዕርፍ ነይረ። መቸስ ሓደ ጥበብ ተጠቒማ ካብ ኩሉ ብዙሕ ነገር እያ ተድሕነካ ነይራ። ንስኻ ኢኻ ትሃርም ነይርካ እምበር፣ ንሳ ካብ ስድራ ከይርእዩኻ። ኣነ ዳ ዓዊረ እንድየ ነይረ። እሞ ዓይኒ ኮይናትካ ናይ ብሓቂ። ብጣዕሚ። ኣብ መንጎኻን ኣብ መንጎ ስድራ። ተረደእትካ። ንስኻ ክትጥቀሞ ዝነበርካ ቴክኒክ እንታይ ነይሩ ኸውን? ዝበዝሕ ጎነጽ እንዲ ነይሩ ናተይ። ሕጂ ኣብታ ድኳን ክልእኾ ከለኹ ንፍጹም ምዕባዩ ከዓ ሓዉ ነይርዎ ዳንኤል ሽሙ። እልእኾም። እሶም ሕጂ እንድሕር ከይዶም ፍልጥቲ ኮይና። ስለያ እዮም። በቃ። መዓንጣ ሸጥ ኣቢልካ ባዕለይ ምኸደ። ሕጂ ኣቦይ እዩ ዝበዝሕ ዝጸንሓኒ ነይሩ። ሕልፍ እብል ምሽ፣ እንድሕር ሳላ ሽዑ፣ ወላ ድኾነ ካልእ ሰብ ሃሉ ይኣቱ። እንታይ ደኣ ደይ መጻኺ፣ እንታይ ደኣ ናፊቕናኪ፣ ደልየኪ ነይረ ክዕልለኪ። ካልእ ዘረባ እኮ የለን። ከይድኪ እንድሕር ንኽጽብየኪ እየ ይብላ። ኣይትመጽን እያ፣ ንጽባሒታ ኣብታ ቤት ትምህርቲ ትጽበያ። ኣብኣ ናብ ምትህራም እየ ድኣቱ፣ እሳ ናብ ምልምላም ትኣቱ፣ ኣነ ኸኣ ናብ ምትህራም ኣቱ። ካልኣይ ከምዚ ናይ ክልተ ኣንጎሎ ገለ ስለ ዝነበረ ፍልልይ ናይ ገዛውትና፣ ናትና ገዛ ናብዚኣ፣ ናቶም ከኣ ግምጣል ሓንቲ ኣንጎሎ ነጢርካ እያ። ሙሉእ መዓልቲ ንዓኣ ንኽስሕብ ድዩ ኣይርድኣንን እዩ፣ ጎደና ሙሉእ እየ ክራር ደስምዖ። ኣኪብካ? ኩሎም እቶም ጀምዓይ በቃ ሓቂ ዘረባ ጥዑማት ጀምዓ፣ ጥዑም ፍቕሪ ኢና ኣሕሊፍና። ምሳይ ኮፍ ይብሉ መዓት ኢና፣ ከባቢ 10 ንኸውን። ኮፍ ኢለ ኣነ ሰዓት 7 ክራር ደሓዝካ እያ፣ 9 ፈረቓን 10 ገዛ ንኸይድ። ኣብቲ ከባቢ? ገዛ ይኣቱ በቃ ሽዑ። እንታይ ደኣ ተዓጽዩ ኦሬዲ ትሓልፍ ጓል የላን። ሕልፍ ተኢላ፣ እሳ ድያ፣ እሳ ድያ ራእይዋ። ሕጂ ብገለ እንድሕር ተላኢኻ ሓሊፋ ወሪዳ ኣላ ኸኣ፣ መልእኽቲ መጸኒ ካብቶም ኣዕሩኽተይ። ተኣሳሲሩ እዩ። ሒዝካያ እንዲኻ? እዋ። ጎደና ምልእቲ ሒዝካ። ዳጉዩ ልኡኹለይ። እታ ፍርቱና እንዳ ያሲን ድኳን ታሕቲ ወሪዳ ኣላ ኣብሉኒ። እንዳ ያሲን ድኳን ዝበሃል ኣሎ ኣብቲ ገዛውትና ወሪዳ ኣላ ኣብሉ። ዳጉየ ህበት እያ ከይደ እኸትራ። ክራርካ ገዲፍካ? እንታይ ደኣ? ኖ፣ ኖ፣ ወላ ኣብ ክራር ደይብሉ ኣነ ኣብቲ ኣንጎሎ። እንድሕር ወሪዳ ንታሕቲ ወፅያ፣ በይና በዚ ከይዳ ኣብሉኒ። ኣነ ኸዓ ኸትራ ጽበ። ሎማዓንትስ እንዳ ላምባ ክትከይድ እያ። ገለ ትብለኒ እታ መሓዛኣ። ኣብቲ በቲ ድኸዱ በዚ ክንከይድ ኢና ትብለኒ ምሽ? ዲብ እያ ገይረ ዝጸንሕ። ኮለላን ሰለላን መሊኤ። ማራ፣ ማራ፣ በቃ፣ ማራ። ካብተን ሽዑ ንፍርቱና ክስሕባ ኢልካ ትደርፈን ነበርካ ደርፍታት ትዝክረን ዶ? ኣይ፣ ሽዑ ንመስሓብ ኢልካ ኣይተብሎን ኢኻ። ማለት እቲ ከባቢ ዝስሕብ ነበረ፣ ነቶም ጀምዓ ብምልኦም ዝስሕቦም ዝነበረ ደርፍታት ሲ፣ እቲ ናይ ጋዕዳ ደርፊ ሽዑ ትደርፎ ዝነበርካስ ትዝክሮ ዶ? እወ፣ ዝክሮ፣ ስጋብ ሕጂ ንደርፎ እንዲና። ደይ ንሰምዖ ደኣ እንተኾይንና? ንስምዓዮ ዶ? ክራር ጌርና። እዚ ከዓ ወይ። ጸገም የብሉን። ተቐብሉለዮም በዚ። ኣራይ፣ እሺ። በዚ ከቐብሉለዮም። ተቐብሎም እሞ ይቕሬታ። ብዘይ ብኣኽብሮት ምቅሪ ብዘይ ብኣኹ። እቲ ናይ ሽዑ ዝነበረ ደርፊ ከስምዓና ብሂገ ብኽብሪ ሓቲተዮ እሞ ሲካይ እውን ኣይሕፈረንን። ክብረት ሃበለይ ሲካይ ሓወይ። ካብቲ ሽዑ ዝነበረ ደርፍታት ናይ ጋዕዳ ከስምዓና እዩ። ንስኻትኩም ድማ ነቲ ሽዑ ዝነበረ ግዜ ንድሕሪት ተመሊስኩም ናብ ዝኽርታትኩም፣ ናብ ንእስነትኩም ክትምለሱ፣ ካብቶም ኣብኡ ዝነበርኩም ሰባት ድማ ነቲ ሽዑ ዝነበረ ህሞት ክትዝክርዎ ከዓ፣ ብኸምኡ እየ ሓቲተዮ። ልዕሊ ኩሉ ደቂ ኣኽርያ፣ ደቂ ማይ ኣንበሳ። ብጣዕሚ። ብሓፈሻ ደቂ ኣስመራ፣ ደቂ ኩሉ ከባቢ፣ ግን ደቂ ኣኽርያ ከዓ ብፍላይ። እና ንስማዕ ኢና። ኣየነይቲ እያ ትፈቱ ነይራ ፍርቲ? ኣይትፈቱን እያ። ክራር በቃ። ደሓን እዩ። ክራር ሙዚቃ ገለ መለ? ኣይ፣ ናታ ኣይኮነን። የለን። ሕጂ እያ ክራር። ኣቦይና ኣደይን በበይን ጸሎት ናተይን ናታን እዩ። ኖ፣ ኖ፣ ወላ ሕጂ ትፈቱን እያ። ቻው፣ ቻው ክብለኪ ብምልሓሰይ ንመጨረሽታ ግዜ ተቐበሊ ቃለይ። ካልእ የብለይን ንሳያ ከያበይ ንሳያ ተቓለይ። ቻው፣ ቻው ክብለኪ ብምልሓሰይ ንመጨረሽታ ግዜ ተቐበሊ ቃለይ። ካልእ የብለይን ንሳያ ከያበይ ንሳያ ተቓለይ። ትዝክርዮ ደቆን ዕላል ጸወታና፣ ምስተን መሓዙትኪ ኮፍ ኢልና ከለና፣ የፍቅረካን ኢልኪ ልበይ ምስ ወሰድኪ፣ ታህዋኽ ዝመልኦ መልሲ ከይረኸብኪ፣ በሊ ፍቕረይ ናተይ ቀሲንኪ ንበሪ፣ ናብቲ ዘለኽዮ ቀሲንኪ ሕደሪ። ቻው፣ ቻው ክብለኪ ብምልሓሰይ ንመጨረሽታ ግዜ ተቐበሊ ቃለይ። ካልእ የብለይን ንሳያ ከያበይ ንሳያ ተቓለይ። በዓል ዚታት ተስማዓኒ። ካብዚ ደዓቢ እንታይ ኣሎ? መቸስ ከበሮ ገይራ ሂር ክትብል እየ ተጸብያ እሞ ከም ዘይትፈቱ ሕጂ ፈሊጠ። ኣረጋጊጸ ጥዑይ ገይረ። ኣብ ቀጻሊ ክራር ሒዝክን ካ ትመጽና ትኾኒ? ሰነ ክመጸኪ እየ። እወ፣ ለማሚደ። እዚ ከበሮ ውርሻ፣ ዶ ትሕሸኒ? ውርሻ ናይ ገዛ እዩ። ደሓን ድጠዓመኩም። ክልቴና ሓደ ዓይነት መሰነይታ ግን ከይኮነ። ግድን ክህልዎ ኣለዎ። እምበር ሙዚቃ ይትፈቱነ? ፍጹም። ጠቕላላ። ኖ፣ ኖ፣ ትሰምዕ እንድያ ሕጂ። ንዓይ ግን ከምዚ ምሽ ኣይትገልጸለይን እያ። ዝበልናዮ እዩ። ኣብ ኢድካ ዘሎ ወርቂ እንድዩ። እወ፣ ስራሕ ኣምስየ ክመጽእ ከሎ ከመይ ነይሩ ስራሕ ደሓን ዶ? ቻው። ኮላ ኮፍ ኢላ ቡን እንዳቐለወስ ኣስምዓኒ እስኪ ክራር ገለስ። ማእሙን ኣላ ክራር ደኣ። እወ፣ ኣታ ኣጽሚምካና። ቀስ ኢልካ ድረፍ። ስለ ዝበዝሐት። ገለ ትብለኒ። ቀስ ኢልካ ድረፍ። ኣይ፣ ናይ ብሓቂ ዕድለኛ። እዚታት ክንደርፎ ንውዕል ነርና። ብዙሕ ደርፍታት። ተዘክሮታት ንድሕሪት ብጣዕሚ። ተመሊሶም ዘኪሮም ክኾኑ ብጣዕሚ። ኩሎም መተዓቢተይ ይረኣዩኒ ኣለዉ ሕጂ። ናይ ብልቢ በዚ ኮፍ ብሉ፣ በዚ ድሕሬኻ። ኣብ ገዛውቲ፣ ኣብ ብርኽ ዝበለ ቦታ ኮፍ ኢልካ። በቃ ኣነ ብርኽ ኣስካላ ነይራ። ዝክርየ እንዲ ክተኹርዕ ናይ ገዛኹም። ወታ ኣነ ብታ ላዕሊ ኮፍ እብል፣ እሶም በዚ ክልተ ሰብ እያ ኮፍ ተብል። ሓደ እቲ ክራር ዳህርም፣ ሓደ በዚኣ ኮፍ እብል፣ ካልእ ኩላ በዚኣ ለም ትብል። ኣብ ታሕቲ። እዋ። ኩሎም ሰምዑኻ። እምቤሺ ስኒ መን ሓሊፋ ገለ። ደይርስዖ ክስታይ፣ ክስታይ ደኣ እሱ ደኣ ኩሉ ዕሱብ እንዲ፣ ናተይ እንዲ። ኩሉ ዕሱብ እንዲ። ናተይ እንዲዮም። ካልኣይ ፍቕሪ ነይርና፣ ስጋብ ሕጂ ፍቕሪ ኣለና ከማን ግን። ደይርስዖ ስኒ፣ እንዳ ጋብርካ ምሳና እዩ። ጋብር ኣኽርያ። ተምሃሮ ነይሮም 8:30 ምሽ ይፍደሱ። ናይ ቤተ ክርስቲያን ክመሃሩ ዘምስዩ። ዳጉ ይኸዱ ከለዉ ኣብኣ ከም ዝሃርማ ንፈልጡ እዮም። ኩሎም ጽግዕ ጽግዕ ኢሎም ሸልኩ ሸልኩ ኢሎም ኮፍ ኢሎም ኣብኡ ምስዩ። ኣዴታቶም ሽዑ "ኩስቶ፣ ኩስቶ ወደይ" ኢለን ሽዑ መመጺአን ወስዶም። እዋ፣ ዝነበረ እቲ ድሌት፣ ዝነበረ ክስታይ ጥዑም ህይወት። ቴንክ ዩ ደዘከርክኒ። ገንዘብኩም፣ ገንዘብኩም ክዝከር እውን ኣለዎ። እዋ። ግዜ ንእስነት ከምዚ፣ ወላ እውን ሎሚ እንተዘይበልና ኣብ ገሊኡ እዋን እቲ መንእሰይ ኣብ ካልእ ተዋፊሩ፣ ነንዶ ወዲ ገዛውቱስ ሓዉ ከማን፣ ባህርያት ሓዉ ከማን ዘይፈልጠሉ ግዜ ኣብ ዝበጻሕናሉ እዋን ኢና ዘለና። ምስ ሞባይላት ይኹን፣ ምስ ማሕበራዊ ሜድያ ይኹን፣ ላፕቶፕ ሒዝካ፣ መቸስ ኣብ ገዝኡ እውን ከም ብኩራት ዝሕሰበሉ ሓደ ውላድ ኢና ዘለና እሞ፣ ስለዚ እዚ ናይ ቀደም ግዜ ከምዚ ተኣኪብካ ትስሕቀሉ፣ ትዕልለሉ፣ ነንሕድካ ትፋለጠሉ ግዜ ክምለሰልና ከዓ ተስፋ። ነይሮም፣ ኣሜን። ነይሮም ዓበይቲ ኣሕዋትና፣ በዓል ሃፍቶም ወዲ ዕምጪ ንፉዕ ሃራሚ ክራር። በቃ ከምዚ ኢልና ንሪኦም ንውዕል ነሩ። በዓል ችፖ ዝበሃሉ፣ ቶንኬ ንባዕሉ ገለ እዚኦም በቃ ምሽ ከምዚ ኣዘኪርክኒ እንዲኺ ንእሽተይ። ብፍላይ ጋብር ክኸውን ከሎ መዓት እዩ ዝኣቱ ስዋ፣ ብቁልቲ። ጋብር ወርሒ 3። እወ፣ ኖ፣ ኖ፣ ወርሒ፣ እወ፣ ሕጂ ሓሊፉ መስለኒ ምሽ? እወ። ስዋ ካብኡ ብጀሪካን ጌርካ ተምጽእ። ተረዲእኽኒ? ነቲ ስዋ እንዳሰተዩ ክራር። ንሕና ከዓ ንኣሽቱ ኮይና ከዓ ምስኦም ከዓ ተጸጊዕና ነብል። ሕጂ ንሕና ኣብቲ ናይ ኣንጎሎ ናትና ጉሩቦ ምስ ፈጠርና ከዓ እቶም ናይ ቤተክርስትያን ከዓ ምሳና ሕወሱ። እንዳበልካ እንዳበልካ ስቴፕ ባይ ስቴፕ እዩ ነይሩ። ጥዑም ህይወት ሓሊፉ። ብጣዕሚ። ዘለካ ስምዒታት ሃይማኖታዊ ይኹን፣ ካልእ ስምዒታት ቀቢርካ ግን እቲ ሕውነታዊ ፍቕሪ ኣብ ገዛውቲ፣ ሓደ ሰብ ብፍላይ ተልዕለሉ፣ እቲ ሓደ ካብቲ ሓደ ምዕባዩ ክራር እናተቐባበለሉ ዝኸይድ። ብፍሉይ በቃ ከማን ድርስዖ ክገርመኪ ስኒ ከምዚ ናይ ጋዕዳ ወዲ ዕምጪ ድበሃል ነይሩ ሃፍቶም ኣብ ዘገሎ ኣብ ደለዎ ሰናይ ሰዓቦ ድምፁን ኣተሃራርሙን ንምስጠኒ ነይሩ እሱ ኣብቲ ናይ ጋዕዳ ኮይኑ ክደርፍ ከሎ እሱ ብፍላይ እንድሕር ሒዝዋ በቃ ዝኾነ ሰብ ክዛረብ ኣይደልን እየ ብውሽጠይ ኮኒ ክዛረብ ዓቕሚ የብልናን ንኣሽቱ ኢና። እዎ ገለ ተተዛሪብካ እስከ ኺድ እስከ ምስቶም መሳቱኻ ከይንበሃልካ ትፈርሕ ኢኻ። ምሳይ ኢልካ ትጽጊዕካ ኢኻ ተብሎ። ብጣዕሚ ድምስጠኒ ነይሩ። ትደግሞ ዶ ነይርካ ትኸውን ናይ ዝትብሎ ዘለኻ ሓውና ወዲ እሱ ዕምጪ? እዚታት እንድዮም ድርፎ ነይሮም። ካብኦም ኢና ንሕና ወሲድናዮ። ተረዲእኽኒ? ንሕና ኸዓ ነቲኦም እንዳተወራረሰ እዩ ድኸይድ። እሶም ዝደርፎ ኢና ንሕና ንደርፎ። ግድምሲ ካይ ሓወይ፣ ደርፊ ናይዞም ንብሎም ዘለና ክተስምዓና ደስ ምበለኒ ነይሩ። ትዝክሮ? ሕጂ እዚ ኩሉ ናይ ጋዕዳ ንደርፎ፣ ብፍላይ ኣነ ዝደርፎ ገለ ኣብ ገለ ቦታታት ዝበዝሕ ናቶም እዩ። ካብኦም ተወራረሲ፣ ካብኦም ኢኻ ትወስዶ። እቶም ትሕቴና ዘለዉ ከዓ ካባና ዝጸንሐ ማለት። ተወራረሲ ብሓቂ። ክራር ናይ ገዛውቲ እንዳተወራረሰት እያ ትኸይድ። ታው፣ እቲ ደርፊ ካብኦም ትወስዶም፣ ኣነ እንድሕር ኣጽኒሐዮ ብትሕተይ ደሎ ከዓ ካብኡ ወስዶ፣ ከምኡ እንዳበለ እዩ ዝቕጽል። እንዳፈልፈለ ኸይዱ። ግርም። ቅድሚ ናብቲ ደርፊ ምሕላፍና ግን እዞም ዝለኣኹ ዘለዉ ቆልዑሲ፣ እዞም ስለያ ደለውስ እንታይ ይኸውን ዓስቦም ኮን? ሕጂ ገለገሊኦም ዕሚም ይብሉ፣ ሓይሊ እየ ከተሕውሰላ። ገለገሊኦም ሕጂ ፍጹም ዝብለኪ ሽኮሪና እዩ፣ በቃ ቅርሺ ይህቦ። ተረዲእኽኒ? ወይ ገለ ይገዝኣሉ። ዝኾነ ነገር ከምዚ ገዚእኻ ምጻእ፣ እንታይ ኢኻ ትደሊ እሞ እብሎ። ሕጂ ንኣብነት ብሽኮቲ ወላ ኣብ ወለድ እየን ገለ ምስ ነይረን። ኣብ ወለድ ዶ? ኣብ ወለድ ገለ። ሓራይ ፍርቃ በል ግዛእ እያ። ያ፣ ዳምዳም ኢልካ ኢኻ ተምጽኦ ሰለ የለን። ጽባሕ እውን እኮ ከምኡ ክፍሊት ኣሎ። እዋ። ከይዱ ገዛ እታ ብሽኮቲ ንዕኡ። ተቀባጥረሉ ኸዓ ብፍሉይ። እወ። ብፍሉይ በቃ። እወ፣ ተቀባጥረሉ። ንዓ እስከ ዓርክኻ ኢኻ ትገብሮ። ስለምንታይ? ወላ ንዓ ሰላም ኢልዋ ድመጸ እፈትዎ በቃ። በቃ ኣትዩ ኣሎ ኣብቲ መስመር። እንታይ ደኣ ናተይ እዩ። ናይ ኤዱ ኸ ብፍላይ እንታይ ትዝክሮ? እባ ኤዱ ሓፍተይ ዓባይ ሰብ እያ ነይራ፣ እሳ ብዙሕ ተዋሲኣትለይ። ብዙሕ ማራ ተዋሲኣ፣ ብሓይሊ በቃ መመሸጢ ህባ። ኖ፣ ኖ፣ ኣነ ሓፍትኻ እንድየ ገለ ትብለኒ። እዚ ግን ዝያደይ ትፈልጦ እዩ፣ ፎርቴደይ ትፈልጦ እዩ። 50 ቅርሺ ድየ፣ 20 ቅርሺ ድየ፣ ገለ መለ፣ 30 ቅርሺ፣ ኣብዚሐ ድየ 50 ቅርሺ? እህባ። ውሒዱ ከማን። ንዓ እምበር ንኤዱ፣ እወ። ብሓይሊ በቃ። ሓፍተይ እያ ከዓ ነይራ እሳ፣ ብዘይ ቀልዓለም ሓፍተይ። ኣብ ዘላቶ ሰናይ ሰዓባ። እወ። ተምሃራይ ኢኻ ነይርካ ሽዑ? ኣነ ትምህርቲ ኣቋሪፀ እየ ነይረ። ኦኬ፣ ኣብ ስራሕ ዓለም ተዋፊርካ። በቃ ናብ ክራር ስዒራትኒ። እወ፣ እቲ ጥበብ ንርእሱ። እወ። ንሕና ኣብቲ ግዜ እቲ ሲ፣ እዚ ጭርጭር፣ ቴምቦ፣ ባሊቃ፣ ባልኛ ንርእሰይ ንፃወት ነርና ኣብቲ ግዜ እቲ። እወ። ወላ ሓንቲ ነገር ናይ ከምኡ ስምዒት ሲ ይነበረን። ወላ ከምኡ ድሕን ርእየዮ ጥራይ ካብታ ፀወታ ክሳይ ድኸውን። እልይ ትብሊ። ትኾርዕ፣ እዋ። ተፋቒረ ዝዓይነቱ ጉቢዘ። በር ኖርማል፣ ከምዚ ሕጂ ዝበልከዮ ምሽ፣ ደቂ ግዜ ደቂ ሎሚ ከምዚ ከምዚ። ንሕና ስጋብ ንዓቢ ኢና። ሎሚ ጭርጭር ዝፃወት ፀወታ የለን፣ የለን። የለን። ፍጹም፣ ወላ ኣብ ኣንጎል ካብ ደቅና ጀሚርካ ማለት እዩ። ዝኾነ ከምኡ ባሊቃ ድኳን ድኳን ኣቲና ኢና ንኣሪ ነርና። ኣነ ስለ ድኳን ነበረኒ፣ ካብኡ ይእክበለን። ሙሉእ ምሸት ከምኡ ክንፃወት። ሕጂ በታ ሸዓ ከዓ ነይራቶም ኣብ ሸዓ ማይ ኣንበሳ ክራር ብኣይ ሃርሙ እዮም። ሕጂ በታ ኣንጎል ይንጥወን ኢና። ፊትነሶም ስለ ዘሎ። ኣለዉ። ኮንፊደንስ ጌርናስ ክንፃወት ኣይንኽእልን ኢና። ጥሙትና ኣሎ ስለ ትብል ርኢና ኣሎ። እናተፃወትክን ኢኽን ትጥመታ ደለ። ዋይ፣ እቲ ንእስነት ግዜ ሲ ማዕረ ክንደይ እዩ? እወ። ካብ ብንእስ ሽዑ ክስታይ ጥዑም ግዜ እዩ ከዓ ነይሩ። ምሽ ጎቢዜ ኣነ ክስታይ ዶ ናይ ሎሚ ፍጥር ከይበላ ንሪኦ ኣለና። እዋ። ናይ ሽዑ ከምኡ ይነበረን። ከምኡ ይነበረን ሽዑ። እዋ። ጥዑም ህይወት ነይሩ። እሞ ናፍታ ደርፊ ክነብል ሕፅር ዝበለት። ምክንያቱ ነዊሕ ዕላል እዩ ክህልወኒ። እንታይ ከስማዕ? ዋይ፣ ካብቲ ጥዑም ክንሰምዖ ዝፀንሐ። ካብ በዓል ናይ ወዲ ዕምጪ ገለ ደስምዑና ዝነበሩ ትንክፍ ትንክፍ ክነብሎ። ሓራይ፣ ሕፅር ኣቢልና ሲካይ ሓወይ። ዘይርሳዕ ነይራ ናይ መን እያ ወዲ? ዜና ማዕከን ናትኪ ፍቕረይ ብወረ ሰሚዐ። ናይ መንፈሰይ ጣዖት እያ ክብል ተመኪሐ። እዚ ምስ ሰማዕኩ ኣነስ ይኣክል ሰኪሐ። ጠላም እያ ከዳዕ ውዕል ዘይብላ፣ ከይተሰናበተት ትኸይድ ኡቢላ። ሃዲኪ ሕሰቢ ከይኮነኪ ጣዕሳ፣ ጌጋይ ንገርኒ ልክዕ ኣብታ ርእሳ። ማማ ብዙሕ ወፂዕክኒ፣ ናበይ ኮን ከይዳ እንታይ ረኸባ ኢለ ክጭነቕ ባኺ። ካብ ረሳዕክዮ ኢድኪ ርኸቢ ፍቕረይ፣ እዚ እኳ ክውሕደኪ። ብዙሕ ወርሒ ፍቕረይ ኪዳን ዝኣስረሉ፣ ወጋሕን ከይበለ ዓይንኺ ኮብሊሉ። ኣነ ዝነብረሉ ኣብ ናይ ትጽቢት ባሕሪ፣ ካልኣይ ደጊምክኒ ሓዲኡ ግበሪ። ማማ ብዙሕ ወፂዕክኒ፣ ናበይ ኮን ከይዳ እንታይ ረኸባ ኢለ ክጭነቕ ብኣኺ። ኣብ ረሳዕክዮ ኢድኪ ርኸቢ ፍቕረይ፣ እዚ እኳ ክውሕደኪ። እዚታት ነይሩ። ገለ ኣጓዳዲለ ኣሎ ወይ ገማጢለ ይህሉ? ኣይጎደሎን፣ ኣይጎደሎን። ብጣዕሚ ደስታ እዩ ነይሩ። ንድሕሪት ተዘክሮ። ሕጂ ካብ ደይ ንፃወቶ ዘስ ነዊሕ ኣለኒ። ሓቅኻ። ኣዘኪርክኒ ንዑ ካብ ዘኪረ እየ። ጽቡቕ። በቃ እዚኣ ካብተን ድፈትዎ ንሱ ዝደርፎ ነበረ። ናይ ኣብራር ነይሩ ፍቕራ እንዲሉኒ ናበለ ካልካል ናፍቖት ሕሱም ጭራ ዘይከኣል ዝብለክ ለሎ ካብቶም ክደርፎ ከሎ ብጣዕሚ ምስጠን ነይሩ። ፖዘቲቭ ኔጌቲቭ ኣለና ኣብዚ። ክልቲኡ ይራኸብ ነይሩ ናተይ ጨራ። ኣይ። ሰናይ ተዘክሮታት ንድሕሪት መሊስካና ንኹልና። ብፍላይ ድማ ኣብቲ ከባቢ ዝነበርኩም መንእሰያት ናይ ሽዑ እዋን፣ ሕጂ ኣብ ዝተፈላለየ ቦታታት ናይ ዓለም ዘለኹም ኩልኹም ነዚ ዘኪርኩም ንድሕሪት ንእስነትኩም ተመሊስኩም ክትኮኑ ተስፋ ይገብር። ድሕሪ ዝሓፃር መሰጋገሪት ክንምለሰኩም ኢና። ቁሩብ ዕርፍ ከነብሎም ኢና ጋይሽና። ዕላልና ገና ቀጻሊ እዩ ዘሎ ምስ ስድራ ቤት ስነ ጥበበኛ ሚልዮን ገብረ መድህን። ድሕሪ ቁሩብ ደቃይቕ ክንምለሰኩም ኢና። ምሳና ጽንሑ። ብዘይ ብኣኽብሮት ምቅሪ ብዘይ ብኣኹም። መቸስ እዚ ከመይ ዝበለ መረዋሕ ዝኾነ ድምፂ ክትሰምዕዎ ጸኒሕኩም ኢኹም። ተዘክሮታትኩም ንድሕሪት መሊስኩም ክትኮኑ ተስፋ ንገብር። ሲካይ ሓወይ፣ እዚ ኩሉ እንዳ ሰለኻ ገዛውቲ ሙሉእ ፈሊጡ፣ ኩሉ ብዛዕባኻ እንዳፈለጠ ከሎ ገለ ካብ ስድራ ጥንጥንታ ዝሰምዐ ኣይነበረን ሽዑ? እምቧእ ነይሩ እንዲ ሽዑ ዳ ጭሩቕ ከይተረፈት እያ ፈሊጣ በቃ። እዋ፣ እዋ። በቃ ሕጂ ወላ ንኣብነት ክብለክሲ መርዓ እንድሕር ኣላ ኣብቲ ኣፍ ደገ ሆርሙና ኢና ንብል ሽዑ። ዕንጨይቲ ሒዛ ጓል ኣበይ ጊለ ትብል ኣላ ናይ ኢንጂነር ኣስጎዶም። ኣብ ኣጋጊዘ ማሕረስ ውዒለ ዕንጨይቲ ሒዛ ጓል ኣበይ ተኽለ ኢለ ቀይረ እዩ። ጓል ኣበይ ጊለ እዩ ስድብል ጓል ኣበይ ተኽለ በቃ እዚኣ ኩሉ ሰብ እዩ ፈሊጡ። ፍልጥቲ እያ እዚኣ። መቸም ኩሉ ሓሊፉ ሓዋ መፂኡ ተዛሪብኒ። ከመይ ገይሩ ፈሊጡ? መን ነጊርዎ ሽዑ ፍርቲ? እዚኣ ኣነ ንልኡኽ ከም ዝበለክ ስለያ ኤደን ምሽ ብዙሕ ትተሓባበሮ። እዋ። ንዓይ እውን ብወገንስ ትተሓባበርን ነይራ። ከምዚ ክበል እዩ፣ ብከምዚ ክጸንሕ እዩ፣ ከምዝን ከምዝን ትብለኒ ነይራ። እዋ። እወ። ፈሊጣ እያ ናይ ትመጽእ ነይራ። መመሸጢ ኣብ ምንታይ ፈሊጥ እዮ? ፈሊጣ እያ ትመጽእ ነይራ በቲ ጎደናታት። ሕጂ፣ ዳጣሓኒት ንኽንለኣኽ ንዕዳጋ ዓርቢ ኢና ንኸይድ ነርና። ሕጂ ኣጋጣሚ ኣነ ዳኸድኩ ከለኹ ኣብ መንገዲ ጸንሐኒ። ኖርማል ዘረባ እዩ፣ ወላ ሓንቲ ይበለንን ሽዑ ንዘራረብ። ዓባይ ሓፍቲ ኣላ ጽገ ሽማ ብስራሕ ጸኒሓ ተፈዲሳ ናይ ሰዓት 1 ትመጽእ ብፊትና። ምስ ረኣየትኒ ጥራይ ኮንፊደንስ ስምባደ። ኣጥፊአ ስምባደ ገይረ። እንታይ ትገብር ኣለኺ ገለ ምስ በለትኒ ኩላታ ጉዳይ ናብኡ ጸጊዐ እየ። እዚ እንድካቲርኒ ገለ መለ በኽያ ተቐድም ኣቢልካ። እወ። ኣሃርመኒ ኣሎ ዲ ኣይሃርመንን ሽዑ። እወ። እሳ ሕጂ ይሃርማ ኣሎ እያ እምበር ንኮምኢታት እቲ ደለኹ ዕድመ ንኽኸይስ ኣይተሓስቦን እያ ንዓይ። ይሃርመኒ ኣሎ ከምዝን ከምዝን ምስ በልኳ ክልቲኦም ኣብዚ ጎደና ተባኢሶም። ሆ ኮይኑ። እዚ ኩሉ ከይረኣኹ ንኸዓ ሸተት ኢለ ንገዛ። ኣሽኪልክያ ከምዛ ግን። ሓንቲ ዘይገበርኩ ብገዛ ኣትየ ኮፍ ኢለ። ሽዑ ምስ መጻኹ ብገዛ ይቕሬታ። ከምዝን ከምዝን ኮይኑ ገለ መለ ምሰለ፣ ዊንታ ሽማ ኣላ ሓፍተይ። ንሮማ ሓፍቱ መሓዛ እያ፣ ቤስት መሓዛ እያ ነይራ። ሮማ ሓፍቱ ገዛና ትመጽእ፣ ዊንታ ከዓ ገዝኦም ትውዕል ነይራ ማለት እዩ። ሕጂ ኣብቲ ገዝኦም ክትከይድ ገለ መለ እሳ እያ ጽንጽን ሰሚዓ ዘረባታት ማለት እዩ። ሕጂ እወ ወላ ንዕአን እኮ ውዒወን እዩ ደሎ ከምዝን ከምዝን ኢላ ሽዑ ንስድራ ነጊራ ማለት እዩ። ነጊራቶም ንስድራ። ኣወይ። ሽዑ እንታይ እንታይ ኢልኩስ፣ እንታይ ኣይፈልጦን እየ ጥራይ ኢኻ ትብል ሽዑ። ንወ። ሽዑ ቢንያም ሓወይ በዚ ኣብ ካናዳ ደቕመጥ ኣሎ። ጸዊዑ ብማይ ኣንበሳ ወሲዱ ኣዘራሪብዎ ገለ መለ። ማስ ሽዑስ ጽቡቕ ዘረባ እዩ ተዛሪብካ ምሽ? ኣዋ። ደሓን እዩ። ከይሕሱ ኢለ። ንኣሽቱ ኢኹም ንስኹም። እንታይ ኣበይ ኣርኪብካ ኣሎ? እስካ ስሳ ንእሽተይ፣ እስካ ንእሽተይ። ትምህርትኩም ደይትገብሩ። ድሕሪ ሕጂ ሓፍትኻ እያ ገለ ኢልኒ። ሕራይ ኢለ ከይደ። ሕራይ በዝላ፣ በዚ ኸዓ ተደምሲሳ። ምሸታ ኸዓ ጸውዕዋ ኣላ። ኣይገድፎን እዩ ምንሕ፣ ኣብ ምንሕንሕ ደለኹ። ብኸምዚ ኣብ ስድራ ተፈሊጡ ማለት እዩ። ምስ ጽገ ተባኢስካ ቅድሚኡ ይመስለኒ። ኣዎ። ሲካ። እንታይ ገይራትካ ንሓፍተይ ክትሃርማ ገለ ምስ በለት ንሳ ኸዓ ሓያል እያ። ሕጂ ከምዚ ምስ ግዜ ኣለዎ ድዩ ናይ ዓካት ትበልዓሉ ገለ? ኣብቲ ጎደና ዓካት ገለ ነይሩ። ንመን እዩ ከምኡ ክትብሉ ገለ ኢለ ዓካት ገይረ ስሒት እያ። ንዓ ወሲደ እያ። ንእስነት ይዋዓ ነይርኒ። ሽዑ ሓዛ ሓዛ ኮይኑ ብኡ ገይረ ከይደ። ሽዑ ክትበኪ ኢኻ ትደሊ ኢኻ። እወ፣ ሕርቃን ኣሎ። ምስኣ ጽቡቕ ኢና ነይርና። ጽቡቕ ኢና ንዕልል ዘለና። እሳ ምስ መጸት ሽዑ በቃ ናብ ሕማቕ ሙሉእ መዓልቲ ሕማቕ ኢኻ ትውዕል። እወ። ደስ እውን ኣይብለካን እዩ። እዋ። ብኸምኡ ክትፈላለ። ብጣዕሚ፣ ብጣዕሚ። ዋዕ ነይርኒ፣ ህውኽ እየ ነይረ፣ ህውኽ። ዋዒ። ስቲል እውን። እምበር ኣይትጽበዮን ኢኻ። ካብ እስረፍ ድንን ኢሉ ክኸይድ ተጋግየ ክብል ገለ ኢኻ ትጽበዮ ምሽ? እወ። ብዓካት እሱ እንዴ፣ እቲ ክትስሕት ዘይምርዳእ እኮ እያ፣ ብንእስነት እቲ ዝነበረ ግዜ ንእስነት ብሓፈሻ። እያ። ሕጂ ተመሊስካ ኣብዚ ዕድመ እዚ ክትሪኦ ከለኻ ማዕረ ክንደይ እየ ተጋግየ ትብለሉ ግዜ እሞ ንጽገ ክትብላ ትደሊ እንተለካ። ሕጂ ብሰዓት ዝኾንካ ክትሪኦ ከለኻ ደኣ ብጣዕሚ ሶሪ ክብላ ደሊ። ባይ ዘ ወይ ሕጂ እታ ዝበለጸት ካብ ገዝኦም ከማንሲ መሓዛ እያ። ብጣዕሚ ዝፈትዋ ሓፍቲ እያ። በዚ ኣጋጣሚ ሶሪ ክብላ ደሊ። ፉርቲ፣ እስኺ እውን ትሰምዕዮ ነርኪ ኢኺ ትኾኒ፣ ናይ ጋዕዳ ደርፍታት ክሃርም ክትርእዮ ክትሰምዕዮ ከለኺ ደስታ ዶ ፈጥረልኪ ነይሩ ኸውን? ብኸመይ ኣገባብ ትሰምዕዮ? ወላ ቅጭ መጸኪ ነይሩ ሽዑ? ቅጭ ኣይመጸንን እዩ ነይሩ። እወ። ባስ ምስ መሓዙትካ ገለ ጓይላ ክብል ከሎስ ከምዚ ሕፍረት ምሽ ከምዚ ንኣምስሎት ኣብ ገጽካ ካልእ ነገር ውሽጥኻ ግን ካልእ እዩ። እንደ ብዙሕ ኣብ ውራያት ጓል ኣቦይ ተኽለ ኢሉ ክደርፍ ከሎ። እወ እወ፣ ብዙሕ ኣሎ ሓቢእዎ እምበር ብዙሕ ብሽመይ ደሪፉ እዩ። ኪዲ፣ ከነምፀን ኢና በብቑሩብ በብቑሩብ ከነምፀን ኢና። ምስ መሓዙትካ ገለ በዓል ትሚት መሓዛይ ዊንታ ገለ ከምኡ ኢልካ፣ ውይ ጓል ኣቦይ ተኽለ ኢሉ ከምዚ ኢሉ ከዓ ደሪፉ ገለ መለ ትኾርዕ ሽዑ ትሕጎስ። እወ፣ ደስ ዝብለካ። ካብኡ ንኘው ምሽ ዳኣተኻ ትመፅእ ዳተላማመድና ካብኡ ኘውሲ ደሓን እንዳኾንና መፂና ኢና። እሰን ከ እንታይ ዓይነት ምኽሪ ከም መዛኑ እንታይ ይመኽራኺ ነይረን ይኾና ሽዑ? እዋይ ኩላትካ ሓደ ኢኻ ትመኻኸረሉ ግዜ ኣይኮነን ነይሩ። ምኽሪ ድሕን ተመኻኺርናስ ለቢምና ኣለና ማለት እዩ። ወላ ሓንቲ ነገር ናይ ከምኡ ነገርስ ይነበረና። እውይ መፅዩ እስሕቃ እውይ ሒዝኪ ከምዚ ምሽ ላግፂ ጥራይ። ምልጋፅ። ምልጋፅ። እውይ ስሒንክያ እንዲኺ ደኣ ተረኺብኪ እንዲኺ ደኣ ገለ መለ ገለ ከምኢታት እምበር እዚ ከምዚ እዩ ግደፍዮ፣ እዚ ከምዚ እዩ ቀፅሊ ትብለሉ ዕድመስ ኣይነበረን። ፍሉይ ለውጢ እየን ኣብ ከባቢአን ካብ መዛኑአን ዝረኣያ ዘለዋ እምበር ዓቢ ነገር ገይረን እውን ኣይወስድኦን እየን በቲ ዝነበረ። ብሓፈሻ ከባቢ ከምኡ ነይሩ እዩ። እሰን ከዓ ሕተታ ነይረን እየን። ዘፍቅራ ነይራቶ ንኤደን ሕጂ ሽሙ ተዓቀበልና። እሰን እውን ከምኡ እወ ይሕተታ ነይረን እየን። ሕጂ ባይዘወይስ ኣብ በይና ኣይኮነን፣ ኣብ ኩለን እዩ ነይሩ። ነናተን እየን። ኣብ ሱዛ ነይሩ። ናትና ስለ ዝቐጸለት እያ ኩለን ቀልጢፈን። ሕጂ ፍትሒ ኣብ ግሬድ 8 ሲ ዳርጋ ኣቋሪጾም እዮም ኩሎም ፋሕፋሕ ምስ በሉ ቤት ትምህርትስ። ሚለን ግን ስጋብ 9 ምሳይ ደይቡ ኣይቀበፀን። ብሓንሳብ። እወ። እሱ ኣቋሪጹ እንድዩ ኣነ ቤት ትምህርቲ ሓርነት ምስ ደየብኩስ ምሳይሲ ደይቡ ማለተይሲ ኣይቋረፀን። እቲ ፍቕሪ ይቋረፀን። ብሓንሳብ ምኻድሲ ኣይተቋረፀን። ኣይተቋረፀን። ሰበኽሳ ግን በዚ ነይርናስ ናብቲ ሒዝና። እሰን ግን ሽዑ እንታይ ዳ ኾና ኸይነን ካብቲ ገዛውቲ ዳ ወፃኻ እንዲኻ ትኸይድ። እወ፣ እንዳቐየርካ እንዳተረሓሓቕካ። መሓዛ እንዳቐየርካ ትኸይድ። ውሽጣዊ እንተዘይነይሩ እውን ይቕየር እዩ። እወ። ሕጂ እቲ ናትና እያ እምበር ኩሎም ዋላ እቶም ኣዕሩኽተይ ኣብቲ ገዛውትናስ ደፍቅርወን ነይሮም። ኣዕሩኽ ተተሓሒዝና ነይርና ብሓንሳብ ወላ ንሻንሰንቲ ነይርና ገለ መለ። ናተይ ናይ ፉርቴን ስጋብ ሓዳር በፂሑ፣ ናይ ካልእ ኣይበፅሐን ኣይቀፀለን። ከምኡ ንኽብል ደይቡ። እወ፣ ግርም። እሞ ከይድና ከይድና ዳርጋ ነዊሕ ዕሊልናሉ ኣለና እዚ ናይ ጭርጭር ዓበደ ግዜ። ግን ከዓ ፅቡቕ ጥዑም ተዘካሪ ዝኾነ ናይ ፍቕሪ ናይ ገዛውቲ ናይ ሕውነት ዝነበሮ ግዜ። ንፈለማ ግዜ መዓስ ኢኹም ብሓንሳብ ሻሂ ሰቲኹም? ብኸመይ ኣገባብ ሕራይ ኣቢልካ? ስጋብ ሳዋ ትበፅሕ ሻሂ ሰተናን። ካብ ሳዋ ምስ መፀት ኢና ሻሂ ሰቲና። እስኻ እውን ንፉዕ ሽዑ ማለት ይሓታ ነይረ እየ ኩሉ ግዜ ኣይጥዕመኒ። ካልኣይ ስድራ ከምዚ ትርር ዝበሉ እዮም ነይሮም ምሽ። ትምህርቲ ሰንበት ዲኺ ነይርኪ ሽዑ ወፍርቴ? ቸርች ትመላለስ ነይራ እያ። ስድራ ከዓ ርጡባት እዮም። ወላ ትካይዳ ናይቲ ገዛ ማለት እዩ ምሽ ይቋፃፀርዋ እዮም። ሰዓት ክንደይ ትኣቱ፣ ሰዓት ክንደይ ትወፅእ፣ ስቕ ኢልካ ፋሉል ኣይኮነን። እሱ ከዓ ደሪኽዋ እዩ ተተዓባብያ። ናዋ ከም ድለያ ንኸይትኸይድ። ብሓቂ ማርሲ ኣብ መርገፂኣ ስጋዕ ሳዋ ትኸይድ። ሳይኮነትን ሓያል ኣነ እየ ሓያል ፅዒረ ፅዒረስ ተዓዊት። እዚ ኩሉ ዓመታት እንታይ ትገብር ነይርካ? ፍረ ፃምኡ ከዓ እዚ እዩ። እንታይ ትገብር ነይርካ? ፍረ ፃምኡ እዚ እዩ። ሓቂ ንህለ ባይታ ፀርግ ነይሩ። እወ፣ ክፀርየሉ እቲ መንገዲ። ካብ ሽዑ ተን ንጅምር ግን ተማነና ነይርና። ከምቶም ካልኦት ብፆት ምኾንኩም ነይርኩም ብሓቂ። ንህለን ደሞ ነዚ ምዉቕ ሓዳር ዝብቂዕኩም እሞ ተመስገን ኣምላኽ ክንብል ንደሊ። ከምዚ ማለትሲ ኣብ ከምዚ ነዊሕ ዓመታት እሞ ካብ ንእስነትካ ከይድካ ኣብ ናብራን ሓዳርን ኣብ ቁም ነገርን ክትበፅሕ ቀሊል ነገር ኣይኮነን እሞ ክሳብ ፍጻሜ ህይወትኩም ብሓንሳእ የንብርኩም ክንብል ንደሊ። ኣሜን ኣሜን። ኣብዚ መዳይ እዚ ናይ ብሓቂ ፍርቱና ክትምስገን ግባእ እዩ። ልዕሊ ኩሉ ነገር ክትምስገን ግባእ እዩ። ምክንያቱ ወላ ደኣ ኣብ ሓፂር ኣብዚ እዋን እዚ ኢልናስ እሳ እውን መንእሰይ ስለ ዝኾነት ናይዚ እዋን እዚ መንእሰይ እያ። ግን በቲ ዝሰፍሐ ደረጃ ክትሪኦ ከለኻ ከምዚ ዓይነት ፅንዓት ፀኒዓ ክሳብ መወዳእታ ኣብቲ ንሳ ዓቕሚ ሄዋን በፂሓ ንፍቕርን ንዝምድናን ድልውቲ እትኾነሉ ግዜ፣ ዋላ ደኣ ውሽጣ ኣይትኽኣሎ፣ ውሽጣ ብዙሕ ስምዒታት ሃልዋ፣ ንኹሉ ነገር ዓቂባ፣ በቲ ጓል ኣንስተይቲ ከም ምዃና መጠን፣ በቲ ክብሪ ናይ ስድራ፣ ክብሪ ናይ ሕብረተሰብ፣ ብዓቢኡ ድማ ዕላማኣ ክትወቅዕ ኣለዋ ኢላ ሓሲባ፣ ክሳብታ ማቹር ትኾነላ ግዜ ብምጽንሓ ክብሪ ይግባኣ እዩ ልዕሊ ኩሉ። እዘን ንኣሽቱ ኣሕዋትና ደድሕሬና ዘለዋ ኸዓ ከምዚ ዓይነት መንገዲ ክኽተላ ኸዓ በዚ ኣጋጣሚ እዚ ክንመኽረን ንደሊ። ብቓላት ክትብልየን ትደሊ ነገር እንተለውን ደስ ምበለኒ ነይሩ ፉርቲ። ተመክሮ ናይ ህይወትኪ፣ ተመክሮ ናይ ነብስኺ ስለ ዝኾነ፣ ንእሽተይ ነገር። ከቢድ እዩ። ማስ ቀሊል ነገር ኣይኮነን። ኣብ መንጎ ስድራን ፍቕርን ተቐርቂርካ ክትከዶ ከለኻ፣ ግን እቲ ፍቕሪ ክመጽእ ይኽእል እዩ። ድሕሪ ንስድራ ትሰምዖ ኮይንካ ማለት እዩ። ክፈርስ ከዓ ይኽእል እዩ። ድሕሪ ፍርቂ ፍርቂ ከምዚ ማሲ መጻንሒ ነገራት፣ ከምዚ ኣነ ሕጂ ሜላታት ትጥቀመሉ ነበርካ ምሽ፣ ንዕኡ ኣይደልን እየ ኢለ ኣየርሓቅክዎን። ሕራይ ይብሎ ንሓንቲ መዓልቲ፣ ንሓንቲ መዓልቲ። እታ ግዜስ ብኸመይ ትሓልፍ? ገለ ነገርሲ ረቀቕቲ ሜላታት ናይ ሎሚ ከዓስ ወራሓት እዮም። ክሓልፎሲ ይኽእላ እየን፣ ስጋብ ሳዋ ዝበጽሓ። 18 ዕድመ ገይረን ሳዋ በጺሐን መጺአን። ካብኡ ሽዑ ነብስኻ እንዳፈለጥካ ኢኻ ትመጽእ። ሳዋ ማለትሲ፣ ጀስት ስጋብ ሳዋ ዝበጽሓስ ከምኡ ሜላታት እንዳገበራ ክሓልፎ። ብዙሕ ነገር ከጋጥመካ ክእል እዩ። ማስ ኣይንፈልጦን ኢና። ወላ ሓንቲ ኣፍልጦስ የለን። እንታይ ከጋጥመና ክእል፣ ምስኡ ከይድና እንታይ ስለተሓተትካስ ሕራይ ምባል ኣይኮነን። ጸኒሕካ ብሕውነት እውን ክትከይድ ትኽእል ኢኻ እኮ። ድሕን ሓቀኛ ኣፍቃሪ ኮይኑ ማለት እዩ። እቲ ኣነ ከምኡ ክብለን። ከምዛ ናይ ሲካይ ዝገበራ እያ ናይ ብሓቂ። እወ። ሓቀኛ ፍቕሪ ስለ ዝኾነ ሓቀኛ ጸኒሑ ፍቕሪ። ከምኡ ነዊሕ ማለት እዩ። ዓመታት ወላ ንእስ ብኸምኡ ወላ ነቲ ወዲ ተባዕታይሲ ክመዝንኦ ይኽእል እየን ማለት እዩ። ሓቀኛ ተኾይኑ ክጸንሐ ንኽእል እዩ። ከምዚ ናይ ሎሚ ተኾይኑ ንግዚኡ ከዓ፣ ንግዚኡ ግዜ። ተኾይኑ ከዓ ማለት እዩ። ቀልጢፉ ከምዚ ገይረን ይኽርሖ። ፈተነታት ካሕልፋስ ጽቡቕ እዩ ኣብ ህይወት። ብልክዕ ከምዚ ክትብልዮ ዝጸናሕኪ እዩ ፉርቲ፣ ንነዊሕ እዋን ተጸሚምካ ምጽናሕ ማለት ንኽብርኻ፣ ንህይወትካ እውን ኣብ ዋጋ ዕዳጋ ዘይምእታው ማለት እዩ። ግድን ጓል ኣንስተይቲ ኮይና ዕምባባ እያ ኣብ መጀመርታ፣ ኣብ 12፣ 13፣ ምዚ ዘሎ ናይ ሎሚ ምዕቡል ግዜ ኢልካ ትሓስቦ እውን ቀልጢፎም ነቲ ፍቕሪ ዝበሃል ነገር ክርድእዎ ይኽእሉ እዮም። ኣብ ከምኡ ድማ ሕቶታት ክመጽእ ይኽእል እዩ። ግን ስለ ዝተሓተትካ ንዝኾነ ሰብ ሕራይ ኢልካ ትሓልፎ ማለት ዘይኮነስ፣ ከምዚ ንብሎ ጸናሕና ጓል ኣንስተይቲ እውን ቁሩብ ጉርሕ ኢላ እወ። እያ ኢልና ኢና ንሓስቦ እሞ፣ ብሜላኺ ከየርሓቕኪ፣ ከየርሓቕ። ብዙሕ እውን ከየቕረብኪ፣ ማእኸላይ። ማእከላይ ከም ደይከደካ ጌርካ ኣጽኒሕካ እወ። ድሓር ድደሊ እንተኾይኑ እውን ልክዕ ከምዛ ትብላ ደላ ክጸንሕ ክእል። ነዊሕ ዓመታት ትጽበይ ኣሎ። ጸንሕ። ሓደ ካብኦም ኣብነት ሲካይ እዩ። ሲካይ ሓወይ፣ እዛ ናትካ ንኹሎም እያ ተደሊ ደላ ነዞም ንኣሽቱ። Thank you። እቲ መንገዲ ክቕጽል ምእንቲ፣ ጽቡቕ መንገዲ ክቕጽል ምእንቲ። ግርም፣ ሚሚ ወደይ ህፃን እዩ። ክንደይ ገይሩ ኣሎ? ዓመት። ኦ፣ ህፃን ኢና ቀፂዕና ፀኒሕና። ይቕሬታ ዝወደይ። መን እዩ ሽሙ? ማትያስ። ማትያስ። ማቴ። ማቲ ወደይ። ኣሰይ ደሓን። ዳዕለልና ክንከይድ ኢና። ንስኻ እውን ኣካል ትዕላል ኢኻ። እንካ። እንካ እዚኣ። ግርም። እሞ፣ ዳርጋ ናብ ሳዋ ኢና በፂሕና ዘለና። ኦ። ፍርቂ መንገዲ ተኸይዱ ኣሎ። ሳዋ ከመይ ተሓሊፉ? ንስኻ ብወገንካ ኣብ ኣስመራ ኮይንካ፣ ፉርቲ ኣብ ሳዋ ኮይና ከመይ ኮን ተሓሊፉ? እምቧ፣ እታ ክትፋኖ ከላ ዝኸፍአት መዓልቲ እያ። እዋይ፣ ዘክራ እስኪ ሲካይ ሓወይ ከመይ ነይራ? ኬድካ ኣፋኒኻ ዶ ገዛ? ኦ፣ ገዛ ከይደ፣ ኣፋንያ ቻው ኢለያ። ወላ ባስ ክትከይድ ከላ ኣብቲ ቤት ትምህርቲ ከይድና ቻው ኢልናያ። ንግሆ ተሲእካ? እዋ፣ ሽዑ ከዓ ብዙሓት ኣዕሩኽትና ወላ ይኸዱ ነይሮም። ተዓቢትና ነይሮም እቲ ገዛውትና። ኣፋኒናያ። ዳርጋ ሰሙን ሰሙን ዶ ደብዳቤ ጽሕፈልኪ ነይረ? እወ፣ መጸኒ ነይሩ ሰሙን ሰሙን። ዳንኤል ሽሙ ከዓ ኣባል ነይርና ወዲ ገዛውትና። ንሱ ከዓ ተሓባበረኒ ቴሌፎን። መዓት ተሓባበርቲ እዮም ዘለውዎ እዚ ፍቕሪ። መዓት፣ መዓት። ክኸውን ሕጂ ኣብ ከምዚ ክበጽሕ ሓቂ እንዲ ደኣ። መዓት። መዓት ኣጆኻ ዝብሉ፣ ኣጆኽ ዝብሉ ክስረት ዝገበሩ ብዙሓት እዮም ዘለዎም። ኦ። ሓቂ እዩ ከምዚ ክድልድል ክጽብቕ። መዓት፣ መዓት፣ መዓት ተሓባበርቲ እዮም ነይሮም። ንመዓት እሱ ከዓ ቴሌፎን ኣራኽበኒ ነይሩ። ናታ ብዙሕ ደብዳቤ ይመጽእ ነይሩ። መጸኒ ነይሩ እንዲ። ናተይ ናፊቐኪ፣ ከመይ ኣሎ ሳዋ፣ ኣይትሕመቂ ዶ፣ ዓይነይ ዶ፣ ብርሃነይ ዶ፣ ገለ ኢሉ ከምኡታት መዓት ጽሑፍ ኣላ። ናታ ከምኡ የለን። ጥቕሲ ጥራሕ። ዋ። እተን ጥቕስታት እስኪ ዘክረን፣ ትዝክረን ዶ ትኸውን ገለ? ብዙሕ ኣይኮንኩን፣ ገለ ጥቕስታት እየ ክተብዝሕ ነይርኪ። እወ ደይ፣ ሳዋ ዳ ጥቕሲ እዩ። እወ። ከማሲ እቲ ዘሎ ሃዋሁ ናይ ሳዋስ ብጥቕሲ ኢኻ ትብሎ። በቲ ዘሎ፣ እወ፣ ወላ ደይ ጸንሓካ እኮ ደይ ጸንሐካ ገለ መለ ብጥቕሲ ኢኻ ተብል። ግን ኣብ ሳዋ ኸኣ ይሓይሽ። ቁሩብ እንዳተለጋገብና መጺና ማለት እዩ። ወላ ኣብቲ ዘረባ፣ ኣብቲ ቴሌፎን ከ፣ ሓቀይ ዶ? ካብኡ ንደሓርሲ፣ ወላ እስኻ ከም ዝበልኩስ ጉሩሕ ዳገበርካ ትመጽእ። ኣየን ጽቡቕ፣ ኣየን ሕማቕ ዳፈላለኻ ስለ ትመጽእ፣ ድሕሪ ሳዋ ኢና እቲ ደሓሸ ጉዕዞ ተጓዒዝና ማለት እዩ። ግርም። ካብ ሳዋ ምጀመረ። እቲ ናፍቖት እውን ስለ ዘሎ ብዓቢኡ፣ እሱ። ነቲ ዝነበረ ድፍኢት ቁሩብ እንዳደፋእካ እውን ይኸይድ እዩ። ባዕሉ። ስለ ዝተረሓሓቕካ ጥራይ እዩ ጽቡቕ ነገሩ። ስለ ተፈላለኻ ሽዑ ኩሉ ነገር ርደእካ እዩ። ሽዑ ካብ ሳዋ ምስ መጸት እቲ ጉዳይ እንዳተዓረየ፣ እንዳተመዓራረየ፣ መስመሩ እንዳሓዘ መጺኡ ክሳብ ዝደለናዮ ደረጃ ዝመጽእ። ክንመጾ ኢና። ፉርቲ፣ እስኪ ኣብቲ ናይ ምፍናው ዝነበረ ግዜ፣ ነዊሕ ዓመታት ንዓኺ ክብል ዝጎየየ፣ ዝተሳለየ፣ ንስኺ እውን ክትገልጽዮ ኣይከኣልክን እምበር፣ ኣብ ውሽጥኺ ገለ ነገር ዘለኪ ቦታ ዝሃብክዮ ሰብ እዩ እሞ፣ ምፍልላይ ንሳዋ ከመይ ነይሩ? ከመይ ተሰሚዕኪ? ምፍልላይ ንሳዋ ከቢድ እዩ። ማስ ምስ መጸ ገዛ ሰንቢደ እየ። ምፍናው ዘይኮነስ ንገዛና ምእታው እዩ ኣሰንቢድኒ። ደፊሩ ኣትዩ። ደፊርዎ። ምስቲ ዝነበረ ናይ በዓል ጽገ ዝሓለፎ ጉዳይሲ? ኣትዩስ ውሽጢ ገዛና ኣትዩ ገለ ኣይርስዓኒ፣ ቴሌፎን እየ ዝዛረብ ነይረ እፋኖ ብኸምኡስ በቃ ዝዛረቦ ጠፊእኒ። ንዑ ጥራይ ድጥምቶ እንታይ ናይ ብሓቂ ድዩ ኣትዩ ክንደይ ክደፍር እዩ ዝዓይነቱ። ሽዑ ኣይ እዚ መጽሓፍ ደብዳቤ ምሽ ነይሩ ፓድ፣ ፊዮርታት። ፊዮርታት ገለ ስእሊ ከምኣ ገለ መለ ጊፍትታት ናይ ኣብርሃም ኣፈወርቂ ስእልታት ደሎ ገይሩ እዚኣ መጽሓፍ መመለሲ ማለት እዩ። ገለ ኢሉ ሂብኒ። ኣብ ሳዋ ከዓ ብዙሕ ደብዳቤታት ማሲ እዚኣ ክብላ ዝኽእልሲ ስትሮበሪ ትመስል ኮይናስ ሊፕስቲክ ህያብ ሰዲድለይ። ምኽፋት ኣብያትና ኣብ ሳዋ። ጉርዲ ስእሊ ከዓ ነይራቶ ናታ። ዝክራ ዲኻ ስእሊ ናትካ ዝሰደድካ? መዘከርታ፣ መልክዕ ከይርሳዕ። መልክዕ ከይርሳዕ። ሕጂ ንሳ ሓቢአ እያ። እተን ደቂ መስርዕና ከይሪኣን እንታይ ገለ መለ ማሲ፣ ሳዋ ከዓ ማሕበራዊ እዩ። ብሓንሳብ ተንብቦ ገለ መለ ኣሕዋት ኢኻ። ምኽፋት እብያ ኣቢላትና። ምስ ከፈትናያ ሕጂ ልክዕ ስትሮበሪ እያ ጨናኣ ገለ ክትጥዕም እያ። ከምኡ ከዓ ርኢና ኣይንፈልጥን ኢና ማሲ። ኣብ ሜክኣፕ ዓለምሲ ኣይኣተናን ነይርና ሽዑ። ትብላዕ ድያ? ከምዚ ምስ ጠፋእክን ክሳይ ዶ ትኸውን? ትለኽያ ኢኽን ኣባ። ተረኣናያ ከዓ ናይ ጨና ነገር ደለዋ። እወ። ሽዑ ዳንኤል መፂኡ ከምዚ ኢሉ መሰ ደወለኒ እምበር ብዙሕ ነገር ሰዲድለይ። ከምዚኣን ከምዚኣንስ ሊፕስቲክ እያ ከምዚኣ ኢላ። ብምንታይ ደኣ ከፊትክን ኣሸ? እዋይ፣ እንዴ፣ ምዝካር ኣብ ውሳነ ሴረን ከፊተን ኣኾና። ሴረን ኣስ ኣለዋ። ኖርማል ንእሽተይ ደስ ኣኽሊልካ። ከምዚ ከዓ ኣቢልካ ኖርማል እያ። ኣኽሊልካ ትኽፈት ነይራ፣ ግን ሴርክን ኣለኽን ፍሉጥ እዩ። ሕጂ እቲ ውሽጣ እንድዩ ስጊእና። እወ። እንታይ እዩ? እንታይ እዩ እቲ ምስጢራስ ጠፊኣትና። ምስኡ ገለ መለ ፈቲና ፈቲና፣ ኣቲ ትብላዕ ከይትኾን፣ ኣቲ ሳዋ ድብላዕ ጥራይ ኢኻ ትሓስብ። ሓድሽ ነገር እንታይ ሓድሽ መፂኡ? ነገር፣ ፍሉይ ነገር ተመፂካ እንታይ እዩ ገለ ኢኻ ትብል። ሕጂ ብኸምኡ ማስ በዓል ልዋም መሓዛይ ሓፍተይ ዝነበረት ኣብ ሳዋ በዚ ኣጋጣሚ ሰላም ክብላ ደሊ። ምስኣ ኢና ቀንዲ ነንብቦ ገለ መለ ነይርና። ደብዳቤ። ኩሉ ነገር ትፈልጥ ገለ እሳ እያ። ሕጂ ምስኣ ብኸመይ ከፊትናያስ ዝክራ ትኸውን ንሳ። ኣነ ብዙሕ እታ ፓድ መመለሲት ደብዳቤ ኢሉ ዝሃበኪ ህያብ ተማሊእክያ ዶ ንሳዋ? ተማሊኤ። ጽሒፍክላ ትፈልጢ ዶ? ጽሒፈላ ፈልጥ እንዴ፣ ግን ከምዚ ዝበልኩኺ ብዙሕ ኣይኮነን። ብቴሌፎን ንበዝሕ ነርና። እቲ ግዜ እቲ ሽዑ ደብዳቤ ዳሃሰሰ መጽእ ነይሩ። እሱ ብብዝሒ ይሰደለይ ነይሩ። እንኳ ሕጂ ኣይሕሱን እየ። ካብቲ ናቱስ ርብዒ እየ ዝሰደሉ ነይረ። ብፍርቂ። በር በእኔ ድምልስ ነይረ እንደኾነ ሰብ ሳይ ሒዘ ኸይደ። ማቲ። ግርም። ዝኸበርኩም ተዓዘብትና፣ ከም ዝትዕዘብዎ ዘለኹም ፍቕሪ ጌና ይጅምር እዩ ዘሎ፣ ኣብ መጀመርትኡ እዩ ዘሎ። ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ንማቲ እውን ቁሩብ እብድ ከተብሎ ኣለዋ ፉርቲ። ክንምለሰኩም ኢና። ግርም። እሞ ካብ ሳዋ ተመጺኡ ኣሎ። ድመጻኽላ እዋን ብኣኺ ክጅምር። ናብ ሲካይ እንዲ ከብላ ሓሲበ። ድመጻኽላ እዋን ሲ ቀልጢፍኪ ዶ ረኺብክዮ? ናፍቖትኪ ከመይ ነይሩ? ክትመጺ ከለኺ ካብ ሳዋ ሲ ናፍቖትኪ ከመይ ነይሩ ብውሽጢ? እዋይ። ጌና ዘይገለጽክዮ ፍቕሪ እዩ፣ ድጉል እዩ ደሎ በቃ። ከምዚ ገሊጽካ ተንፊስካ ከማን እኮ ሓይሽ ክናይነፈሰን ደሎ። ሽዑ ከምዚ ዝብለኪ ኣብ ሳዋ ቁሩብ ስለ ዝጀማመርና፣ ምስ ረሓቕና ፊተ ፊት ትኣምን ስለ ዘይነበረት። እወ። ተረዳዳእና ጀሚራ። ሓቂ ዘረባ ከምዚ ኣብቲ ጎደና ገለ ክጸንሑስ ተጸብየ። ግን ክንኣቱ ከለና ሰዓት 3 ቀትሪ እንድዩ ነይሩ፣ ወላ ሓደ ሰብ ኣይነበረን። ዳርጋ ብጽምዋ ኢና ኣቲና። ምስ ኣተኻ ከኣ ናይ ፋሚሊ ሰላምታ ገለ መለ ገለ ስለ ዘሎስ ግዜ ብዙሕ ኣብ ከምኡስ ኣይተብልን ኢኻ። ምስ ሓደርካ ገለ ኢኻ ሽዑ ንጽባሒቱ ዲና ኤደን መጽያ። ዳያሲን ነይራ መራኸቢትና፣ ዳያሲን ኣንጎሎ ታሕቲ ኣብያ መራኸቢትና ነይራ። ናብኣ ሒዛትኒ ከይዳ ኣብኣ ረኺበዮ ማለት እዩ። ብዙሕ ለውጢ ገይሩ ጸኒሕኒ ሽዑ። እንታይ ተሰሚዕኪ? መጀመርታ ክትርእዮ ከለኺ ድሕሪ ዓመት፣ ድሕሪ ሙሉእ ዓመት። ኩሉ ነገር ተቐይሩ ጸኒሕኒ። ወላ እቲ ይዕሪ ውዑይ ንእሸይ ዝነበሮ ገለ መለ ምሽ ሽዑ ድማ ናይ ኣብ ስራሕ ዓለም ኣትዩ ጸኒሑ። ኣብ ጓይላታት ገለ መለ ገለ ብዙሕ ተቐያይሩ። በቃ ኣብ ምጥማት እየ ነይረ ሽዑ እንታይ ዳይ ተቐይሩ ገለ። ኣይ፣ ዓቢ ወዲ ኮይኑ ገለ እንዳበልካ እዩ በቃ። ጎቢዙ ጸኒሕኒ። ሲካ ሓወይ ከመይ ትዝክሮ እታ ናይ ሽዓ መዓልቲ ኣብታ እንዳ ያሲን ተራኸብኩምላ ቦታ? ሳዋ ዝኣትውላ ዝነበሩ መዓልቲ ሓማውቲ ነይርና። ምስ ኣባዲ፣ ዋጣ ኣባዲ ምስኡ እየ ዝሰርሕ ነይረ። በዚ ኣጋጣሚ ሰላም ክብሎ ደሊ። ምስኡ ሓማውቲ ንሰርሕ ነይርና። ውሽጢ ተረቢፂ በቃ ጽባሒተ ሽዑ ናይ ንግሆ ተራኺብና። ረኺብያ እንታይ እሞ ሕፍረት ድንን ድንን ጥራሕ ኢኻ ትብል። ሽዑ ኸዓ ንእሽተይ ከኣ ልቡ ትበቁል ነይራ። ተቐይሩ ጸንሕ። እዎ፣ እንታይ ደኣ ተቐይረ እዩ ዝመጽእ። ታሪእኻያ ህድማስ ድንን ድንን ተቐይራ። ምድናን ተቐይራ። እታ ምህራም ከኣ ተገዲፋ። እወ፣ መሱ እንዲ ኩሉ ነገር ኩሉ ነገር እንዳተቐየረ መጽእ። እቲ ዓመት ሙሉእ ዝተፈላለናዮ ስኒ ኣነ ኦሬዲ ዝሒለ፣ እሳ ዘይምህላዋ ድዩ ገለ መለ ብዙሕ ነገር። ብዙሕ ለውጢ ጸኒሑ። ማራ ብዙሕ። ምስ ረኣኻያ እንታይ ተሰሚዕካ ንፈለማ? ሓጓስ ገጂፋ እያ መጺኣ፣ ሽዑ ክንዲ ገለ ትኸውን። ናይ ቦክሰር ጓንቲ እያ ትመስል። ስሒቕና ኣይጸናሕናን። ንመጀመርታ መዓልቲ ከማን ሽዑ ኢና ሻሂ ሰቲና። ድሕሪ ሰሙን ዲና ገለ? ተቋጺርኩም? እወ፣ ኣብ ሰሙን፣ እወ። በዓል ልዋም ኣይዳ ገለ ዝነበርኦ ካብ ሳዋ መጺኤን መሓዙተይ። ምስአን ናብ ፒስላንድ ኢና ተራኺብና። ሕራይ ክትብለኒ እያ ኢልካ ሓሲብካ ዶ ነይርካ ምስቲ ዝሓለፈ እዋን ኣቐዲሙ ቅድሚ ሳዋ ዝነበረ ግዜ? ኣይ፣ ተስፋ ኣይትቆርጽን ኢኻ። ኣነ ኸዓ ከምዞም ተስፋ ዘይቆርጽ እየ። ኣብ ዝኾነ ነገር ማለት እዩ። ተስፋ ዝበሃል ኣይቆርጽን እየ። እታ ዝሓተትካያ መልስስ ኣብኣ ከላ እያ መሊሳ። በቃ ሽዑ ብድሕሪኡ ብዙሕ ገልጠምጠም ኣይነበረን። ዝኸበርኩም ተኸታተልትና፣ ዕላልና ገና ቀጽል እዩ ዘሎ። ናይ ነዊሕ እዋን ናይ እምቢታ ወይ እውን ናይ ኣለኹን የለኹን ግዜ ተሓሊፉ፣ ካብ ሻድሻይ ክፍሊ ክሳብ ሳዋ በጺሓ ትመጽእ ፍርቲ፣ ከባቢ 7 ዓመት ሓሊፍና ኣለና። ነዊሕ እዋን እዩ ተወሲዱ። ንሕና ክንሓስቦ ከለና ኣብዚ ኮፍ ኢልና ከቢድ መስለና፣ ግን ከኣ እቲ ዝተሓለፈ እዋን ብኣካል ንስኹም ክትዝክርዎ ከለኹም ከኣ ይዕሪ እዩ ዝነውሐን ዝኸበደን እዩ እሞ፣ እስኪ ሽዑ እንታይ ኢልኩም ኣዕሊልኩም ትኾኑ? ሲካይ ሓወይ፣ ሻሂ ክትሰትዩ ፍቓደኛ ምስ ኮነት ድሕሪ 7 ዓመት። እዋ፣ ቦጠሎኒ ምሉእ መሓዙታ ሒዛተን መጽያ። እወይ ማሕበር። እዋ፣ ኩሉን መሓዙታ፣ ኣነ ኸዓ ቆቢዐይ ገይረ፣ ገሌታት ሰሚዕኽኒ? እሳ ጎቢዛ እያ፣ ክንዲ ገለ ቦርሳ ከምዚ ገይራትለይ መጽያ። ዓቢ ቦርሳ። ኦ፣ ተቀያየር፣ ኩሉ ተቀያየር እንዲ ኮይኑ። መሓዙታ ሒዛ መጽያ፣ ሰይዕለልና። ከመይ ነይሩ? እወ፣ እዚ እቲ ድበልኩኽን ሲካ ይበሃል፣ ገለ ገለ ኢላ ኣላልያተን። ኤደን ነይራ ምሳና ኸዓ። ሓቀይ? ልዋም፣ ኣይዳ፣ ናይ ሳዋ ኣሕዋተይ ዝበልኩኺ ማለት እዩ። ብፍላይ ልዋም ቀንዲ ንዕአን ማስ ኩሉ ዳሓለፍናዮ ሲ የዕልለን ነይረ እየ ብሳዋ። ደብዳቤ እውን ኣንብቦ ኩሉ ነይረ። ብፍላይ ልዋም ቀንዲ ማስ ሓፍተይ ዝነበረት ምሳይ ኣብኡ ንዓኣ ንኸላሊ እየ ሒዘን ጸኒሐ። ሰለስቴና፣ ሰለስቴና ንራብዒተን ማለት እዩ። ኣብ ፍቕሪ ርእየ ሰለስተ ሰይ ርእየ። ዋ። 30 ሰብ እየ እኒሀን። ሓንቲ 10 እያ ንዓይ። ኣርባዓ ሰብ ሒዛትልካ። ኣይዕለልናን። ልዋም ሲ ክትርእዮ ማስ ትህወኽ ነይራ። ብጃኻ ኣላልይኒ ክንርእዮ ከምዚ ከምዚ ምሽ ትብል። እወ። በቃ ሕጂ እሞ ከምዚኣን ከምዚኣን ኣላትና፣ ደሓን ብሓንሳብ ንጸንሕ። ገለ ኢለ ብኸምኡ ሒዘሉ ጸኒሐ ማለት እዩ። ድሕሪኡ ከማን ቀንዲ መሓዙቱስ ኮይነን ብሓንሳብ ሻሂ ሰትዩ ገለ መለ ነይሮም። ክጸልኦ እዩ እቲ ከምኡ ኢልካ ሓሲብኪ ዶ? ኣይሓሰብኩን። በቃ። እወ እንዴ፣ ኣይሓሰብኩን። ክሪኦስ ኣለወን። ኣይጸናሕናን ከማን። ከምዚ ናይ ሕጂ መጸጽቲ ይኮና ነርና። ሰዓት ከማን ኣይገበርናን፣ ገርመኪ። እኳ እዩ ሽግር። እሱ እንዲ እቲ ግዜ። ኣይዕለልኩም? ኣየዕለልናን ብዙሕ። ፍቅሪ ተኾነት ፍርቂ ሰዓት እያ፣ ሓቂ ዶ? ኢልና በቃ ክንከይድ በል ኢለና፣ ንሕራይ በላ ቻው። ክድውለልኪ እየ ኢላ እያ፣ ቴሌፎን ሂባትና፣ ሓንቲ ቴሌፎን ናይ ገዝኦም። በዚኣ ኢና ንራኸብ ድሕሪ ሕጂ ኢላትና፣ ኦኬ ኢለ እያ። ተፈላለዩ። በቃ ተኸሲራ እታ ናይ ቀዳመይቲ መዓልቲ። ግን ዓባይ ነገር እያ ሽዓ። በሪ ከፊታ እያ። በሪ ከፊታ እያ ብዓቢኡ። ኣነ ሓቂ ዘረባ በይና ክትመፀኒ እየ ተፀቢየ፣ ወይ ከዓ ምስ ካልኣይታ ከዓ ኤደን መሓዛ። ካልኦት መሓዙት ምስ ፀናሕኒ ክዕልል ኣይከኣልኩን፣ ወላ ከመይ ደሓን። ንስኻ በይንኻ ኢኻ ኸይድካ? እወ፣ ሳዋ ከመይ ነይሩ? እወ። ዝበዝሕ ግዜ ፉርቲ ኣብ ከምዚ ኩነታት፣ ኣዋል ገለ ስብለክ ኣሎ ብዓይኑ ደሓን። ተረዳድእ ወዱ። ኣብ ከምዚ እዋን ኣዋልድ ዝበዝሕ ግዜ፣ ዓርክኻ ወይ ኣፍቃሪኻ፣ ክሪኣልካ ድዩ ወይ ክመዝናልካ ድዩ መሓዙትካ ትወስድ ኢኻ። ናይ ምሳይ ትርእዮ ኸዓ ገለ ትብል ኢኻ። ምናልባት እታ መሓዛ ጎሪሓ ድያ ግድፍ ኣቢላትካ ክትከይድ። ድርኣየት ሪኣ፣ መልክዕ ድያ ሪኣ፣ ገለ ድያ ሪኣ ገዲፋትካ ከይድ። ወይ እውን ምሳኻ ድያ ክትውዕል። ከምዛ ንፉርቲ መሓዙታ ድገበርኣ ሓዲኣ ክትረኽበካሲ ጓልሲ ሒዝካ ትኸይድ ኢኻ ዝበዝሕ ግዜ። ከም ባህሊ። መጀመርታኻሲ ግድን እዩ። መጀመርታ። እንታይ ኮን ኢለን ኾና መሓዙት ክሲካይ ምስ ከደ? እዋይ፣ ኣይጸልኦን። ብፍላይ ልዋ መሓዛይስ ማራ ፈትያቶ። እዚ እቲ ትብልኒ ነበርክ ማራ ሽኮር ገለማስ ሕውስ፣ ሕውስ እዩ እቱ ኢሉስ ከምዚ ኣይተጋየሸን። ዕላሉ። ከመይ ደሓን ዶ ሳዋ ከመይ ሓሊፍኩ ንኦ ከመይ ነይሩ ገለ መለ ገለ መለ ኢሉ ስክፍታ ነይርዎ እንዲ ግን ንዓንሲ፣ ኣይነጸለንን ኣሕቢርወን እዩ ጽቡቕ ገይሩ። ገለ ገለ ምስ ከደ ግን ፈትየንኦ ኤደን ትፈልጦ እያ። ኣይዳን ልዋምን እየን ጋሻ ንዕአን። በቃ ብድሕሪኡስ ከም ዝበልኩኺ ማራ ሽኮር ኢና ሕውስ ከምዝን ከምዝን ገለ መለ ገለ። ሰን ሕጂ እንታይ ኢና መደብ ጌርና ብሓንሳብ ናይ ምልላይ ግዜ እያ ኣነ ሓሲበ እያ። ኦረዲ ጀሚርና ኣለና ፍቕርስ መስተን መሓዙተይ ከላለዩ እተን ናይ ሳዋ መሓዙተይ። እሱ ግን ካልእ ነገር ሓሲቡ። እዚ ከምኡ ማስ ኣይተቃወማንን ሽዑ። ማራ ሽኮር ኢና ሰብ ገለ መለ ገለ ኢለን። ድሕሪኡ ከም ዝበልኩ ከማንሲ ቴሌፎን ተለዋዊጦም ገለስ ብሓንሳብ ሻሃ ሰትዩ ኣነ ድሕሪ ሳዋ ምምፀኢሲ ንቦታይ ተመሊሰ እየ። ብድሕሪሲ ይራኸቡ ብሓንሳብ ኮይኖም ቴሌፎን ድውሉለይ ንባሮንቱ ዳ48 እንዳ መካናይዝ እየ ነይረ። ኣብኡ ኮይኖምስ ብሓንሳብ ድውሉለይ ደሃይ ይገብሩ ምሸት ምሸት ነፃ ኢኻ ቴሌፎን ነፃ እዩ ነይሩ። ተገንጢሎምስ ብሓንሳብ ኣዘናግዑኒ ነይሮም። መሓዙት ኮይኖም ብድሕሪ መሓዙት፣ ብድሕሪሲ መሓዙት ኮይኖም። ኣሕዋት ፈጢርክሎ ኸይድኪ። ኣሕዋት ፈጢረሉ ኸይደ። መፀን ኣጆኻ። ብኣይድ መፀ ከዓ ኩሉ ከምቲ ዝበለኪ፣ እወ። ፎቶ እዩ ነይሩ። ጽቡቕ። ኩሉ ነገር ንዓኺ ዝምልከት እንተኾይኑ ኩሉ ቁኑዕ ኢሉ እዩ ድሓስቦ ቁኑዕ ነይሩ። እዩ። እቲ ልቢ ቁኑዕ ስለ ዝሓስብ ዝነበረ እዩ ከምኡ ድሓስቦ። ግርም መሰረታዊ ፍቕሪ እዚ እዩ። ማለት እወ። እታ ውሽጢ ዘሎ ፍቕሪ ንሱ እዩ። ኩሉ ነገር ብቕንዕና ክትሓስቦ ከለኻ። ድሕሪ ዘን መሓዙት ሪኤን ከምዚ ዓይነት ፍርዲ ምፍራደን ንስኺ ብውሽጥኺ እንታይ ዓይነት ስምዒታት ፈጢሩልኪ ፍርዲ? ምስቲ ዝነበረኪ ማለት እዩ። ማሲ ኣነ ሳዋስ ወዲ እየ መፅየ። ማስ ተራኺብና ገለ መለ ጽቡቕ ስምዒት ተሰሚዕኒ። ምስ ተቐበሎስ ተሓጒሰ። ካልእ ከይብላኒ ስግኣት ነይርኒ እንድዩ። ከምዚ ገለ ገለ ምሻሎ ናይ ጓል ነገር። እወ። ግን ብዙሕ ከምኡ ነገር ዓይነት ኣሎ። ባህሪ ዘለዎን ኣይኮናን ነይረንስ። ብፍላይ ልዋም። ከማስ ካልኣይቲ መሓዛ እንድዒ። ብቕንዕና ማራ፣ ተቐር። ብቕንዕና ናብ ሚለን ኮን ከምዚ፣ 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 ከምዚ ማራ በቃ። ልዕለይ ስሰን ፈትየንኦ። መሓዙቱ ገይረንኦ ገለ መለ። ጽቡቕ ሓበሬታ ይበኒ መጺኒ። ናይ ቀጽሊ። ሽዑ ንኸዓ ተተባቢዐ። መንገዲ ይቐጽል። ወላ ክኸይድ ካብአን ገለስ ብኮንፊደንስ ኸይድ። ብድሕሪኡ ቀዳመይቲ ርክብ ናይ በይንኹም ዝነበረት እዚኣ እያ። ሰባት ስለ ዝተሓወሰኣ እዚኣ እያ ነይራ። ብድሕሪኡ በይንኹም ዝተራኸብኩምላ እዋን ንፈለማ ግዜ መዓስ እያ ነይራ? ኣበይ እያ ነይራ? ብድሕሪ ኣይጸንሐን። ኣምባሳደር። ኣምባሳደር ሆቴል ብብዝሒ ንኣትዋ ነበርና። በቃ ብድሕሪኡ ሽዑ ቢዚ ኢና ኮይና። ትንወጻላ ክልቴና ኣምባሳደር ኣብ ላዕሊ ዋላ እተን ወይተር እየን ዝፈልጠና። ሽዑ እሳ መሓዙት ጠቕላላ ኣየለዋን። ኣነ ተገምጢልኒ ኣዕሩኽተይ ኩሎም ሒዘላ መጽእ። ድገደደ። እዋ፣ ኣወዳት ኣኪብካ ኩሎም በቃ እቶም ጀምዓይ፣ ኖ፣ ኖ፣ ሕጂ ንኣብነት ሓደ ሎማዓንቲ ተመጺኡ ጽባሕ ከኣ ካልእ። ነይሮም ኣዕሩኽትና ኸዓ ዝተፈላለዩ ሰባት እዩ ዘለኺ። ኣነ ምስ ሰብ ድጸንሓ እምበር እሳ በይና ትመጽእ። ኣብቲ ናይ ስራሕ ወይ ድማ ናይ ብዙሓት ሰባት ትላለየሉ ግዜ ከዓ ስለ ዝነበርካ፣ ኣብቲ ከባቢ፣ እወ። በቃ ካብ ኣምባሳደር ኣይወፅን እየ ነይረ። ሽዑ ብታሕቲ ሻሰቲ ፎርቴ ክትመፅእ ከላ ሻክስትያ ወይ ከድራ ቀፃሊ ፒሳ እያ ትበልዕ ነይራ። ዋእ! ቀፃሊ። ኣምነላ። ረቡዕን ዓርብን ገዲፍካ ኣብ ስራሕ ኣብ ደይብሉ ኣብቲ ሻንሰት የሉ ኣብ ላዕሊ ኣምባሳደር። ኩሉ ግዜ። ቀፃሊ በቃ። ጽቡቕ። ብድራሪ ሓሊፈ እየ። ኩሉ ግዜ። ኣበይ ነይረ ስጋብ ዝብል ዝድራር እዚ እዩ ድሓልፈኒ ነይሩ። ኣኽ፣ ኣበይ ሞርኪበሉ እየ ኣሕሊፈዮ 7 ዓመት። ከተማ ነየላልየ። እወ፣ ብሓቂ። ኩሉ ፍሊጠኪ እየ። ተመስግን እየ ምሽ? እወ። ብኢደ ዙር ንዓኻ እዩ። እንታይ ኢና? ምሽ ዶ? ማሲ ጎንኻ ማዕቢልካ። ኩሉ ንዓኻ እዩ፣ ምሽ ዶ? እወ፣ ንዑ እዩ፣ ንዑ፣ ብሓቂ። ጽቡቕ። እሞ እቲ ፍቕሪ እንዳደልደለ ከይዱ፣ ዳርጋ ናብ ቁም ነገር ዝብጽሓሉ ግዜ እዩ ዝመጽእ ዘሎ። ነዊሕ ዓመት እውን እዩ ኮይኑ። ክሳብ እታ ናይ መወዳእታ ግዜ ብሓንሳብ ክትኮኑላ ዝወሰንኩምላ ግዜ ክንደይ እዋን ጌርኩም? ድሕሪ ሳዋ ማለት ድዩ? ደሓን ካብ ሳዋ ትጸብጽብ እየ። እቲ ቅድሚኡ ዝርእያ ዝነበርኩ ሳክት ምሽ ከም ዝገልጠምጠም። ነዊሕ ግዜ እዩ ነይሩ። እዋ። ካብ ሳዋ መጽያ ስጋዕታ መወዳእታ ብሓንሳእ ክትነብሩ፣ ሓደ ኮንኩም ክትነብሩ ዝወሰንኩምላ እዋን ክንደይ ግዜ ወሲድኩም? 3 4 ዓመት ትገብር። ዝወሰንኩምላ ንወዲ 4 ኢልኩም። ዓመት ሲ ይገብር። እዋ። እታ ተወደትላ እኮ ዳርጋ ናይ ሓንቲ ሃንደበት እያ ናይ ወርሒ። ሕፀን መርዓን? ሕፀን፣ እወ፣ ብሓንሳብ እያ ነይራ። ቅድሚኡ ሕጂ ቁሩብ ወላ ነብሳ ምሓራ ምስ ሓፍተይ ዝቕመጥ ነይረ፣ እሳ እያ ትኣልየና ነይራ። እሳ ትፈልጥ እያ። ስእሊ ኣብቲ ትሬቶ ናተይ ስእሊ ናታ ትረክብ፣ ደብዳቤ ምስኣ ከም ዝኸይድ፣ ምሽ ኩሉ ሰብ እዩ ዝፈልጥ። ሕጂ እንዳለበምና እንዳበልና ምስ ከድና ክተመርዕወኒ ትደሊ ነይራ። ትሓትት ነይራ እያ ገዛኹም ከይዳ ሓቀይ ዶ? ሕጂ ቁሩብ ናይ ንእስነት ከኣ ስለ ዝነበረኒ ኣብ ሰዓት ኮይነ ክሪኦ ከለኹ ማለት እዩ። ምሽ ንሓፍትኻስ ከመይ ዓይነት ሰብ ትምነየላ? ማይ ድሰትየ፣ ዕብይ ዝበለ ለባም፣ ገለ ምሽ ኣብዚ ኮይነ ክሓስቦ ከለኹ። ሽዑ ግን በቃ ይጸልኦም እየ ነይረ። እንታይ ኮይኖም ኣብዮማ? ኦይ፣ ከምዚ እንድዮም። ኣካይዳ ክዓሪ፣ ብሰንክኻ ጽረፍ ኣለኹ ትብለኒ። ሓቂ እያ። መቸም ላዕልን ታሕትን ኮይኑ ገለመለ፣ እሳ ከኣ ኣይጸንሐትን፣ 2018 ብህይወት ሓሊፋ። ፋዘር ማዘር ከኣ ቅድም እዮም ከይዶም። ንኣሽቱ ከለና እዮም መይቶም፣ እሳ እያ ትኣልየና ነይራ። ሰላም ኮይኑ። 2018 ኢትዮ ኤርትራ ዝተኸፈተሉ ሰላም ዝኾነሉ ሰላም ኮይኑ፣ በቃ ጽቡቕ። ኣነ ሽዑ ንክዛወር ኢለ ንትግራይ ከይደ። ንትግራይ ከይደ ግን ድውለላ ነይረ። ሕጂ ስድራ ቤት ብምሉኡ ደቂ ሓፍተይ ከ ኣለዉ። እቶም ብሓንሳእ ኢና ንቕመጥ ነይርና። ዘኽታማት ቆልዑት ገዲፍካ ናበይ ከይድካ? ንዓ ተመለስ ዝብል ዘረባ መጺኡ። 2018። ምናስ ሓፍተይ ንዓ ምሳኣ ገዲፈዮም እየ ከይደ። ንእሽተይ ቆልዓ ንዓ ገዲፍካ ላስኻ ክትከይድ፣ ንዓ ከመይ ዲኻ ዓቢኻ ክንድቦን ክድንደን ኮይና የዕብያትካስ፣ መሊስካ ከኣ እስኻ ከኣ ንዖም ነቶም ቆልዑት ንዖም ኣይትርእን ዲኻ ተባሂለ ተመሊሰ። ተመሊስና ኣይጸናሕኩን። ሽዑ ዓመት ከማን ኣይገበረትን ካብ ትመውት ተመርዒና። ሕራይ ኦሬዲ ሕራይ ኢሎም እቶም ስድራ ንዓ ተሓቲታ እሳ ናይ ክልቴና ሓይሊ እዩ። ብፍላይ ብናታ ስኒ ድሌት ኣይነበረን ናይቲ ስድራ ቤት። ትኽክል ከዓ ሓቆም እዮም ኣብዚ ኮንካ ትርእዮም ከለኻ። ትካይዳናስ፣ እዋ፣ ሕጂ ኮይነ ክርእዮ ከለኹ ዶ? እወ፣ ስሩዕ ሰብ ኣይኮንኩን ነይረ። ሓቀይ ዶ? ሕጂ ኣብዚ ኮይነ ክሓስቦ ከለኹስ እሶም እዮም ትኽክል ነይሮም። መቸም ናይ ክልቴና ሓይሊ፣ ብፍላይ ናታ ሓይሊ ይእሚነዮም ተመርዒና። ደበስ እውን ነቲ ሓደ ስድራ ኮይንዎ ብዓቢኡ። ክምርዓው ኢለ ሕጂ ንዕኡ ኢለ ኮንኩን ንዓ ተመለስ ቆልዑት ገዲፍካ ምስ ተባሃልኩ፣ ሕጂ እቲ ናብራኻ ቁሩብ ክተርር ደልዩ ክምርዓው ኣለዎ ተባሂሉ ብፋሚሊ ናብ መርዓ ኣቲና። ንዓኻ ከም ኣደን ከም ሓፍትን ኮይና ትኣሊ፣ ከም በዓልቲ ቤት ኮይና ትኣሊ። ኩሉ ነገር በዚ ኣደ ትኾኖ፣ ሓቋፊት ትኾኖ። በቃ በዚ ነገር፣ በዚ ኣጋጣሚ ማራ እየ ዘመስግና ምሽ ንዓይ ነቶም ደቂ ሓፍተይ፣ ሕጂ ኩሉ ጼራ፣ ኩሉ ክንድቦን ክንድደን፣ ከም ሓፍተይ፣ ከም መሓዛይ፣ ከም ሰበይተይ ከማን ኣይርእየን ክገርመኪ። ከምዚ ከም ኣሕዋት ኢና ኣብቲ ሓዳርና፣ እንዳሰሓቕና እንዳበልና። ክኣቱ ከለኹ ኩሎም እዮም ድሓቑፉኒ፣ እቶም ደቀይ ይሓቑፉኒ ምሽ? ከምዚኣ ኢላ ትጥምተኒ። ብኣ ደይጀመርኩ እየ። እዋ፣ ሽዑ ዓይነይ ዝጸቕጠላ ተሓጎዙ እዚኦም ደሓን ገለ ኢልና ቀስ ኢለ ሽዑ ምስኣ ንዕልል። በዚ ኣጋጣሚ ከመስግና ዝደሊ ምሽ ክንዲ ኩሉ፣ እዚ ኩሉ ጼራ፣ ዘኽታማት ደቂ ሓፍተይ ጼራ፣ ንዓይ ምስኦም ምሽ ቁሩብ ገልጠምጠም ከኣ ነይሩ እዩ ናይ ህይወት። ኣብ መዓራርያ ኣብ ከምዚ ደረጃ ደብጽሓትኒ ፍቅርቲ እያ። ክብሪ ግባእ እዩ ብሓቂ። ብጣዕሚ። ንሕና እውን ኣዚና ኢና ነመስግን። ድሕሪ እቲ ዕዉት ሰብኣይሲ ሓንቲ ዕውቲ ሰበይቲ ኣላ ኢኻ ትብል እሞ፣ እዚ ዓወታት እዚ ናይ ስራሕ፣ ኣብዚ ዕድመ እዚ መንእሰይ ኮይኑ ካብቶም ኣለውና ኢልና ንምክሓሎም ስነ ጥበበኛታት ኮይኑ ክወጽእ ምኽኣሉ፣ እስኺ ስለ ዘለኺ ብድሕሪ ብትኽክል ትሪኦ ኢኻ እቲ መንገዲ። ስለዚ ክብሪ ግብኣኪ እዩ። ፉርቱየ፣ ነቲ ዝሓለፈ እዋን ሲካይ ከዕልለና ጸኒሑ እንድዩ። እስኺ ኸ ከመይ ትዝክርዮ? ከም ጓል ኣንስተይቲ መጠን፣ ከም ብዙሕ ብድሆታት እስኺ ኣብ ውሽጥኺ ውዕዉዕ ዝኾነ ክትኣልዮ ዘይትደሊ ፍቕሪ ኣለኪ ውሽጥኺ። ስድራ ቤት እውን ከምቲ ክንብሎ ዝጸናሕና ጓሎም ኣብ ጽቡቕ ክትወድቀሎም፣ ደስታ ዘለዎ ፍቕሪ ዘለዎ ሓዳር ክትገብረሎም እውን ስለ ዝምነዩ ባዕሉ ብቓለቱ ሲካይ ክነግረና ስለ ዝጸንሐ፣ ናቶም እውን ካልእ ባህግታት ነይርዎም። ብኸመይ ሓሊፍክዮ ንስኺ ነዚ ከቢድ ብድሆ ዘለዎ እዋን ብኸመይ ኢኺ ሰጊርክዮ? ከቢድ እዩ። ኣብ መንጎ ፍቕርን ስድራ ቤትን ከምቲ ዓንተወይ ዝበልኩኺ፣ ማስ ንኽልቲኦም ክትከስሮም ኣይትደልን ኢኻ። ብጣዕሚ። ነዚ ክኸስሮ ኣይደልን እየ፣ ንስድራይ ከዓ ብዓቢኦም ክኸስሮም ኣይደልን እየ ነይረ። ብዙሕ ብድሆታት ደኣ ስድራይ ኣብዩ፣ ከምዚ እዩ፣ ከምዚ እዩ፣ ጽባሕ ንጎ ዝኾነ ነገር ተመጺኡ። ሕጂ ክልተ ነገር ትሓስብ ከዓ ምሽ? ክዕረ ከም ማስ ምሳይ ፍቕሪ ከም ዘሎ፣ ከም ዝኾነ ነገር ከጋጥመኒ ከም ዘይክእል እኣምን እየ። ነቶም ስድራ ግን ብኸመይ ትእምኖ? ከቢድ እዩ ንኽትእምኖ። ሕጂ በዚኣ ኣጋጣሚ ከመስግና ዝደሊ ሰናይት ሓፍተይ። ኣደይ እያ፣ ሓፍተይ ኣይኮነትን። በኹሪ ገዛና እያ። ሓጊዛትኒ እያ እሳ። ወላ ኣብ ዕርክነት ከለና ብዕረፍቲ መጺኣ ከላ ገለ ጸውዕዮ ትዝክራ? ቡን ጌራ ገለ ጸውዕዮ። እንታይ ኮንኩም ደይትውድኡ? ገለ መለ ዛበለትና ከላ እያ ትርሓስ ኣጋጣሚ ብህይወት ሓሊፋ ማለት እዩ። ኣነ ከለኹ ሕጸ ገይረልኩም ክኸይድ ኣለኒ። እዚ ሰብ እንዲ ጽባሕ ንጎ ከምዝን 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 ንእሸይ ኮይኑ እኳ ከምዝን ከምዝን እሳ ኩሉ ነገር እሳ ኣመዓራርያትለይ። ኣብ ህይወታ ኣትያ ዝሓገዘትኒ ማለት እዩ። ከም ንእሸይ ሓፍታ ከም መሳቱ በቃ ነዕልል ነርና ምስኣ። ከምዚ ምሳን ተስፋይ ሓወይን ማለት እዩ። ተስፋይ ሓወይ ከዓ ኩሉ ነገር ምስ ሰምዐ ክኸውን ኣለዎ በቃ ድሕን ከምኡ ኢላ ወዲኣሲ ወላ ብስድራ ምሽ ይመፁኻ ይኣቢ። ምኽንያት መእበይኻስ ፍሉጥ እዩ። ናትካ ኣለካ። ነዚ ስለ ደለኺ ዲኺ ከምዚ ስለ ዝደለኺ ካልኣይ ነገር ናተይ ከዓ ትም እየ። ዝኾነ ነገር ወላ ፋሚሊ ተኣኪቡ ብዙሕ ዛርብ ትም። በቃ ብትም እየ ድስዕሮ። ስቕ ገለ በል በቃ ትም። እዚኣ ልባ ከምዚኣ እየ፣ ከምዚ ከምዚ ምሽ ኣይዛረቡምኒ፣ ከምዝን ከምዝን ወላ በቃ ትም። ኣምላኽ ተወዲእዎስ ሰብ ኣይክልክሎን እዩ። ከም እንዳልኩ ሕጂ ሰናይት ሓፍቲ እያ ቀንዲ ንኩሉ ስድራ ኣጸጊዓ ናብ ከምዚ ደረጃ ደእተወትኒ። ምስ ተስፋይ ሓወይ ኮይና ማለት እዩ። በዚ ኣጋጣሚ እዚ ክብሪ ይግብኦም እዩ። ኣዚና ኢና ነመስግኖም ንከምዚ ዓይነት። ሲካይ ብቓላትካ እስኪ ገለ ክትብላ። ብጣዕሚ ብፍላይ ሰናይት መሓዛ እያ ትፈትዋ። ብጣዕሚ በቃ ትምስገን ዘለዋ ሰብ ብጣዕሚ ንዓይ ብክፉት ዓይና ብክፉት ልባ እያ ትርእየኒ። ሲካይ ሓወይ፣ ሲካይ ሰኑ ዓይኒ እየ ድብላ በቃ ብጣዕሚ ጥዕምቲ ሰብ። ካብ ንዓኻ ሰብኣይ ሓፍትና ክብሉኻስ ንዓኣ ሰይቲ ሓውና ክብልዋ ቀሪብዎም ማለት እዩ። ሕጂ ንዓይ ኣዋፃፂኒ ኣዋፃፂኒ። ሰይቲ ሓዎም ኢኺ ንስኺ ሕጂ ንዓኦም። ሰይቲ ሓዎም ኮይነ። ሲካይ ወድና ኮይነ። እወ፣ ሓቆም እዮም፣ ሓቆም። ንዓኻ ድማ ዓቢ ሓጎስ እዩ ከምዚ ኮይኑ ክትርኢ ከለኻሲ፣ ብፍላይ ንዓይ መስቲ ዝሓለፍክዎ ንዕኦም ከትእምን ንዕኡ ሓንሳብ ንጽናሕ ክትብል እቲ ዝሓለፎ ግዜ ዝጸንሖ ርኢኻስ ሜስካ ሕጂ ከዓ ንጽናሕ ክትብሎ ከለኻስ ከቢድ እዩ። ብጣዕሚ። መስቲ ዝነበሩ ከዓ ገለ ነገር ክሳራታት ከይመጽእካ እውን ትፈርሕ ኢኻ። ይኽሰር ወ እወ፣ ከምዚ እዋን። ግዜ ምስ ነውሐስ ክትከሳሰር ንኽልቲኡ ክሽፍን ከቢድ እዩ። ግን እግዚኣብሔር ኣምላኽ ናይ ብሓቂ ክብሪ ኣብ ይግብኦ እዩ። ሰዓታን ኣብ ዕለታን ወዲእልና። ወዲእዎ። ሲካይ ሓወይ፣ ንድሕሪት ቁሩብ ናብ ስድራኹም ምልስ ከብለካ እየ። ምኽንያቱ እቲ ዕላል እውን ከምዚ ንብሎ ዘለና፣ እታ ኣላይትኩም፣ ኣዴኹም፣ ሓፍትኹም ዝነበረት ምስ ሓለፈት እዩ እቲ ውሳነ ናይ መርዓ እውን መፂኡ። እስኪ ስድራ መዓስ እዮም ሓሊፎም? ከመይ ነይሩ እቲ ኣካይዳ ናይ ስድራ፣ ናይ ህይወት? ምስ መን ኢኻ ዝበዝሕ ዓቢኻ? ቁሩብ ትንክፍ ከነብሎ ናይ ስድራና። ኣብሽሪ። ስድራ ቅድም እዮም መይቶም። ወዲ 10 ዓመት ገለ ከለኹ ኣቦይ ዓሪፉ፣ ብድሕሪኡ ከይጸንሐትን ድሕሪ 6 ዓመት ገለ ከኣ ኣደይ መይታ። ምስ ሓፍትና ኢና ዓቢና። ሕንቃቐ ዘለዎ ብዘይ ቀልዓለም እብለኪ ኣለኹ። ክንዲ ኣቦን ክንዲ ኣደን ኮይና ኣብያትና ብዘይ ቀልዓለም። ውዑይ እየ ነይረ፣ በቲ መትሓዚ ነበረንን ገለ መለ። መቸም ተኸናኺና ኣብያትና። ሕንቃቐ እውን ነይሩ። ጠዋት ተኸናኺና ኣብያትኒ። ብጽሬት፣ ብኩሉ ነገር ብዘይ ቀልዓለም። ንእሽተይ ገዛ ዲኻ ነይርካ ንስኻ? እዋ፣ ምናእሰይ ኣላ። ዳርጋ ሓሳስ ልድየን ብትሕተይ ግን ነይራ ሓንቲ እዋ። ንሳ ኸኣ እታ ተኣልየና ኸኣ ቦኽሪ ኣሎ ምንኣሱ ንዑ። ንሳ ሓያል እያ። ኣካይዳኣ ገለ ኩሉ ስሙዝ እዩ። ብጣዕሚ ጥንቅቕቲ ሰብ። ብዝኾነ ምሽ እዛ ኣበባ እዚ ዘለኹዎስ ክትርእዮ ነይርዋ። ካልእ ትረፍ እታ መርዓይ ክትርእያ ነይርዋ። እዚ ዘለኹዎ መግደፊ እታ መርዓይ ቁሩብ ቅር ትብለኒ። ደሓን፣ ኣብ ደላቶ ጥራይ ቅሳነት ሃባ። ብመንፈስ ምሳኻ ስለ ዘላ ኩሉ ግዜ ብዝወለድካዮም ውሉዳት፣ ብዘለኻዮ ህይወት፣ ብናብራኻ፣ ብሓዳርካ፣ ብኩሉ ነገር ጥራይ ቅስንቲ ትኹነልና ኣብ ዘላቶ። ኣምላኽ ከኣ ብየማናይ ኢዳ ይቀበለልና ንኹሎም፣ ንብምልኦም ስድራ ማለት እዩ ብዓብዩ። ዝኸበርኩም ተዓዘብቲ፣ ከምዚ ክትሰምዕዎ ዝጸናሕኩም ዕላሉ፣ ብንእሽትኡ ከለዉ ስድርኡ ካብዛ ዓለም ብሞት ስለ ዝተፈልዩ፣ ምናልባት እቲ ሕንቃቐ እውን ናብቲ ኣቐዲምና ክነዕልሎ ዝጸናሕና ዋዒ፣ ንእስነት ንብሎ ዝነበርና፣ እሱ እውን ክኸውን ይኽእል እዩ። ምኽንያቱ ከይናፍቕ፣ ከይዝክር ስድራ ብምባል ዝኾነ ጎረቤት እውን ኣይቀጽዓካን እዩ። ከምኡ ዓይነት ውላድ እንድሕር ኣሎ ኣብ ከባቢኻ፣ ከምቶም ካልኦት ውላዳት ሃሪሙ ዝኸይድ ክገንሓካ ኣይደልን እዩ። ክናፍቕ ከይትናፍቕ እንዳበለ ስለ ዝሓስብ እቲ ስድራ እዩ። ስለዚ መበገሲኡ ናይቲ ንእስነት፣ ናይቲ ሕንቃቐ እውን እዚ እዩ ክኸውን ዝኽእል። ኩሉ ሰብ እዩ ኡፍ ኡፍ ዝብለካ። ካልኣይ እቲ ዘለናዮ ሰፈር ናይ ስድራ ቤታዊ እዩ ኩሉ፣ ኩላትካ ትፋለጥ ኢኻ። ብዝያዳ ከኣኒ ምስ ፋሚሊ ስለ ዝነብር፣ ናብ ኣቦሓጎና እዩ ዘለኹዎ ገዛ ማለት እዩ። ሓትነይ ምሳይ ኣላ፣ ኣኮይ ኣኮታተይ ምሳይ ኣለዉ። ሓንቲ ገዛ ምሽ ከም ዘኽታም ንነብሰይ ኣይፈልጣን እየ። ብዘይ ቀልዓለም ማለት እዩ ምሽ። ክንዲ ኣቦን ልዕሊኡ ኮይኖም ዝናብዩኻ ከኣ ጎረባብቲ ኣለዉ። ካንቸሎና ከኣ ከምኡ ፍቕሪ ዘለዎ፣ ሞር ፍቕሪ ዘለዎ እዩ። ብዘይ ቀልዓለም። ምሽ ቁሪ ክሃርመካ ኣይክእልን። ተመላሊእኻ ኢኻ ትኸይድ። እቲ ከባቢ እውን ናይ ሕውነት፣ ናይ ፍቕሪ። ብጣዕሚ እዩ። ኩሉ ጎረባብቲ ስድራ ቤትና ከኣ ፍቕሪ እዮም ኩሎም። ብምልኦም ከኣ ከመስግኖም እደሊ። ፍቕርኹም ስጋዕ መወዳእታ ይሰስነልኩም። ንሕና እውን ከምኡ ዓይነት ስድራ ክጸንሓካ ኢኻ ትደሊ ብኩሉ። ነቲ ጎኒ ዘይብሉ እትብሎስ ጎኒ ክጸንሖ ከሎ ብጣዕሚ እዩ ዘሐጉሰካ። ኩሉ ናይ ፈጣሪ እዩ። በቲ እንድሕር ኣቢልካ በቲ ከ ገለ በቲ መደያይቦ ኣለዎ። ኣየጽድፈካን እዩ ጎይታ። ጠቕሊሉ ኣየጽድፈካን እዩ። ገለ ነገርሲ ንዓኻ ጎኒ ገብረልካ እዩ እሞ። ስለዚ ንዕኦም እውን ምስጋናን ክብርን ይግብኦም እዩ። ከነመስግኖም ንደሊ። ግርም፣ እሞ እቲ ኩሉ ዝበህጎ ናይ መርዓ ግዜ መጺኡ ኣሎ እሞ፣ ከመይ ተሓሊፉ መርዓ? መን ነይሩ ብጎንኹም፣ ኣብ ጎንኻ ብሓፈሻ? ንዓኻ ኢና ክንብል፣ ምኽንያቱ ስድራ ስለ ዝነበሩ። ከመይ ሓሊፉ? ምስ ዓርከ መሓዙት፣ ምስ ስድራ ቤት፣ ምስ ኣሕዋት ከመይ ሓሊፉ መርዓ? ብጣዕሚ ጽቡቕ ነይሩ። ስድራ ቤት ነይሮም። ዓቢ ሓወይ ከኣ በዓል ሓዳር ደቀምሓረ ኣሎ። ምንኣስ ሓፍተይ ነይራ። ሓትነታተይ፣ እንዳ ኣኮታተይ፣ ኩሎም እቶም ፋሚሊ፣ ብፍላይ ኣብታ እንዳ ነጋ ካንሸሎሲ ፍቕሪ ኣለዋ። ሓትነይ ኣላ፣ ሰይተኮይ ከኣ ኣላ። ሓትነይ ብኤና ትበሃል በዚ ኣጋጣሚ፣ ሰይተኮይ ከኣ ቅዱሳን፣ ነዚአን ሒዘ እየ ጀሚረዮ። ብዝያዳ ኸኣ ነቲ መርዓ ክውን ንክኸውን ዝገበርዎ የዕሩኽተይ ነይሮም። ብጣዕሚ ንፉዓት። ናይ ቁርሲ መደብ ኢና ኢልና ጀሚርናዮ ነይርና። ኣሊ ዝበሃል ካሜራማን ዓርከይ፣ እምቧእ፣ ናይ ቁርሲ መደብ ከምዝን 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 ክንድዚ ክበጽሕ እዩ። መርዓ እንድሕር ጌርካ ኸኣ ከምዚ፣ ሽዑ ኸኣ ኩሉ ኸኣ ዜሮ እዩ ነይሩ። ምሽ ጽቡቕ እዩ፣ ሃዋህው ናይ ሰላም ስለ ዝነበረ፣ ኩሉ ነገር ባይታ እዩ ዘቢጡ ነይሩ፣ ኩሉ ሓሲሩ። በቃ በል፣ ሽዑ እሞ ንፍርቴ ክረኽባ እሞ፣ እታ ተዘራሪበ መልሲ ክነግረካ እየ ኢለዮ ንኣሊ። ምስ ፉርቲ ኣዕሊልና፣ ደሓን ንስኺ ከም መደብኪ ግበሪ፣ ኣነ ግን ዳስ ክሰርሕ እየ፣ መደበሲ ከኣ ኮነን ነተን ስድራና። ኣነ ከኣ ፈተውተይ ብዙሓት እዮም፣ ኣዕሩኽተይ ብዙሓት እዮም። ኣብዚ ከብል እየ፣ ኣብ ገዛ እየ ዝገብሮ ተባሂልና፣ ሕራይ ተባሂልና፣ ንኣልየ ነጊረዮ፣ ካልኩሌት ገይሩ፣ ንፉዕ እዩ፣ ምስ ሰበይቱ ኮይኑ በዚ ኣጋጣሚ ከመስግኖም ደሊ። ካልኩሌት ገይሩ፣ እዝን እዝን፣ እዝን እዝን ክበጽሓልካ እዩ ተጀሚሩ ጉዕዞ። ሃፍቶም ዝበሃል ከኣ ሓወይ ካሜራማን ማኪና ሒዙ ፒክኣፕ መጸኒ። እሱ እዩ ደባጻጽሓኒ። ከይድና ክልቴና፣ ዋላ ሓንቲ ሰበይቲ ነበረትን ምሳና። ከይድና ጣፍ ኣንስቲ ድገዝኣ ምስ ረኣናየን፣ ጽቡቕ ምረጻልና ንብለን። እዚ እዞም ደቀይ ጽዕን ጽዕን፣ ንገዛናስ ኣይነገርኩወንን። እተን ስድራ ጽዕን ጽዕን ኣቢልና፣ ዳጉሻ ከምኡ፣ በርበረ፣ ጌሶ፣ ኣብ ሓንቲ መዓልቲ ኩሉ ጽዒንና ወሲድናለን። ደስ ዝበለክን ግበራ። ማዕረ ክንደይ ሓጎስ ተሰሚዕወን ይኸውን? በቃ ኣነ ኸኣ ተሓጒሰ፣ ሞራል ብጣዕሚ ፍናን ሂብኒ እንድዩ። እቶም ኣዕሩኽተይ ኩሉ ካልኩሌት ገይሮም፣ ኩሉ ጸባጺቦም እዮም ነጊሮምኒ። በቲ ከድካ በቲ ግን ኩሉ ሰብካ፣ ናትካ ሰብካ ብዙሕ ኢሎምኒ። ብዘይ ቀልዓለም ከኣ መዓት ሰብ እዩ ሽዑ መጺኡ። ጌርና ነተን ስድራ ቀሪበለን። ዝደለኽንኦ ሓብራኒ። ዝደለኽንኦ ሰብ ዓድማ። ተባሂልና መቸም ምሽ ፈታዊ ኣይውሓድ እዩ ዝበሃል። እወ፣ ፈታዊ ይስኣን ኣይውሓድ። ኩሉ በቃ ህዝቢ ክርያ፣ ኩሉ ህዝቢ ኣስመራ ፈታዊ እዩ። ዘይሓገዘኒ ሰብ የለን። ብጥርሑ እየ ኣነ ተመርዕየ። ምሽ ነገቲቭ ትኸይድ ኢኻ። እምቤሽስኒ ብላዕሊ ኣብቲ ዕድመ ደጽሓፍናዮስ 10,000 ድየ ገለስ ብላዕሊ ረኺበ። ኩሉ ተቢሉ ካልኣይ ብዜሮ እዩ ነይሩ እቲ ዋጋ። ኩሉ ስጡም እዩ፣ እወ፣ ናይ ብሓቂ። ኩሉ ብጣዕሚ እየ ዝብለኪ ዘለኹ። ናይ ሴታ፣ መሸለሚ ዳስ፣ ናይ ቬሎ፣ ኩሉ ዋላ ቶርታ፣ ገለ ኩሉ ብጥርሑ እዩ ነይሩ። ባንዲ ምሳይ ዘሎ እዩ። ኩሉ ብጥርሑ እዩ። ማካይን ምዝዋር ድዩ ገለ መለ፣ የዕሩኽተይ ኩሎም በብወገኑ እዩ ኩሉ ሰብ ገይሩ። ኣነስ ብጁባይ ኣይኮንኩን ተመርዕየ። ፋሚሊ ከኣ ኣለዉ፣ ደቂ ሓትነይ ኣለዉ፣ ንፉዓት ደቂ ኦኮይ ኣለዉ፣ እሶም ከኣ ኢደ ኢድካ ኩሉ በቃ። ስድራ ቤታዊ እዩ። ብጣዕሚ ዝገፍሐ መርዓ ተመርዕየ። ዝበለጸ መርዓ፣ ዘይመጸ ደራፋይ የለን፣ ዘይመጸ ተዋሳኣይ የለን። ዝተሓጎስኩላ ማራ ኣብ መርዓይ፣ ዝጓሃኹላ መርዓ ዘይርስዓ ከኣ ኣብ መርዓይ። እንታይ እያ ነይራ እታ ተጓሂ? ብጣዕሚ ዝጓሃኹላ። በቃ፣ ክመጸኪ እየ። ኩሉ ተሓጒሰ፣ ኩሉ ኣኺልለይ። በቃ ፈታዊ ምሽ፣ ኩሉ በቲ በቲ፣ ገሊኡ ማይ ደምጻልካ፣ ገሊኡ ማኪና ህበካ፣ በቲ ገሊኡ ገለ ውትፈልካ፣ ሰልዲ፣ ኩሉ በቃ ብምሉእ መርዓ ኮይኑ፣ ናብቲ ዳስ ክኣቱ ከለኹ፣ ኩለን ዘን ሓትነታተይ ገለ መለ በዚ መብራህቲ ሒዞም፣ በዚ ሴፍ ሒዞም፣ ገለ ገለ እንዳኣተዉኒ ከለዉ፣ ሲስተረይ ተራእያትኒ። ክቆጻጸሮ ኣይከኣልኩን ኣቢለ፣ ኩሉ ሰብ ንዓይ ክእብደኒ ከፊእዎ። ደይርስዓ። ክርስዓ ደይክእል እዚኣ። ዝተሓጎስክላ ከኣ እሳ። ህይወት መቐይሮ ስለ ዝኾነ፣ ብዓቢኡ ከምቲ ዝበልናዮ፣ ኣብ የማናይ ኢዱ ይቀበለልና ንሓፍትና። ግርም፣ ዝኸበርኩም ተዓዘብትና፣ ነዊሕ ናይ ፍቕሪ፣ ናይ ህልኽ፣ ናይ ንእስነት፣ ናይ ጣዕሚ ዘለዎ፣ ብድሕሪኡ ድማ ናይ ህይወት ምምስራት፣ ናይ ደበስ ብዓቢኡ ዕላል ኢና ነዕልል ዘለና እሞ፣ ክሳብ ፍጻሜ መደብና ምሳና ክትከታተሉና እንዳዓደምና፣ ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ምሳና ጽንሑ። ደጊምና ተመሊስናኩም ኣለና ዝኸበርኩም ተዓዘብትና፣ ዕላልና ገና ቀጻሊ እዩ ዘሎ። ምሳና ክትጸንሑ እንዳዓደምና፣ ንሕና እውን ኣብ ስምዒት ኣቲና ማለት ዝረኣየካ እዩ እቲ ህሞት ክብደት ከም ዘለዎ፣ ግን ምስ ፍቓዱ ይትበኣስኒ ኸዓ ነቲ ዝገበሮ፣ ነቲ ዝመጸ ሰናይ ነገር እውን ፍቓዱ ስለ ዝኾነ እዩ። እዚ ናተይ ወሲደ ኣለኹ እሞ፣ እዚ ኸዓ ሓጎስ ናትኩም እዩ ኢሉ እዩ ሂቡ ኣምላኽ እሞ፣ ክብሪ ይግብኦ እዩ ንኣምላኽ ብዓቢኡ። ፉርቲ፣ ከመይ እዩ ነይሩ ብኣኺ ወገን ብጓል ኣንስተይቲ ኮንካ ምድላው እሞ ምስ ትፈትዎ ሰብ እሞ ብዙሕ ብድሆታት ተሓሊፉ፣ እስኺ ትገብርዮ ዝነበርኪ ብዙሕ ጻዕርታት ፍቕርኺ ንኸይትኸስሪ፣ ግን ከኣ ጓልነትኪ ንኽትዕቅቢ ብዙሕ ተሓሊፉ እሞ፣ ብድሕሪኡ ድማ ኣብዚ ብርሃን እዚ ተበጺሑ ኣሎ። ብሓፈሻ ምስታ ዝነበራ ህሞት ናይ ሲካይ እውን ኩለን ኣሕብር ኣቢልኪ ክትምልስለይ። ኦኬ። ማለት ከምዚ ዝበሎ እዩ ኩሉ ነገር። እቲ ናይ መርዓ ህሞት እኮ ፋሚሊ ስለ ዝነበሩ ብዙሕ ንዓይ ዝተንካፊ ነበረን። ኣብቲ ናይ ቁርሲ መደብ እየ ገይረ ኣነ። ኣብ ገዛስ ንእሽተይ ናይ ገዛውቲ ጥራይ እያ ገይራ ማዘር። ኣነ ግን ኩሉ መደብ ናይ መሓዙተይ ናይ ገለ መለ ዳርጋ እኹል መርዓ እዩ ነይሩ። ኣብ ናይ ቁርሲ መደብ ጌርና ዳፍራስ ኣብኣ ወዲአ እያ። ማስ ከምዚ ዝበሎ እቲ ዋጋታት ገለ ብጣዕሚ እዩ ድሕግዘካ ነይሩ። እወ። ስድራ ተሎ ከዓ ደሓን እንጂ ብዙሕ ኣብ ናትካ ኢኻ ትኣቱ። እታ ጓል ኣብ ኣንስተይትስ ነብስኻ ኢኻ። ኣብ ነብስኻ ጥራይ ኢኻ። እንታይ በዚ ጎዲሉ፣ እንታይ ከምዚ ቢሉ፣ ገለ መለ ገለ ከም ዝበሎ ብኡ እውን ኣይተጨነቕኩን። መን ገብረሉ ኣሎ፣ ተን ካንሸሎ ከምዚ ዝበሎ፣ እተን ፋሚሊስ ስድራ እየን። ልዕሊ ኣቦን ኣደን እየን ኮይነን ኩሉ ነገር ዝገብራልካ። ሰንተልዋስ ማራ ቅሳነት እዩ። ኩሉ ነገር ዝሽፍናልካ እየን እወ። ኣዴታት እየን። ዓቢ ነገር እዩ። እዎ። ሕጂ ጽቡቕ ነይሩ። ኩሉ በቃ እኹል ዝተረፈ ነገር ዘይብሉ። ማስ ከምታ ዝመደብናያስ ጽቡቕ ኣኺሉልና። እኳ ደኣ ልዕሊ እዩ። ብፍላይ ዳ ወዲ ምስ መጻኹስ ብጣዕሚ እቲ ናቱ ክብሪ፣ እቲ ናቱ ዝና፣ እቲ ናቱ ስራሕ ማዕረ ክንደይሲ ተፈታውነት። ሽዑ ንዓይ ቀንዲ በሪህለይ ማለት እዩ። ዋላ ምስ መሓዙተይ ገለ መለ ክንዕልል ከለና ስዋ ጉንበት ዲኺ ኣእቲኽና? መርዓኺ ድዩ ጉንበት ኢና ድልና። ሓቀን ከምኡና እየን። ማስ ሽዑ ኩሉ ነገር ርዳእካ። መዓልቲ ናጽነት። ብጣዕሚ ጽቡቕ ነይሩ ኩሉ ጽቡቕ። ነገር። ኣብታ ስምዒታት እስኪ ንእሽተይ ትንክፍ ከነብላ፣ ምኽንያቱ ንስኺ እውን ብዓብዩ ትፈልጥያ፣ ብቐረባ ስለ ዝኾንኪ። ፈልጣ እየ፣ ኣቤት ከዓ ዓባይ ርክብ እውን ዓባይ ሓፍትኺ ነይርና። ስለ ዝኾነት። ትርሃስ ማስ ዓባይ ሰብ እያ። ንዓይ ብዙሕ ምኽሪ ሂባትኒ እያ። ቅድሚ መርዓይ ጸዊዓ ኣብ ገዛ ማለት እዩ። ከምዚ ግበሪ፣ ከምዚ ግበርሉ፣ ከምዚ ግበርዮ፣ ሓግዝዮ፣ ከምዚ፣ ከምዚ፣ ከምዚ። ከምዚ ዝበሎ እዩ ማስ ክትርኢ። ግን ትእዛዝ ፈጣሪ እዩ ኩሉ እወ፣ ነገር። ፍቓዱ እዩ። ፍቓዱ እዩ። ፍቓዱ እዩ። ቁሩብ ከባድ እያ። እታ ሸዓ ንኹላትና ስለኪምና እዩ። እወ፣ እወ። እቲ ዳስ ወላ ኩሉ ነገር ሙሉእ ከሎ ግን እታ ዓባይ ነገር ስለ ዝጎደለት ቁሩብ ቂር ትብለካ እያ። ግን ደሓን እዩ ከዓ፣ እንቋዕ ከምኡ ኢልካ ዘብል ኣይኮነን። እወ። እሳ እውን በቲ ተሓስቦን ትብህጎን ዝነበረት ነገር እወ። ክድበስ ከሎ እቲ ዳስ እውን ጽቡቕ። እሱ እዩ። ኣብ መቓብራ ኣብ ትደቅስ ዘላቶ፣ ኢኻ ትብል። እወ፣ ጽላል ኮይና እያ ትውዕል። እስኻ ብጣዕሚ። ብመንፈስ ስለ ዘይትርእዮ ኢኻ እምበር፣ ኩሎም ስድራ ጽላል ኮይኖም እዮም ዝውዕሉ። ስለዚ እወ። ኣብ ደላቶ የማናይ ኢዱ ይቀበለልና ክብል ኣሜን። ይደሊ። ኣሜን። ግን እሞ ዝውዕውዕ በዓል ናጽነት ዝኾነ ፌስታ ኣሕሊፍካ፣ ፊካ ሓወይ። ከመይ ዝበለ ውራይ ሓሊፉ፣ መርዓ ተኻይዱ፣ ሕጽኖት ከመይ ነይሩ? እታ ዝጠዓመት ህይወት፣ ኣብ ህይወትካ እታ ዝጠዓመት ተስተማቕራ ትግባኣካ ድብልዋ ግዜ ሕጽኖት ከኣ እሞ ከመይ ተሓሊፉ እስኪ? ሕጽኖት ከኣ እሞ ልዕሊ መርዓ እዩ በቃ። ኩሉ ሰብ ትሕዝትኡ ሒዙ እዩ ዝመጸካ። ወርሓን ክልተ ሰሙን ኢና ተዓጺና። ሽዑ ከማን ባዕልና ኢና ዓጺና። ሓቀይ ዶ ፍርተይ? ናይ ንጎን ናይ ምሸትን ሰብ ተትሕዝትኡ ሒዙ። ደርሆ፣ በጊዕ፣ ግብጃ በቃ። መዓልታዊስ ግብጃ። መዓልታዊ ናይ ጋዕዳ ጉብሩ። መዓልታዊ እየ ዝብለኪ ዘለኹ። መዓልታዊ። ብምሉኦም። በቃ እንታይ እየ ክገልጾ ኣይክእልን እየ ናተይ ሕጽኖት። ብጣዕሚ። ልዕሊ ኩሉ ከመስግና ዝደሊ ብሕጽኖት ከኣ እታ ምንኣስ ሓፍተይ ዊንታ ብጣዕሚ እያ ሓጺናትኒ። ብጣዕሚ። መዓልታዊ ጣይታ ክትስንክት፣ ክትለውስ፣ ንግሆ ተሲኣ ክትግዕት፣ ክትእንግድ፣ ቡን ከተፍልሕ፣ ኩሉ ነገር። ዝመጸ እሞ ናተይ መዓት ሰብ በቃ። ሰዓት 5 ወጋሕታ እዮም ዝኸዱ ገሊኦም። ንጻወት ኢና ነምሲ፣ ንስሕቕ። ሽዑ ሰዓት 11 ምስ ኮነት ንትስእ ተሓጻጺብና ነብስና ከኣ መሊስካ ከኣ ጋይሽ ክትቅበል ትውዕል። ሙሉእ መዓልቲ ኢኻ ትሳቕ ትውዕል። በቃ ሎማዓንቲ ንሕና ደገ ክነውጻካ ኢና ምሽ ይብሉኒ። ምሒር ሰብ ምብዛሕሲ ብዙሕ ኣይወጽን እዩ ነይሩ። እወ፣ ኣብ ገዛ እንዲ ክስእኑ ዝመጽእ ዘሎ። ክስእንዎ እዮም ገለ እንዳተባህለ። ብጣዕሚ በዚ ኣጋጣሚ ከኣ ነታ ምንኣሰይ ከመስግና ፈቱ። ልዕሊ ማንም ኮይና ሓጺናትኒ። ምሕጻን ማለት ማራ እዩ ከቢድ። ብጣዕሚ። ከቢድ። እንዳ ወዲ ኮንካ። መዓልታዊ ምሽ እዋ። እንጌራ ክፍለ የብሉ። ሓቀይ መግቢ መዓልታዊ ጋሽ ወላ ሰብ ትሕዝትኡ ሒዙ ተመጸ ናይቲ ገዛኻ ከኣ ከብል የብሉ። ሕጂ መዓልታዊ ሓንቲ ኢድ ከምኡ ክትገብር ከላ ብጣዕሚ ቡን ክፈልሕ እዩ ገለ። ማራ። እዋ መሓዙታ ነይረን ከኣ ንፉዓት፣ ብፍላይ ማኩ። ነይራ። እዋ። ከመስግና ደሊ። ኦ፣ ንፍዕቲ። ብጣዕሚ፣ ብጣዕሚ ንፍዕቲ። ሓፍቲ ኮይና። ብጣዕሚ ኣብ ሕጽኖት ኣብታ ምሕዳር ጥራሕ ምሳና ደይትሓድር እምበር እዛ እንድያ። እሳ ከ እንታይ ኮንኩም ትሰድዋ ነይርኩም? ሲካይ። ዝጽበ ነይርዋ። ነይርዋ ድዩ? ሽዑ ጽብቕቲ መልሲ። ዝጽበ ነይርዋ ንዓኻ። ገርም ሓቃ፣ ሓቃ እንድያ። ጽቡቕ። ግዜ ሕጽኖት ኩሉ ግዜ ከም ንዝክሮ፣ ከም ንሪኦ እውን ኣብ ሃገር ይኹን ኣብ ካልእ ቦታ እኳ ምስ ስራሕ ብዙሕ ክንደየናይ ከይጥዕሞም ኢኻ ትብል። ኣብ ኤርትራ ኮንካ ግን ግዜ ሕጽኖት ምስ ስድራ ቤት፣ ምስ ፈተውቲ፣ ምስ የዕሩኽ፣ ምስ መሓዙት ማእኪልካ ማሚቕካ እትሕልፋ እታ ዝጠዓመት ግዜ ኣብ ህይወትካ ኢሎም እዮም ዝገልጽዋ። ብርግጽ ድማ ንህላ ካብ ቃላቶም ንሰምዖ ኣለና። እሞ እታ ሕጽኖት ተሓሊፋ፣ እታ ዝጠዓመት ግዜ ተወዲኣ ኣላ። ምልሶት ከመይ እዩ መሊስኪ ሲካይ? ኣዕቢሩ ዶ? ዋላ ሃጢሩ መሊስኪ? ሃጢረ ክንደይ መዓልቲ ተመሊሰ። ጸኒሕኪ? ሃጢርኪ ኢኺ ተመሊስኪ? ሃጢረ ተመሊሰ። ኪዲ። እዎ። መዚንካ ነርካ ቀዲምካ? መዚነ። ድሮ መርዓ መዚንካ ዲኻ? ተመዚነ። ዓይኒ ብዓቢ ይመዝን። እሱ እንድዩ። ተመዚነ። ክንደይ መዓልቲ እዩ ክትዕርፊ ናብ ገዛ ምስ ስድራ ክትዕልሊ ሰይድኪ? ቀዳም መዓልቲ ዲና ተመሊስና? ሰንበት ድዩ ነይሩ? ቀዳም ወይስ ሹር ኣይኮንኩን። ቀዳም ተመሊሳ፣ ሰሉስ ከኣ ኣምጽኤ። ሰሉስ እዚ ኸማን ማዘር ሓንሳብ ደሓን ምሽ ናይ ኣደ ነገር ኣሎ ትቐኒ፣ ክትከይድ ከላ። ተዕልል፣ እወ። በርሱ ደኣ ሰንበት ክመልሳ እየ ገለ ኢሉ ነይሩ። ይኣኽላ እዩ፣ ይኣኽላ እዩ ገለ ኢልካ። ከምኣ ትግበር ድያ? እዋ። ውይ። እዋ። ናይ ሰንበት ማዘር እዋ፣ ኖ፣ ኖ፣ ደሓን ሓንሳብ ከነብላ ምእንታን። ምኽሪ ናይ ኣደኻ ኣለካ ኣሎ። ኣሎ። ናብቲ ሓዳር ክትኣቱ ከለኻ ሰኢና ብዓቢኡ፣ ኣይትስንዶካን እያ። ብዓቢኡ። ሓንሳብ ግዜ ሃበና ገለ ተባሂሉ። ሳልስቲ ስለ ዝጸንሐ እያ። ንሰሉስ። ሶኒ ምሸት ዲና ናብ ኮሚታት ተመሊስና ሰሉስ፣ ብሳልስቲ። ሰሉስ። ሰሉስ። ቀረባ እዩ ገዛውቲ? ሓንቲ ኣንጎላ እያ። እሞ ስርቆት ኣይከድካን? ኣይከድኩን። ኣይከድካን ስርቆት? ኣይሓሰባን ሳሲ። ኪዲ፣ ቀረባ ኮይናትሉ። ነዊሑ ሓጺሩ? ነዊሑ። ማእከላይ እዩ። ነዊሑ ንብል፣ ሓጺሩ ንብል። ምኽንያቱ ኣብ ገሊኡ እዋን ንግሆ መሊሶ ወሲዶም ምሸት ድመልሱ ኣለዉ። ምሸት ክወስዳ እየ ድብሉ ንስድራ ኣለዉ። ኣዎ። ሲካይ መዓስ ኢኻ ትመልሳ ሓሲብካ ነርካ? ኣነ ደኣ ቀዳም ወሲደያ ንሰንበት ኣመልሳ ሓሲበ። እሂ ደኣ ንጽባሒታ። ዋ፣ እንታይ ደኣ? እንታይ እቲ ምኽንያት? እቲ ምኽንያት እንታይ እዩ ሲካይ ሓወይ? ካባይ ክትፍለይ ደልያ እዩ። እሱ ወብዓብዩ። ሓቅኻ ኢኻ። ዋላ ክሳብ ሕጂ ሲ ብድኾነ ኣጋጣሚታት እንድሕር ወፂኣ ውዒላ ወይ እንድሕር እንዳ ስድራ ከይዳ ሓዲራ ገለመለ ኣይድቅስኒ። ሙሉእ መዓልቲ ክርብሻ እየ ድውዕል። ይጽልምተኒ እዩ እቲ ገዛና። ኣደ ብርሃን ገዛ እንድያ ኩሉ ግዜ። ሓቅኻ እንዲኻ። እሳ ተደየላ እትዎ ኣይመፅእንን። ከምዞም መግቢ ስራሕ ኣቢሎም ክበልዑ ዝኽእሉ ሰባት ገለ ዲኻ? ከምኡ ድዩ ፉርቲ? ኣብ ከምኡስ ንፉዕ እዩ። ደሓን እዩ? እዎ፣ ብጣዕሚ። ስለዚ ትሻቐልን ኢኺ ማለት እዩ። ኣየሻቐለካን እዩ። ወላ ኣነ ድኾነ ነገር ከምዚ ሓሚመ ምሽ ናይ ኣጋጣሚ ነገር ኣሎ ገለ ኣሎ። ብጣዕሚ ልዕለይ ከማ። ዝኾነ ነገር ኣብቲ ናብራና እታ ሓባቢርካ እዩ። ብፍላይ እንድሕር ስራሕ ደይብለይ ኮፍ ኢለ ኣለኹ። ደቂ ሓፍተይ እንድሕር ኣቑሑት ሓፅቡ ኣለዉ። እሳ ገዛ ትወላውል፣ ኣነ ኸዓ ፀብሒ ሰርሕ። ተኸፋፊልና ኢና። ፅቡቕ፣ ፅቡቕ። ኣይሽገርን ኢኻ። ከምዞም ዘሻቕሉኻስ ኣይኮነን። ኣይ፣ ኣይኮነን። ተቐስን ኢኻ። ብጣዕሚ። ካልኣ ተገምጢልካ። ገሊኦም ኣለዉ ደቂ ተባዕትዮ ብዘይካ ንስኻ ዝቐረብካዮ ወላ ጊባቦ ከፊቶም ወላ ኣውዕዮም ክበልዑ ዘይክእሉ ሰባት ኣለዉ። ሕጂ ወላ ሰራሕካዮ ኣውዕዩ ዝበልዕ ተኾይኑስ ቀሊል። ኣብ ገዛ ድኾነ እዩ ዝሰርሕ። ኣብ ገዛ ድኾነ። ንፉዕ ኢኻ። መግቡ ከማን ክጥዕም መዓት እዩ። ብእውነት። እወ። ክንጥዕማ ኢና ሓደ መዓልቲ። ግድን። ተኣኪብና ክንመፀካ ኢና፣ እዞም ማሕበር ትርእየና ዘለኻ። ከይትለምድያ ደኣ መመፂኽ ምሳሕ ኣላ ድያ? ኣጆኺ፣ ፋዱስ ፋዱስ፣ ኣቲና። ፋዱስ ፋዱስ ክትመፅና እያ። ኣቲና ፍርትና እንዳበልኩ። እወ። ኣቲና ክትብልኒ። ግርም። ብዓቢኡ ሲካይ ሓወይ ከመይ ተቐቢሎሞ ስድራ? ቀዳም ኣብፂሕካ ሰንበት ክመፅእ እየ ክመልሳ ክትብሎም ከለኻ መን እዩ ክትፀኒሕ ኢልካ ተቃዊሙካ ወይ? ዝኾነ ብፍሕሹው ገፅ እያ ተቐቢላትኒ ድያ። ዋ፣ ፅባሕ ደኣ እንታይ እዋን? ቀዳም ምስ ወሰድኳስ ንሰንበት። እንታይ እዋን? ተኸፍአ ሰሙን ትግበር። ኤፉርቴ ገለ ኢላታ። ደሓን እሞ ወይ ሶኒ ዶ ይመፅእ? ሽዑ ምስኣ ትጥምት ኣቢለን ደሓን ሰሉስ ምፃእ ኢላትኒ እዚኣ። ፉርቴ። በቃ ሰሉስ በል ምፃእ ኢለናኒ። ሰሉስ ምሸት መፂእ ኸዓ። ናይ ሳልስቲ ግዜ ሂብካየን? ናይ ሳልስቲ ግዜ። መዓት ኣስቤዛ ፃዒና ከይድና። በቃ። ገለ ስንቂ ሂባታ። ስንቂ እወ። ኣደ ትመክር እንድያ ሽዑ። እወ። ከመይ ቀኒኺ ኣብቲ ዝቐነኽለን ገዛ ምስ ትናፍቖት ናይ ስድራ? ኣብ መንጎ ትሰርቂ ነይርኪ ዲኺ? ኣይሰረቕኩን ሽዑሲ። ኣብ ወላ መንጎ ኣፍ ደገ ሕጽኖት። ኣይተቐልቀልኩን። ብሓቂ? እዚ ኩሉ ጎረቤት ሽዑ ከለኺ? ቀሲንና እንዲና። እዚ ኩሉ ጎረቤት ከለኺ? ርእሲ ደቂሱ እዩ ሽዑ። ግርም፣ ከመይ ቀኒኺ ምስ ትናፍቖት? ለይቲ ትድቅሳ ዶ ነይርክን? ክትዕልላ ዶ ትሓድራ ምስ በዓል ማማ? እወ፣ ወላ በዓል ሲስተረይ ገለ መፃኒ ነይረን፣ በዓል ዊንታ ፅገ ከዕልላ ገለ ምስ ደቀን ገለማ ብጣዕሚ ጥዑም ምኽሪ ካብ ናተን ከምዚ ገለ መለ ጽቡቕ ሓሊፍና። ከምዚ ግበረ ሕጂ። ከምዚ ግበረ፣ ናብራ ከምዚ እዩ፣ ሓዳር ከምዚ እዩ፣ ከምዚ ተኾይኑ ከምዚ እዩ። እቲ ምኽርታሲ ስቲል ስጋብ እዚ ሕጂ ሰዓት ኣብ መንገድኻ ዝጸንሐካ። እወ። ከምዚ ተኾይኑ ከምዚ፣ ከምዚ። ምሽ ብዙሕ ምኽሪ ትመክር። ንዓይ ደኣ ሓጺራትኒ ከማን ንምኽሪ። ምስ ከድካስ ኣይትድገምን እያ እታ ምኽሪ። ብሓቂ። ኣትያቶ እያ ግዲ ይብላ ኮይነን እተን ኣዴታት። ዕቅብ እየን ዘብልኦ። እወ፣ ሽዓ ግን ተራር ምኽሪ ኣላትካ። ኣላ። ወላ ንስኻ ከማን ትስከፍ ኢኻ። ከምዚ መሰብ ዝሓልካስ ክሳይ ትኸውን። ከመይ እየ ደሓስባ ትሓፍር ንደኣ ዓይነት። እወ። ምኽንያቱ፣ እቲ ቅድሚ መርዓ ጓል ኮንኪ ደይዝረብ ዝነበረ ዕላላት ሽዑ ብንጹር ይዝረብ። እወ። ከምዚ ክትኮን ኣለኪ፣ ከምዚ ኣደ እውን ኣግሂዳ ትነግር ኣላ፣ ኣግሂዳ ደይትነግር ከ ኣላ። ስለዚ፣ ትናፍቓ ኢኻ እታ ግዜ። ብጣዕሚ። እታ ግዜ ምልሶት ትናፍቓ ኢኻ። መሐንቀቒት ግዜ እያ። ብሓቂ። እሞ ኩሉ እቲ ውራይን ሓጎስን ደስታን ዝበሃል ተዛዚሙ፣ እቲ ዝዓበየ ሓጎስን ደስታን ናይ ህይወት ድማ ጅመር ኣሎ እሞ፣ ከመይ ተጀሚሩ ሓዳር? ብጣዕሚ ጥዑም። ሽዑ ከዓ እሞ ከዓ በቃ ኣብቲ ሓድሽ ህይወት። ዋራር ዝብል። እወ። ሰዓት 7 ቡንካ ምሳይ የለ፣ ገለ የለ። ተቐልያ ትጸንሕ። በቃ ገለ ዓይነት ብጣዕሚ ጽቡቕ። ብጣዕሚ። ኣብ ገዛኹም ኢኻ ናብራ ጀሚርካ? እወ፣ ኣብ ገዛና እዩ፣ ሰብ ኣይነበረን። ኣነ እቶም ደቂ ሓፍተይ ስጋብ ሕጂ ምሳይ እዮም ዘለዉ። ንሕና ኢና። ሲስተረይ ከኣ ነይራ። እወ፣ ኣይጸንሐትን፣ ግን ሽዑ ከኣ ብትምህርቲ ተላኢኻ ከይዳ ማለት እዩ። ኣግሪካልቸር እያ ነይራ። እወ። ግርም። ብጓል ኣንስተይቲ መጠን ክንሪኦ ከለና፣ ሓዳር እቲ ክብረት እንብሎ ነገር ዝጅመረሉ እዩ እሞ፣ ዝጅመረሉ ሰዓት እዩ። ከመይ ጀሚርክዮ ፉርትየ? ብጣዕሚ ጥዑም ህይወት ነይሩ ሽዑ። ብፍላይ ምስ ትፈትዎ ሰብ ክንደይ ዓመታት ዘበልካዮ ኣብ ሓደ ሓቢርካ ክትነብር ክትጅምር ከለኻሲ ባዕሉ ዝርደኣካ እዩ። ይርደኣካ ብሓቂ። ብጣዕሚ ጥዑም ህይወት። ከምዚ ዝበልዎ ሰዓት 7 መጽእ፣ ቡንካ ትገብር፣ ትዕልል፣ ትስሕቕ፣ ትጻወት። ማስ ብጣዕሚ ጥዑም። መግለጽስ እወ። የብሉ። ጥዑም እዩ። ምስ ትፈትዎ ክትነብር፣ ምስ ትፈትዎ ክተብል። ስጋብ ፍርቂ ለይቲ ሰዓት 1፣ 7 ምስ ጀመረት ቡናስ ፍርቂ ለይቲ ሰዓት 1 ትውደሉ ሰዓታት ነይሩ። ማስ የዕሩኽቱ ከዓ ዳርጋ ቤና ከዓ ኣይንሰትያን ኢና ነርና። የዕሩኽቱ መፁ፣ ይዕልሉ፣ ገለ መለ ገለ፣ ኩሉ ነገር። ጥዑም፣ ጥዑም ህይወት። ማሙቕ ዝኾነ እዩ በቃ። እቲ ህይወት ተጀሚሩ። ግርም። እሞ ድሮ እቲ ሓዳር፣ ከምዚ ንብሎ ዘለና ተጀሚሩ እዩ። ግን ብርግጽ ካልኣይካ ክህልወካ፣ ካልኣይትኻ ክትህልወካ እቲ ዝበለጸ ነገር ኣብ ዓለም እዩ። መማኽርቲ፣ መረዳድእቲ፣ ጎንኻ መኻፍልቲ ክህልወካ ቀሊል ነገር ኣይኮነን። ግን በይንኻ ከለኻ ዝነበረ ስምዒትን ናብራ ምስ ገበርካ ዝመጽእ ስምዒትን ብኸመይ ፈላሊኹም ትፈላልይዎ ንዓኹም? ከመይ? በይንኻ ኾንካ፣ በይንኻ ኾንካ ርእስኻ ደኣ ዘዘካ ጌርካ ክትከይድ ከለኻ። ከቢድ። ማሲ በይንኻ በይንኻ እዩ። ካልኣይካ ክብል ከሎ ከዓ ርዝነት ኣለዎ። ማራ ጥዑም እዩ፣ ኢሂን ምሂን ተባሂልካ። ብፍላይ ሕጂ ክልቴኻስ ትፋቐር ክትኮን ክትክእል ኣለካ፣ ትፋለጥ ከምዚ ናትና ማለት እዩ። ብኸምዚ ናይ ስድራ ገለ ተኾይኑ ቁሩብ ክኸብድ ይኽእል እዩ፣ ስጋብ ትለማመድ ገለ ሽዑ ኢኻ ክትጅምር። ንሕና ግን ጀሚርና ዳርጋ ዝወዳእና ሰባት ኢና። እወ። ብዙሕ ስ ኣይበለና። ኖ፣ ኖ፣ ማለተይ ሲ ተለማሚድና ኢና ጥዑይ ጌርና። ድሕድሰና ነገር ስ ኣይኮነን ማለት እየ። ከምዚ ባህሪኡ ክፈልጦ፣ ባህሪኣ ክፈልጣ፣ ከምዚ ኢልካ ተብሎስ ኣይኮነን። ቀልጢፍና ኢና ኣብ ጽቡቕ ሓዳር ኣቲና። ማስ ማራ ጥዑም። ድሮ እቲ ነዊሕ መንገዲ ተወዲኡስ ኣብ መሰረቱ ኣብ መሰረቱ ክኣቱ ከሎስ መሰረቱ ዝኣተወ ነገር። እዋ። ንሐጉሰካ ነገር ከዓ ሽዑ ከምዚ ምሽ ዝኾነ ንሸጋገሮ ከዓ ኣይነበረን። ስድራ እንዳባሓጎና እዩ ማለት ንኸፍለሉ ክራይ ገዛ ዶ ገልጠምጠም ኣይነበረን። ዳርጋ ውዱእ ገዛ እየ ኣትየ ምሽ ገዛና እዩ ንነብሮ ዝነበርና እዩ። ኣብኡ ሰብ ስለ ዘይብሉ ኣብ ናብራ ገዛ። ኣብ ናብራ ገዛ። ኣብኡ ኣትየ ማለት እዩ። ካልኣይ ከዓ ኣብ ስራሕ ዓለም እዩ ፀኒሐ። ክስታይ ጎዲልና፣ ክስታይ ዶ ገለ ኣይንብልን ኢና። ኩሉ ሙሉእ እዩ ደሎ። ሰሓቕ ጥራሕ በቃ። ኣነ መዓት ዕላል ጆክ ሒዘላ መፅእ፣ ሆሆ ንብል። ከምዚ ትብሎ ዝፀናሕካ፣ ናይ ስራሕ፣ ፅዑቕ ስራሕ ኣብ ትጅምረሉ ዝነበርካ ግዜ እዩ። ምጅማር እውን ዘይኮነስ ኣብ መንጎ ማለት ሲ፣ ኣሎ መንእሰይና፣ ፋሕፉሕ ድብል መንእሰይ ኣብ ንብለሉ ዝነበረ። ፅቡቕ ሽም እዩ ከማን ነይርኒ ሽዑ። እወ፣ እወ። ከመይ ነይሩ ዝርግሐ ናይ ስራሕካ ሽዑ? እዋ፣ ብጣዕሚ ቢዚ። ብጣዕሚ። ረቡዕ እንዳ በቃ ንኸይሕሱስ ረቡዕን ዓርብን እየ ድዓርፍ ነይረ። ኣብ ጾም ግዜያት ጥራይ ከኣ። ሰሉስ ጽንቋ ትረክብ፣ ሓሙስ ትሰርሕ፣ ሓማውቲ፣ ቀዳመ ሰንበት ቢዚ ስራሕ። ሕጂ ሽዑ ወላ ቁሩብ ኣማሲኻስ 10 ገለ እንድሕር ኮይና ኣብቲ ንዘናግዓሉ ገዛና እዩ ዝርበሽ። ብውሽጠይ ባዕሉ እዩ ዝርብሸኒ። ኣፍቂደያ እኳ እየ ወፂአ ኣለኹ። ሎማዓንቲ ክነምሲ ኢና፣ ክንዘናጋዕ ኢና ምሽ ብላ። ውሽጠይ ግን ንርበሽ። ገዛ ምስ ኣተኹ ሽዑ ቧእ፣ ገዛኻ ጥዑም። ኩሉ ግዜ ስጋብ ሕጂ ከመይ እየ ዝብል። ገዛኻ ጥዑም። ወፂአ ውዒለ እቱ ተይለ ገዛኻ ጥዑም እየ ድብል። ገዛ እሲ በቃ ብጣዕሚ። ስጋብ ሕጂ ስራሕ ቢዚ ኢና። ኣምላኽ መስገን ከምዚ ናተይ ንኩሉ ማለት እዩ። ዝጎድለና የለን። መሊኡ ዝፈስስ ናተይ ናታን ፍቕሪ ዘይኮነስ ናይ ፋሚሊ ሙሉእ ኣለና። ብስድራ ወገን ይኹን ወላ ብስድራ ናተይ ፍቕሪ በቃ ሰሓቕ ጥራሕ። እቲ ዝነበረ ርድኢታት ስግኣትን ናይ ስድራ እንቋዕ ተቐየረ ብዓብዩ። ተቐይሩ። እቲ ከምዚ ክኸውን ዝገበሮ ድማ ንስኻ ኢኻ። ኩሉ እቲ ብሉፅ መንገዲ ሒዝካዮ ትጓዓዝ ስለ ዘለኻ፣ ጎንኻ ስለ ዘቕሰንካ፣ ኣለኹልኪ ስለ ዝበልካ፣ ኩሉ። ንሳ ምምፃእ እውን እማ ብጣዕሚ ሓይሊ ምሽ፣ ምሳይ ኣብ ገዛና ምስ ኣተወሲ ብጣዕሚ ኣጆኻ ጥራሕ ተዘይኮይኑ ካልእ። ልዕሊ ኩሉ ሕጂ ምስ ኩሎም ፋሚሊ፣ ኢምቤሺ ፋሚላ ንዓ ቁሩብ ድፃብኡ ንዝነበሩ፣ ካብ ክልቴና ሕጂ ከይሕሱ፣ ንመን ፈቱ ተይልካስ ንዓይ ይፈቱኒ። ምስ ኩሎም ስድራ ቤት ኣሕዋተይ እዮም። ከምዚ ሰብኣይ ጓሎም ወይ ገለ ኣይኮንኩን። ስድራ ቤተይ ኣሕዋተይ እዮም። ኣዲኣ ልዕሊ ማንም ንዓይ ትፈቱ፣ ኣቦኣ ከምኡ ኣሕዋታ። ዝኾነ ዝደለይዎ ብኣይ መንገዲ እዩ ዝኸውን። በቃ ምሽ ሞር ፍቕሪ ኣለና፣ ሞር ፍቕሪ ዘርኢና። ሓቆም እዮም፣ እወ። እዚ ንብሎ ዘለና እዩ። ንስኻ ኩሉ ነገር ኮንካ ስለ ዘርኣኻዮም፣ ብዓቢኡ እሳቶም እውን እቲ ዝደልይዎ ምዉቕን ድሙቕን ሓዳር ናብራ ጸሊኦምኻ ዘይኮኑ ከም ሰብ፣ ግን ምዉቕን ድሙቕን ሓዳር ናይ ናብራ ናይ ጓሎም ይደልዩ ስለ ዝነበሩ፣ ከምኡ ኸዓ ኮይኑሎም። ስለዚ ከም ባህጊ ወላዲ ኸዓ ኩሉ ግዜ ከም ባህጉ ተኾይኑሉ ኸዓ ልዕሊ ዝኾነ ነገር፣ ሕጉስ። ናብራኻ እዩ እንዳተጠጠዐ ዝኸይድ። ስለዚ እቶም ስድራ እውን እንቋዕ ሓጎሰኩም ክንብል ኢና እንደለ ልዕሊ ዝኾነ ነገር። ግርም እሞ፣ ብሓዳር ምናልባት ንጓል ኣንስተይቲ ክብድ ክብላ ይኽእል ኢልካ ትሓስብ ኢኻ ኣብ ገለ እዋን። ኣብ ገለ እዋን ድማ እቲ ጽቡቕ ነገር ከኣ ንሳ እያ ትፈጥሮ እውን ንብል ኢና። ወላ እውን ክልቴኻ ብሓንሳእ ፍጠሮ ደኣ እምበር ትብል ኢኻ። እዚ ክብለሉ ዝኸኣልኩ ኸዓ፣ ገለ ነገር፣ ንዓኻ ኣብ ርእስኻ ሕቶታት ክፈጥረልካ ዝኽእል ነገር ኣሎ ንተዓዛባይ። ወላ እውን ንሳ፣ ከም ሰብ ኣሚና ኩሉ ነገር ተቐቢላ ትሕለፎ እቲ ህይወት፣ ንስኻ ግን ሕቶታት ትፈጥረልካ እዩ እሞ፣ እንታይ እየ ክብለኪ ደልየ፣ ምስ ህፃውንቲ ቆልዑ ኣለዉ ኣብ ገዛ፣ ዊንታ ሓፍቱ እውን ኣላ። ከመይ ተቐቢልክዮ ንኩሉ ነገር? ኣደ ኮይንኪ ክትከዲ፣ ሓፍቲ ኮይንኪ ክትከዲ፣ ጓኒ ኮይንኪ ክትከዲ። ዝበዝሕ ግዜ ኣብ ከምዚ እዋን ጓል ኣንስተይቲ ሓዳረይ ፍለየለይ፣ ናብራይ ፍለየለይ፣ ንሱ ናቶም ሓዳር እዩ፣ ናቶም ህይወት እዩ ትብል እያ እሞ፣ ከመይ ኢኺ ወሲንክዮ? እወ፣ መጀመርታ ክንኣቱ ከለና እቲ ህይወት ፈሊጠ እየ ኣትየ። ደቂ ሓፍቱ ሰለስተ ቆልዑት ከም ዘለዉ፣ ራብዐይቲ ሓፍቱ ከም ዘላ፣ መርዓ ክንቆጽር ከለና ሲ ኣብኡ ከም ዝኣቱስ ፈሊጠ እየ። ግን እንታይ ዝብል ተስፋ ነይሩ መሲልኪ? ሲስተሩ ከያዲት እያ። እቶም ቆልዑት እውን ከምኡ ማስ ቆልዑት ኢላ ኣየጨንቑን። ቁሩብ ከማን እታ መሰታ፣ ሓፍቲ ኮይና። ይኸብደካ ይኸውን ኢለ ይሓስብ ነይረ። መሰታ ስለ ዝኾንካሲ ቁሩብ ክትጋራጮ ትኽእል ኢኻ፣ ገለ መለ ዝብል ሕቶታት ይመጸኒ ነይሩ። ምስ ኣተኻዮ ግን ደሓን እዩ፣ ከም ድኸድካዮ እዩ። ግድን እዩ፣ ሰብ ንሰብ ኮይንካ ከተብል ትኽእል ኢኻ። እኳ ሰብስ እምኒ ንእምኒ ከማን ይጋጮ እዩ። ይጋጮ። ኩሉ ነገር ትም እንዳበልካ ድዩ፣ እንዳተመኻኸርካ ድዩ፣ ከምቲ ዝበልኩኽ ድማ እቲ ካንሸሎና ስድራ ፋሚሊ እዩ። ጾር ናብ በይንኻ ኣይድርብዮን እዩ። ይሕግዘካ እዩ። ወላ ናተይ ጌጋ ይመጽእ ጽዋዕ ኢሎም ምኽር ኣብሉኻ። ናታ ጌጋ መጽእ ጽዋዕ ኣቢሎም ከምዚ የራዳድኡኻ እዮም። ከምዝን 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 እምበር ምሽ ወላ ሰብ ሕጂ ብለካ ከመይ ጌርኪ ናትካ እኮ ንጋዳ ሎሚ ከምዚ ምሽ ኣይርደአንን እዩ ግን ንዓይ። ብፍላይ ሕጂ እቲ ኣብቲ መጀመርታ ከምቲ ዝበልኪ ኣብ ሲንግል ነይረ ከዓ እቲ ቁሩብ ክብድ ይብለካ እዩ። ምሽ እንታይ እዩ ገለ ገለ ብል ነይረ ግን ብመንጽር ናቶም ግን ናይ ሚለን ፍቕሪ ገበታ መጸኒ ስለ ዝነበረ ኣይርደአንን እዩ ነይሩ። እሱ ይሽፍኖ ነይሩ። እቶም ቆልዑት ከለይ ሓቂ ዘረባ ኢድካን እግርኻን መሲሎም ዝኸዱ ቆልዑት እዮም። እሰይ። ንዓኻ መሲሎም ማለት ሲ ድሌተይ ድብሎም እየ። እወ። ከም ልዕሊ ደቀይ ተደልየ ምሽ ከይብሉኒ ከምዚ ከምዚ ድሌትካ ትብሎም። ደሓን እዩ። ንኸምዚ ኢለ ንክሓልፎስ እቲ ስድራ፣ እቲ ናይ ካንሸሎ ስድራሲ ብጣዕሚ ደገፍ ኮይኑኒ እዩ። ወላ ዘይተጋጎኹ ኣይኮንኩን፣ ደየበልና ኣይኮናን፣ ግን እሶም ብጣዕሚ ስድራ እዮም። ዳገንሑ፣ ዳበሉ፣ ዳበሉ ገለ ኣብቲ መስመር ከም ንኣቱ ገይሮም። ማስ ደሓን እዩ። ሓቆፍቲ ስድራ ብምጽንሖም ከማን ሓደ ዓቢ ነገር እዩ። እሶምስ ብጣዕሚ ይሕግዙኻ። የተሓቋቁፉኻ። በር ከምቲ ንእሽተይ ኮይንካ ስኻ ከብደካ ክእል እዩ። ናይ ነፃ ናይ በይንኻ ዓለም ክትደሊ ትኽእለሉ ሰዓት ኣሎ። ገለ ምን ግን የረድኡኻ። ጥምት ተቢልካ ናብቶም ቆልዑት ከዓ ኣብ ህይወቶም ተኣቲኻ ከዓ ገለ ነገር ውሽጥኻ ትንክፈካ ኣሎ። እሞ ክሳይ ኣይኮኑን፣ ፈትዮም ኣይኮኑን ገለ ሓላፍነት ተሰኪምካ ብዓብዩ። ማለት እዩ። በር ዊንታ ሓፍቱ ከማን ክንደይ ዝበዝሓ ሓጊዛትኒ እያ። ኣብቲ መጀመርታ እሳ እያ ትሕዞም ነይራ። ሕጂ እሱ ነይ ስጋብታ ትኸይሲ፣ ጾር ዝበዝሐ ናብኣ እዩ ነይሩ። ምስ ከደት እዩ ሙሉእ ብሙሉእ ናባይ መፂኡ ዘሎ። ሕጂ ደሓን እዮም ከም ደቀይ፣ ወላ ሓንቲ ፍሉይነት የብለ። ብሩኻት የዕብዮም ንዕኦም ልዕሊ ኩሉ። ደቂ ክንደይ ዓመት እዮም ነይሮም መጀመርታ ክትምርዓዉ ከለኹም? እቲ ድነኣሰስ ቀዳማይ ክፍሊ ጀሚሩ ጸኒሑኒ። መን? እሱ። ጀሚሩ እወ፣ ነይሩ ሽዑ? ስምረት ኣኽርያስ ሽዑ መርዓት ናይ 3 ወርሒ ገለ ኮይነስ ክፍርመሉ ንቤት ትምህርቲ ከይድ ነይረ። ተጸዊዑ ከምዚ ገለ መለ ገለ መለ። ናይ ወለዲ ግዜ። ናይ ወለዲ ግዜ። ድነኣሰስ ቀዳማይ ክፍሊ 6 6 ዓመት ማለት እዩ። ሕጂ ወዲ 14 ዓመት ኮይኑ ኣሎ። ቀሊል ኣይኮነን። እቲ ግዜ ነዊሕ እዩ ብሓቂ። ነዊሕ። ቀዳማይ ክፍሊ ጀሚሩ፣ ከምኡ እንዳበለ ኮሚታት ብስቴቤንሰን ከዓ ብዙሕ ሻምናይ ኮሚታት ሻውዓይ ኮሚታት እዮም ጸኒሖም። ህፃውንቲ እዮም፣ ሓላፍነት ህፃውንቲ እዮም ናይ ነይሮም። ስድራ ዝደልዩ፣ እወ። ክንክን ናይ ወላዲ ዝደልዩ እዮም ጸኒሖም። ጽቡቅ። ሕጂ ብከመይ ኩነታት ኣለዉ እዞም ደቅና? ሕጂ እታ ዳዓበየት ሳዋ ወሪዳ ኣላ። ኣሰይ። እታ ምንኣሳ ከዓ ሕጂ ክትወርድ እያ ሎም ዓመት። እቲ ዝነኣሰ ከዓ ጀነራል ክገብር እዩ ሻምናይ ክፍሊ ማለት እዩ ሕጂ። ኣሰይ። ሕጂ ኣነ ዳርጋ ጎቢዘ ማለት እዩ። ኣጎቢዝኪ? ደቂሰ እየ ድሓድር። የእኪልኪ እምበር ሕጂ ደኣ። ብኾፈ እየ ድእዝዞ። ሕጂ እሞ እዚኣ ንመርዓ ጌርኩም ከማን ክትሓስቢ። እዳሎ ኣለኹ። ንመመረቕታ ነታ ቅድም ናይ ሳዋ። ክትሓስቢ ኢኺ። ንዓ ተቐቢልኪ ንመመረቕታ ክትሓስቢ ኢኺ። እወ። ካብኡ ጽንሕ ኢልኪ ከዓ ጓልኪ ምዃና ስለ ዘይተርፋ እወ። ብእዋና ክትምርዖ ከዓ ንመርዓ ክትሓስቢ ኢኺ። እወ። ስለዚ ደእከል ክደ ኢኺ ኮንኪ ዘለኺ ሕጂ። እወ። ጽቡቅ። ድሕሪ ብዙሕ ግዜስ ተብል ኢኻ ጻማኻ ትረክብ ኢኻ ናይ ብሓቂ ክበሃል ናይ ብሓቂ። ንህለ። ንዖም እውን ጽቡቅ ዕድል ኢና ንምነየሎም ልዕሊ ብጣዕሚ ኩሉ። ቀንዲ ንዕኦም። እወ፣ እታ ዘለውዋ ማሙቕ ህይወት ምሳኹም፣ ቀጺሎም ክሳብ መወዳእታ ንዓኹም ከዓ ጻማኹም ዘሕፍስኹም ግዜ ይሃብኩም ኢና ንብል። ኣሜን። እሞ ቁሩብ ምልስ ክብል እየ ኣዛ ናይ ሕቶታት፣ ምኽንያቱ፣ ቁሩብ ሴሪየስ ክውን ኢልና ጸኒሕና ኣብቲ ናብራ ኣብቲ ህይወት እውን ስለ ዝኣተናዮ። ኣንተ ወይ ቁሩብ ሕልፍ ኢለያ ነይረ ነታ ሕቶ። ንፈለማ ግዜ ህያብ ዝተወሃሃብኩምሉ ግዜ መዓስ እዩ ነይሩ? ከም ፍቑራት ድዩ? ከም ሰብ ሓዳር? መዓት ካርተሊና እንደ ደባ ነይረ። ክንጽብጽቦስ ዝክር ክበዝሐና እዩ። መን እዩ ቅድም ሂቡ ህያብ? እሳ ሂባትኒ ትፈልጥ። ባሽ። እንታይ ተናዘዚ። ኣይሃብኳ እንደ። ንሉ ብዓብዩ ሕጂ ህበካ። እወ። ኣብ ናብራን ሓዳር ካብዚ ዝዓቢ ህያብ ኣሎ ድዩ? ንዕባ፣ ካብዚ ዝጸንሐ ህያብ ካብዚ ዝዓቢ ኣሎ? ህያብ የለን። ሲካይ። ሰለስተ ህያብ ሂበ ኣለኹ። ዋ፣ ቀሊል ኣይኮነን። ናይ መጀመርታ። ካርተሊና ሂበ። ካብታ እታ ቻፕስቲክ ድያ ትቐድም ወላ እታ ኖ፣ ካርተሊና ነይሩ። እሱ ሳዋ ምስ ከደት እንዲ ካርተሊና ህባ ነይረ። እወ። ደሓር ድሕሪ ሳዋ ከዓ ወላ ክዳውንቲ ገለ ነይሩ እዩ። ኦ፣ ተጀንጂንኪ ኢኺ። ሓንያታ? ኣብ ግዜ ኣውደ ዓመትሲ ክዳን ሙሉእ ሜክኣፕ ገብረለይ ነይሩ እዩ። ክዳን፣ ጫማ፣ ጨጉሪ፣ ኩሉ ሜክኣባት ስጋብ ኣዝማልቶን ገለ። ደሓን ኢኺ። እወ፣ እታ ናይ መመሸጢ ናይ መሓዛይ ስራሕ ብኻደ መሓዛኺ ኮይነ ኣነሲ ካብ ትብልዮ ዘለኺ። ማይ ሓለፎን። ማይ ሓለፎን። ሲካሕ ይኣምነለይ፣ ይኣምነለይ። ህያባትሲ ህበኒ ነይሩ። ጽቡቕ። ህያብ ደኣ እሞ ልዕሊ እዚ ነብሳ ዝወፈየትለይ ኩሉ ነገር መስዋእቲ ዝኸፈለቶ ልዕሊኡ ህያብ የለን። በቃ ልዕሊኡ ህያብ የለን። እስኻስ ገጸ በረከት ሂባትኒ ትፈልጥኒ እያ ትብሲ? ፍረ ብርኪ ብዓቢኡ ሂባትካ ኣላ፣ እንዶ ካብኡ ደዓቢ እንታይ ኣሎ? ናይቲ ህይወት ክሓስብ ገለ መለስ ኣብቲ ህያብ ኣይነበርኩን። ብኸመይ ይኸይድ፣ ብኸመይ ይእምን፣ ብኸመይ የብል፣ ርእሰይስ ኣብ ከምኡ ጥራይ ነይሩ። ኖ፣ ኖ፣ ግን ኣጠቓሊልኪ ናይ ከባቢ 10 ዓመት፣ 10 ገለ ዓመት ፍቕሪ ጠሚርካሲ፣ ሓደ ድሕቆፍ ገጸ በረከት ሲ ሂባ እያ። ካብኡ ዝዓቢ የለን። ብድሕሪኡ ዝቐጸሉ ነይሮም እዮም፣ ግን እቲ ዝዓበየ እሱ ኢልና ኢና ንሓስቦ። መኽሰብ። እቲ በኹሪ ዝነበረ ውላድ ኢልና ኢና ንሓስቦ። መኽሰብ። መኽሰብ ሚልዮን። መኽሰብ ሚልዮን እዩ። መኽሰብ በኹርና። ኣኽሲባት። ጓል። ጓል እያ። ኣኽሲባትካ ሚሊ ሓወይ። መኽሰብ። ካብዚ ድዓቢ የለን። መን እዮም ሽሞም ደቅና? ክንላለዮም በዚ ኣጋጣሚ። በኹሪ ጓለይ እኮ መኽሰብ፣ ምንኣሳ ኣራም። ኣራም። እዚ ንእሽተይ ከዓ ማትያስ። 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 ጽቡቕ ኣገላልጻ። ክጽበያ እየ ጸኒሐ። ኣብ ገሊኡ ናይ ቃላት ጌጋ ድዩ ወላ ናይ ኣባህላ ዘይምስትውዓል፣ ንኣሽቱ ሰብ ሓዳር ኣብ ነምጽኣሉ ግዜ፣ ክስቶ ወደይ፣ እዚ ኸዓ ሕሳስ ልደ ብሉኻ። መን ወዲእኩም ኢልኩም? መን ኢልኩም ወዲእኩም? ትቅጽሉ እንዲኹም? ኣለኹ። ከምኡ ዝብሉ ኣለውና እሞ፣ ጽቡቕ ትበሃል። እዚ ንእሽተይ ከዓ ወዲ ሕጂ ጥምቀት ናይ እንዳሲካ ኢልናስ ክንመጽእ ኢና መጽእ። ግድን። እወ፣ እዚኣ ትሕዝቲ እያ። ግርም፣ ሲካይ ሓወይ፣ ከምዚ ዝበልክዎ ኣዛ ናይ ሕቶታት ክንዕልል ምእንቲ ኢለ እየ እቲ ሕቶታት ዘምጽኦ ዘለኹ። ውሕልነት ናይ ፉርቲ ብኸመይ ኢኻ ትገልጾ? እስኪ ውሕልነታ ዝገልጽ መግቢ እንታይ እዩ ንፉርቲ? ንስኻ ውሕልነት፣ ውዱእ ውሕልነታ እዩ ትብሎ። ደስ ትብለኒ መግባ ማለት ድዩ? ደርሆ። ኦ፣ ዓባያ። ደርሆ ማለት። ተመኪሕካ ኢኻ ትበልዓላ። እንተ ካልእ ግን ኣነ ነፍዕ። እዋ። እወ። ቀዲማ መሊሳ እያ፣ ዝተሳሓካ። ነጊረ። ቀዲማ ተናሲሓ ጸኒሓ። ዝበዝሓ ከዓ ናይ ደቂ ተባዕትዮ እዩ። ብሓባር ስለ እቲ ናብራ ነብል። እንድሕር ኣለኹ ኣብ ገዛ ኣለኹ ኸዓ። ዝበዝሕ ሕጂ ኣነ ጸብሒ ክሰርሕ ደስ ይብለኒ። በቃ ደስ ከሽንካ ክትምግቦም። ገለ ኣነ ኸዓ ኣብታ እንዳ ሳሎንና ማለት እዩ፣ ወላ ዊላ ቦስቶ ምስ ገበረቶ ክኣቱ ከለኹ ባህ ይብለኒ። እወ፣ ሓራካት ቡና ቀሪባ፣ ሳሎና ኣጸፋፊፋ። ኣብቲ ሳሎነይ ምስ ኣበልኩ ኬፍ እዩ እግርኻ ምስ ተቐልካ፣ ምስ ጥዑም ጨና ናይ ገዛ ገለ ኩሉ ነገር። ሽዑ ክትወፅእ ወላ ኣይደልያን እየ ካብታ ገዛ። ፉርቴ ክብል እየ ደዋ። ውፅእ ተይላ፣ "ጽናሕ እባ ክስታይ ክገብር። ደሓን ጽናሓልክ ብዚ ጥራሕ ኮፍ በል።" በቃ፣ ኣብዚ ቅድመይ። ዕላል እኮ የለን። ሽዑ ቴሌፎን ኣውፅኤ ክስታይ ይገብር። "ንምንታይ ዲኻ ጽዒኽን? ኣብዚ ክትኮኒ ምሳይ።" ወዮ ናብራ ደሎ ብድሕሪ፣ እዋ፣ ድሕሪ ብድሕሪት ገዛ ኣሎ፣ ብዙሕ ነገር ኣሎ። ትፈልጥ እየ ትኾኒ። ንዖም ኣፋኒኻ ኢኻ ትገብሮ ንሱ። እዎ፣ ብጣዕሚ። ስድራ ትኾንካ ከቢድ እዩ። እወ፣ ብጣዕሚ። ተመላሊእኻ እዩ ኩሉ ነገር እምበር፣ ኩሉ ነገር ጥዑም እዩ፣ ኩሉ ነገር እዩ ዝደሊ። በቃ፣ ጽቡቕ። ፉርቴ፣ ከመይ ዓይነት ኣከዳድና ክኽደን ከሎ ኢኺ ምስ ሲካይ ትፈትውዮ? ማስብ ኣዝዩ ባህታ ዝፈጥረልኪ። እወ፣ ኣብ ባድላ ኣትዩ ክሪኦ ከለኹ ብጣዕሚ ደስ ዝብለኒ። ብፍላይ ሰንበት ስራሕ ሃልይዎ ቀያይሩ ገለ፣ ፂፂ ገለ ኢሉ ከምዚ ዓይነት ፂፂ ዘለዎ። ከምዚ ሕጂ ዘለዎ። እዛ ዘላቶ ሕጂ። እወ፣ ከምዚ ዓይነት ልብሲ የጸብቐሉ እዩ። ብጣዕሚ። እወ። ምስ ቁመንኡ። እወ፣ ምስ ቁመንኡ። ብጣዕሚ ደስ ይብለኒ። ምስ ቁመንኡ። ንስራሕ ኮፍ ከሎስ ብጣዕሚ ጽቡቕ፣ ባድላታት ገለ ገይሩ ክኸይድ ከሎ። ኩሉ የጸብቐሉ እንዲ። ብፍላይ ግን ኣብ ከምዚ እዋን። ሓንቲ ክትምልስያ ትኽእሊ ዶ ኢለ ሓስባ ሕቶ ክሓተኪ እየ ሕጂ። እሺ። ሲካይ ስነ ጥበበኛ እዩ። ምስ ብዙሕ ሰብ እራኸብ፣ ምስ ብዙሕ ሰብ የዕልል። ጓል ኣንስተይቲ ትኹን ወዲ ተባዕታይ ብዘይ ምፈላላይ ማለት እዩ። ከምዚ ትብልዮ ዘለኻ ካብ ገዛኻ ፂፂ ኣቢልካ ተውፅዮ። ደሓር ትቐንእ ዶ? ሰብ እንድሕር ከም ገለ ኣትኩር ኣቢሉ ጠሚትልክስ ናይ ቅንኢ ስምዒት ይስምዓኪ ዶ? እዋይ፣ ብውሽጡ ስለ ዘይጠራጠርስ ደሓን እዩ። እምነት ኣለኒ ብውሽጡ። ናይ ብሓቂ። ጎደሎ እምነት እዩ ዝጠራጠር። የስ። ኣነ ግን ዓይነ ከምኡ ጠሚተ ይፈልጥኒ። ዝኾነ ነገር ተኾይና ከማንስ ክመልሶ፣ ከምዚኣ ኮይና ኣላ፣ ከምዚ ኮይና ኣላ እየ። ሰብ ከድንቐለይ ከምኡ ኢለ ሕጎስ። ደስ ይብለኒ ንዓይ። ከምዚ እንዲሁ ጽቡቕ ኮይኑ ከምዚ ምናልባት ገለ ኣብ መርዓታት እሱ እንዳደረፈ ኣብ ጎንኺ ኮይነን ጥዑም ክዛረባ ብዛዕባኡ ረኣዮ ጠምትዮ ገለ ክበሃሃላ ገለ ሕጎስ። ከለዋ። ሕጎስ ትብል። ኣትግደፊ። ብሓቂ። ኣነ እንደ ከማይ ሕጎስ እየ። እወ። ኣይርደአንን እዩ ከምኡ። ማስ ውሽጡ ስለ ዝፈልጦ። ጥዑይ ገይረ ስለ ዘጽናሖስ ብዓይኒ ከምኡስ ጠሚተ ይፈልጥኒ። ግድን እዩ፣ ምስ ስርሑ ከዓ ዝኸይድ እዩ። ክቕበሎ ጥራይ ደለኒ። እወ። ክነኣድ ድዩ፣ ክጽረፍ ድዩ፣ ከብልሲ መንገዲ ናቱ እዩ። ናይቲ ስርሑ መንገዲ እዩ። ንስኻ ሰማዕ ጥራይ ኢኻ ሽዑ። እወ። ሓቂ። ነዊሕ ዓመታት ክንዲ ዝጽንዕኪ ሒዝኪ ደኣ እዚ ከማን ዘይትጽመሚ። ከም ደይከይድ፣ ከም ደይመጽእ፣ ኣብ መንጎ ከም ፈሊጠ ጠጠው እየ። ከም ድብል ጌርኪ እንዲኺ ጠጠው ኣቢልክዮ ኔርኪ። ብድሕሪኡ ድማ ናትኪ ጌርኪ፣ ዋኒንኪ ጌርኪ፣ ንህለ ድማ ኣብ ሙቕን ስጡምን ዝኾነ ሓዳር ኣለኹም እሞ፣ መንፈዓት ናይ ጓል ኣንስተይቲ ደጊምና ደጋጊምና ክንነግረሉ፣ መንፈዓት ንሓደ ዕዉት ወዲ ተባዕታይ፣ ወዲ ተባዕታይ ኣይኮንና ነናሹ ወይ ነናእስ ዘለና፣ ግን እቲ ዓወት ናቱ ከዓ ብድሕሪኡ ከዓ ዕውትቲ በዓልቲ ቤት ኣላቶ ኢና ንብል። እዋ፣ ደይትዕውት ከኣ ኣላ ብድሕሪት። እሱ ዕውት ኣይመጽን እዩ እኳ። ድሕሪ ዘይትዕውት ኣላቶ መኻልፍ ኣለዎ ገለ እውን ንሱ ኣብ ስርሑ ይኳላለፍ እዩ፣ ትርእዮ ኢኻ። ስለዚ ገለ ጸገም ኣለዎ። ቅሳነት ክህልወካ ኣለዎ። ዕግርግር። ገለ ጸገም ኣለዎ እዚ ሰብ እዚ ትብል ኢኻ። ምናልባት ገለ ነገር እንተለዎ ኣብ ገዝኡ። እቲ ብባህጊ ብሓጎስ ስርሑ ዛዚሙ ዕውት ኮይኑ ዝወጽእ ሰብ ግን ናይ ብሓቂ ዕውትቲ ጓል ኣንስተይቲ ከም ደላቶ ከዓ ትፈልጥ ኣብ ጎኑ ማለት እዩ። ግርም ሲካይ ሓወይ፣ ከምዚ ፉርቲ ብእምነት ብርእሰ ተኣማንነት ክትምልሶ ዝጸንሐትሲ፣ እቲ ንሳ ከምኡ ኣማኒት ምዃና ኣባኻ ሙሉእ እምነት ምህላዋ ንዓኻ እንታይ ሓላፍነት የሰክመካ? እንታይ ክብደት ኣለዎ ንዓኻ? ፍቕሪ እዩ በቃ፣ ምሽ ሞር ፍቕሪ ስለ ዘለና። እንታይ እሞ ኣነ ንማለቱ እየ ንዓኺ ድርኢ እምበር ኩሉ ነገር ኣብ ውሽጡ ፉርቲ እዩ። በቃ ፉርቲ እዩ ደሎ ኩሉ ነገር። እምቤሽ እንድሕር ወፂአስ መዓስ እየ ድኣቱ ገዛ እየ ዝብል። ክፍት ምስ ኣበለትኒ ማዕፆ እየ ጫማይ ቧዕ ገዛኻ ጥዑም ገለ ኢለ ስዕም ኣቢለ እየ ድኣቱ። ሕጂ ሞር እምነት ኣሎ፣ ሞር ፍቕሪ እንድሕር ኣሎ እዩ ከዓ እምነት ዘሎ። እምበር ኣብ ቅድሚኣ ናይ ስራሕ ቴሌፎን ድወለኒ፣ ኣድነቕትኻ ኢና ኢላ ድወለኒ። ዝኾነ ሰብ ደዊሉለይ ኣብ ገዛይ ኮይነ እየ ዝቕበሎ። እንድሕር ኣብ ገዛ ኣለኹ። ካብኣ ዝሓብኦ ነገር የለን። መርሓባ ኣድናቒትካ እየ ኣነ ትብለኒ ንኣብነት ሓንቲ። መርሓባ ቴንክ ዩ፣ ደሓን ዶ ሻሂ ክንሰቲ ዶ ኢልና። መደበይ ክርእዮ እሞ ደሓን ክድውለልኪ እየ፣ ንሰቲ ኢና ጸገም የብሉን። ትፈልጥ እያ ኩሉ ነገር። ወላ ሓደ ኤምቤሺ ከማንሲ ሻሂ እንዳሰተና ገለ መለ ምስ ካልኦት ሓደ ቅነ ምሽ ደዊሎምልኪ ነይሮም። ሲካይሲ ምስ ጓል ሻሂ ሰቲ ኣሎ ገለ ገለ ኢሎማ። ኣጋጣሚ እታ ምሳይ ሻሂ ትሰቲ ነበረት ከዓ መሓዛ እያ። ስሒቕና ሓሊፍናዮ። ሕጂ ሰብ ከምኡ ክፍትነካ ደሊ ወይ ከምኡ ከብለካ ደሊ እወ፣ ውሽጥኻ እዩ። ሓንቲ ኣይኮነን ንዓና። እምነት ኣሎ። እምነት ኣሎ ወላ ሓደ። ምስ ዝኸድኩ ከይደ፣ ምስ ዘበልኩ ቢለ፣ ወላ ምስ ስራሕናስ ንኽተምስየሉ ገለ ይድርኸካ እዩ። ብዙሕ ነገር እዩ ዘብለካ። ኣምሲኻ ኣስታይ ዶ ክስታይ ዶ ገለ ዝበሃል ነገር የለን። ተረዳዲእና ኢና ንኸዶ። ልዕሊ ኩሉ እምነት እዩ ወሳኒ። ብሓቂ። እምነት ተለካ ዋላ ሓንቲ። ምትእምማን ዝመስልዎ ነገር የለን። ንሰብ ከዓ ብኮ ዘይምሃብ፣ ዋላ ውሽጥኻ ገለ ነገር ተሃሊካ፣ ከምዚ ዝደወልዎ ቀሊል ነገር ኣይኮነን እዚ። እምነት ተዘይብልካሲ፣ ወላ ክልተ ዓይነት ጫማ ጌርካ እውን ክትከይድ ትኽእል ኢኻ ናብቲ ዘለዎ ቦታ፣ ከም ጓል ኣንስተይቲ። ንዓኺ ኸ ፉርትየ፣ ከምዚ ክብሎ ዝጸንሐ ገዝኡ ናፊቑ፣ ገዝኡ ብሂጉ፣ ልዕሊ ኩሉሲ ደስ ኢልዎ እዩ ዝመጽእ ዘሎ። እሱ ኸኣ ናትኪ ሓይሊ እዩ። እንታይ እዩ ግን እቲ ምስጢር ገዝኡ ከፍትዎ ዝኽእል ንበዓል ቤት? ማሲ ብዓቢኡ ኣተሓሕዛ እንድዩ። እንድኡ እኳ ይብልኒ ማለት እንዶ ብቕዓት እንታይ ጌርኪ ከተናፍቕዮ ንሲካይ? ገዝኡ ከም ብዓቢ ዝናፍቕ ኣብ ውላድ ተበጺሕካ ደቆም ድርትዎም እዮም። ውላድ ብጣዕሚ ሓያል እዩ ኣብ ናብራ። ማሲ የስምረካ እዩ። ደቁ ደልዩ ኩሉ ነገር ከዓ መፂኡ ብፍሕሹው ክትቅበሎ ከላ ሓንቲ ሰበይቲ ምፅእ ኢሉ እውይ መፂኡ ገለ ኢልካ ክትግደሰሉ ከለኻ ነቲ ሰብኣይ። ሰብኣይ ብጣዕሚ እዩ ረቂቕ። ኣብ ሰበይቱ ሲ ብዙሕ ነገር ድደልዮ ነገራት ኣለዎ። ምፅእ ኢሉ ገለ ኣቀባብላ እዩ። ምፅእ ኢሉ እውይ መፂኻ ዳህን ገለ ኢልካ ድሕን ተብል ኮይንካ ገለ ነገር ናብራ ክገፍሐካ ክእል እንድዩ። ግን ኣቀባብላ ምፅእ ክብል ከሎስ ፍሕሹው ገፅ ጌርካ ክትቅበሎ ከለኻ፣ ምስ ደቁ ሓቒፍካ ኮፍ ኢልካ ገዛ ክትፀንሖ ከለኻ፣ እሱ ንርእሲስ ብጣዕሚ የናፍቖ እዩ። እሱ ክወፅእ ከሎ ኣነ ደድሕሪኡ ድሕን ድወፅእ ኮይነ፣ መፂኡ ገዛ ተዓፅዩ ዝፀንሖ ተኮይኑ፣ እሱ ንርእሲስ ገዛ ናብራ ዳፅልኦ ይመፅእ። ደይ ከይደ ተዓፅዩ ክፀንሐኒ፣ ደይ ከይደ ክሳይ ክኸውን እየ ተይሉ ሰብኣይ ኣኺልዎ እዩ። ኩሉ ግዜ ሰብኣይ ግን መፂኡ ገዛ ድሕን ተኸፊታ ፀኒሓቶ፣ ምሳሕ ተሰሪሓ ተፀኒሓቶስ፣ እታ ገፅ ከዓ ብዓብዩ መፂኡ ኢልካ ክትቅበሎ ከለኻ፣ እታ ብርህቲ ገፅ። እታ ብርህቲ ገፅ ንርእሲኣስ ባዕላ ትስሕበካ እያ፣ እታ ብርሃን። ናይ ብሓቂ። እታ ገዛ በሪሃ ተፀኒሓቶ በታ ሰበይትስ፣ ብርሃን ደይስሕቦ ነገር የለን። ቀሊል ነገር ኩሉ ግዜ ዕፁው ኢላ ተፀኒሓትካ ግን ፀልማት እያ። ብኸመይ እያ ክትኮን ትኽእል ብላ ንኻ። ብዓብዩ ከዓ እቲ ፍቕሪ። ሓቅኺ። ስሕበካ እዩ። በዚ ኣጋጣሚ እዚ፣ ኣብ ፈለማ ሓዳር ንዘለኽን ደቂ ኣንስትዮና ወይ እውን ሓዳርክን ቅሩብ ኣብ ስግኣት ብዙሕ ነገር ከጋጥም ይኽእል እዩ ሓዳር። እንታይ ኮን ኣጉዲለ ኸውን ኢልክን ንነብስኽን ሕቶታት ተቕርባላ ደቂ ኣንስትዮ፣ ከምዚ ፍርቱና ትብሎ ደላ፣ ሓንቲ ሓፍቲ ካብ ሓንቲ ሓፍቲ እንዳተመኻኸረት እያ ትኸይድ እሞ፣ ከምዚ ፍርቱና ትብሎ ደላ እንድሕር ንገብር ኮይንና፣ ምናልባት ክቕየር ዝኽእል ነገር ወይ እውን ክሰምር ዝኽእል ነገር ክህሉ ስለ ዝኽእል፣ ነቲ መንገዲ እቲ እንተተኸተልናዮ ተመራጺ ኢለ በዚ ኣጋጣሚ እዚ ኣነ እውን ክድርዓላ ይደሊ። ግርም እሞ ነዊሕ ሰዓታት እሞ ምስ ቆልዑ እሞ ምስ ዓቢ ስራሕ ብዓቢኡ፣ በዓላት እውን፣ ሃገራዊ በዓላት እውን ዝኣትወሉ ዘሎ ግዜ እዩ ሲካይ ሓወይ። ኩሉ ግዜ ከዓ ኣይትሓዘልና፣ ደጊመ ደጋጊመ ኣብ ከምኡ ክኸውን ከሎ ኢና ከዓ ንፅውዓካ ሲካይ ንብል። ስራሕ እንድየ እሞ ግን ክመፀኩም እየ፣ ኣይመፀኩም እየ ይብለና ኩሉ ግዜ። ግን ኣሞንጊዩ ኩሉ ስራሕ እዩ ዝመፀና፣ ናይ እንጀርኡ ጉዳይ ይኹን ወላ ሃገራዊ ጉዳይ ይኹን፣ እንዳሰርሐ ከሎ ንዓና እውን ኣይጋደፈናን እዩ እሞ ከም ሓውና ከም ኣባል ህድሞና ኢና ንሓስቦ። የቐንየልና፣ ክብረት ሃበልና። ቴንክ ዩ ሲካይ ሓወይ። ክንዛዝሞ እዚ ነዊሕ ዕላልና፣ ቆልዑ እውን ገዲፍኩም ስለ ዘለኹም ካብ ዓቢኡ፣ ንበዓልቲ ቤትካ ማዕረ ክንደይ ረዚን ፍቕሪ ከም ዘለካ ካብ ነዊሕ ዓመታት ከባቢ ልዕሊ 16 ዓመት፣ 17 ዓመት ኢልና ገሊፅናዮ ኣለና። ነዊሕ ክትዕልሉና ፀኒሕኩም ኢኹም። ምስዚ ኩሉ ክነዕልሎ ዝፀናሕና ግን ምስቲ ሞያኻ ተኣሳሲርና ንበዓልቲ ቤትካ ኢልካ ዝደረፍካያ ደርፊ ኣላትካ ዶ ወይ ንዓኣ ትግባእ ኢልካ ትቕርባ ደርፊ ከተስምዓና ደስ ምበለና። ሕጂ ብሓፈሻ እኳ እሳ ደርፊ ገለ ይትፈቱን እያ። ንዓ ድውክል ገለ ኢለ ከዓ ሕጂ ከምዚ ኣፋፍኖ ስለ ደይትበኒ ኣብቲ ደርፊ ብለላኒ ብዙሕ። ግን ደሓን ንዓኣ ትውክል እያ ዝብል ንእሽተይ። ግርም፣ ንሕና እውን ጽን ኢልና ክንሰምዕ ተዳሊና ኣለና። ብርዒ ስገም ኣጻብዕታ ሳዕሪ ለይለይ፣ ሳዳ መሶብ ሽንጣ ሽቦ ጸጉራ ካረይ፣ መሪጸያ ኣለኹ ኣነ ጓል ሃገረይ፣ ደቂ ዓድና ዕልል በላለይ። ዓይና ፍሩይ ክቡር ዕንቁ ባሕሪ፣ ግርማ ጸልማት ወርሒ ጸሓይ ቀትሪ፣ ገጻ ብሩህ ምስናይ ፍሽኽታ፣ ጓል ሃገረይ የብላን መሰታ። ዓይና ፍሩይ ክቡር ዕንቁ ባሕሪ፣ ግርማ ጸልማት ወርሒ ጸሓይ ቀትሪ፣ ብርቱኳን እዮም ዝመስሉ ምዕጉርታ፣ ጓል ሃገረይ የብላን መሰታ። ተፈታዊ ሕብሪ ኣፍሪቃዊ ቆርበት፣ ተፈታዊ ሕብሪ ኣፍሪቃዊ ቆርበት፣ መረጽኩኺ ኣነ፣ ፈተኹኺ ኣነ፣ መረጽኩኺ ኣነ፣ ንሓዳር ንክብረት፣ መረጽኩኺ ኣነ፣ ፈተኹኺ ኣነ፣ መረጽኩኺ ኣነ፣ ንሓዳር ንክብረት። ታይ ዝበለ መልክዕ፣ ታይ ዝበለ ቁንጅና፣ ኣቤት ወጠባይ፣ ሕያውነት ልቦና። እንታይ ዝበለ መልክዕ፣ እንታይ ዝበለ ቁንጅና፣ ኣቤት ወጠባይ፣ ሕያውነት ልቦና። ተቐብል። ተቐብል ኣቢልክሲ ገለ ክትደርፊ እየ ተጸቢየኪ ነይረ። ክትጥቅዐሉ ዶ ሓሲበ? ክትጥቅዕወ? ክትቅበልኒ እምበር ተቐራር። ክትቐብል ተጸቢየኪ ነይረ። ኣብ መጻኢ ደሓን። እንታይ እዩ እቲ ምኽንያት ደርፊ ማዕረ ክንድዚ ዘይመፍተውቲ? ዓንቶይ ሓቲተኪ ነይረ። ኣቐድም ኣቢለ ግን ብዕምቆትሲ ማለት ኣብ ጎንኺ ክሳዕ ዘሎስ ዋ። ማለትሲ ስጋብ ክንድኡ ኣይኮንኩን፣ ማራ ብዙሕ ደርፊ ዝጸልእ ኣይኮንኩን። ማለትሲ ካብ ገዛና ኣነ ፍልይቲ እየ፣ ካብቲ ፋሚሊ ዘዕበየኒ ማለት እዩ። ገዛና ኣነ ፈታዊት ደርፊ እየ። ብሲካየ ጸላኢት ደርፊ ማለት ልዕለይ ስለ ዝኾነ። ካልእ ስለ ዝኾነ ንሱ። ዝበዝሑ እሶም ፋሚሊ ናተይ ክሳይ እዮም፣ ናይ ቤተክርስትያን እዮም። ወላ መርዖም በዓል ጽገ ቢንያም ገለ ሲ ብመዝሙር እዩ ነይሩ። ኩሎም ሲ መዘምራን እዮም መዛምራን እዮም። ብምልኦም ሲ ፍሉጣት ናይ መዛምራን እዮም። ኣነ ሓንቲ ዕሽር ወፅየ፣ ተስፋይ ሰናይት ከዓ ደሓን ኣለውኒ ክልተ ደሓን እየ። ንስኺ ከዓ ብደዓበየ መንገዲ ከዓ ዋጣ ሒዝኪ መፅያ። ዋጣ ሒዘሎም፣ ብድብድቡ ሒዘሎም መፅየ። ሓፍ ኣቢልኪ ሒዝክዮ፣ እቲ ዝዓበየ ዋጣ። እምበር ደሓን እየ። ሓፍ ኣቢልኪ ሒዝክዮ መፂኺ። ደርፍታት ገለ ክሰምዕ ገለ እኮ ብለ፣ ግን ከምዚ ይዕሩ ዓው ኣይፈቱን እየ። ሕጂ ክራር ብፍላይ ምሽ ኣብ ቡን ሕጂ ካብ ብክራር ከብል ኮፍ ኢልና ክንዘራረብ ደስ ይብለኒ። ምሽ ኣብ ቡን ድሮ ዕላልሲ ብዙሕ ነገር። ብዙሕ ኣዝዩ። ብዙሕ ዘይሓሰብካዮ ዓቢ ቁም ነገር ኢኻ። ካልእ ነገር እንዲኻ ግብ ይድብለካ። ሕጂ ካብ ብኽራር ገለ መለ፣ ሕጂ ሳሕቲ ስቕ ኢለ ምሽ ርእዮ፣ ክኾልፎ ይደልን እየ ካብ ስርሑ። ግን ተነዊሓስ ትንክፈኒ ርእሰይ። ሓቅኺ። ደሓን ሓንሳብ ኣቋርጻ ንዓ በዚኣ ምዕላል ትሕሸና ገለ መለ። ሲካይ ሓወይ መዝሙር ክትሰርሓላ ሓሲብካ ትፈልጥ ዶ? ደርፊ ካብ ኣበየትሲ መዝሙር? ኣይሓሰብኩላን። በል ሕሰበላ። ንሓስበላ። ሕጂ ሕሰበላ። ግርም፣ እሞ ከምቲ ኣቐዲምና ዝበልናዮ ነዊሕ ሰዓታት ካብ ስራሕኩምን ካብ ቤትኩምን ፈሊና ኢና ኣጽኒሕናኩም እሞ ነዚ ጥዑም ዝኾነ ዕላል ፍቕርኹም፣ ዕላል ናብራኹም፣ ዕላል ተመክሮ ናይ ሓዳርኩም፣ ናይ ፍቕርኹም ስለ ዘካፈልኩምና ኣዚና ኢና ነመስግን። ብዙሕ ሰብ ካብዚ ዕላልኩም ተመኪሩን ተማሂሩን ክኸውን ደስ ዝብለና። ብፍላይ ድማ ካብዚ ናትና ዕድመ ዘለናዮ ንእስ ንዝብሉ የሕዋትና ብዙሕ ናይ ፍቕርን ሓዳርን ተመክሮ ቀሲሞም ክኾኑ ከዓ ተስፋ ንገብር። ዝኸበርኩም ተኸታተልትና፣ ከምዚ ክትዕዘብዎ ዝጸናሕኩም ምስ ስድራ ቤት ስነ ጥበበኛ ሚልዮን ገብረመድህን ሲካይ ዝነበረና ምስ ክብርቲ በዓልቲ ቤቱ ወይዘሮ ፍርቱና ዝነበረ ዕላል ኢና ክንከታተል ጸኒሕና። ብዙሕ ነገር ቀሲምኩም ክትኮኑ ተስፋ ንገብር። እዚ ዕላል እዚ ዳርጋ ነዊሕ እዩ ነይሩ፣ ቁርጽ ኣቢልና ኢና ናባኹም ንሎሚ ይኣኽሎም ይኸውን ኢልና ኣቕሪብናዮ ዘለና። ኣብ ዝመጽእ እዋን ድማ ንስኻትኩም ድሌታትኩም፣ ባህግታትኩም ንኻልኣይ ዕላል እንድሕር ኣብ ሳንዱቕ ናይ ርእይቶ ጽሒፍኩምልና ንቤቶም ኬድና ዳግማይ ዕላል ዘይነካይደሉ መንገዲ የለን እሞ ንስኻትኩም ድማ ኩሉ ዘለኩም ርእይቶታት ሃናጺ ነቐፌታ ድማ ክትጽሕፉልና በዚ ኣጋጣሚ እዚ ንምሕጸነኩም። ኣብ መወዳእታ ክትህብዎ ትደልዩ ለበዋ እንድሕር ኣሎ ኮይኑ ዕድል ክህበኩም፣ ነንሕድሕድኩም ይኹን ወይ እውን ንንኣሽቱ ካባኹም ዝንእሱ ሰብ ሓዳር ንስኻትኩም ነዚ ዘለኩም ፍቕርን ምክብባርን ክወርስዎ ምእንቲ ለበዋ እንድሕር ኣለኩም ዕድል ክህበኩም። ተዛረብካ ሕጂ። ማለትሲ ኩሉ እዚ ክንብሎ ዝጸናሕና እዩ፣ ለውጢ የብሉን። ግን ነዘን ናይ ሎሚ ደለዋ ክላበወን ንደሊ፣ ማለት ከም ደቂ ኣንስትዮ መጠንሲ ዕላማ ሒዘን ክኸዳ፣ ዕላምአን ከብላ፣ ኩሉ ነገር በላሕቲ ክኾና። ናይ ግዜ ሎም ብነብሶም በላሕቲ እንድዮም፣ ግን ኣብቲ ዘለዎምሲ ኣብ ናይ ህይወት ብልሓት ክኣትዉ፣ ኣብ ካልእ ነገራት ዘይኮነ ክላበዎም ንደሊ። ክልተ ነገራት ሓሲብካ ምኽያድ፣ ህድእ ኢልካ ምኽያድ፣ ኩሉ ነገር ኣብ ህይወት ክዕውተን ይኽእል እዩ ኢለ እሓስብ። ካብ ኩሉ ንጓል ኣንስተይትስ ህድኣት፣ ሃይልካ ምስማዕ ገለ ከምኡታት ከስተብራስ እላቦ። እሺ፣ ትዕግስቲ ምግባር እዩ። ዋጋ ክትከፍል ኣለካ። ሕጂ ኣብ ንእስነትካ፣ ኣብ ንእስነትካ ዋጋ ተኸፊልካ ፍረ ጻምኡ ምቁር እዩ። ትዕግስቲ መራር እያ፣ ፍረ ጻምኣ ግን ብጣዕሚ ምቁር እዩ፣ ምቁር እዩ። እዋ። ስለዚ ብዝኾነ ኣነ ንፍርቲ እየ ከመስግና ዝደሊ፣ ክንዲ ኣቦን ክንዲ ኣደን ክንዲ ሓፍትን ክንዲ ኩሉ ጼራ ልዕሊ ኩሉ ንደቂ ሓፍተይ ሓብሒባ ትኸደለይ ዘላ ንዓይ መሲላ። ምስዚ ስራሐይ ለይቲ ከይበለት ገለ ምሽ ንዓይ እያ ከመስግና ዝደሊ። ዕድመን ጥዕናን ሃባ። ብደቃ ትከሓስ። ኣሜን። ኣነ እውን ንዕኡ ከመስግኖ ይደሊ። ናተይ ምኽሪ፣ ናተይ ዘረባ ሃይሉ እንተዘይሰምዐንስ ኣብዚ ደረጃ እዚ ምበጻሕናን። ቀንዲ ከመስግኖ ዝደሊ ኸኣ እሱ ንዓይ መሲሉ ምኻዱ። ኩሉ ነገራት ተረዲኡሲ ኩሉ ነገር ክሰምዓኒ ምኽኣሉ። ነንሕድሕድካ ምርድዳእ ዝመስሎ የለን። ግርም። ክብሪ ድሃበኒ። ይግባእ እዩ። ጽቡቕ። እሞ ደጊምና ኣዚና ኢና ነመስግነኩም። የቐንየልና፣ ክብረት ሃበልና። ሓዳርኩም ፍቕርኹም የዳብረልኩም። ኣሜን። ልዕሊ ኩሉ ድማ እቶም ተዕብይዎም ዘለኹም ቆልዑ ፍረ ጻማኹም ይኽፈልኹም ክንብል ኢና ንደሊ። እሱ እዩ ጻማ ወላዲ። ወላ እቶም ጎቢዞም ዘለዉ ቆልዑ፣ ወላ እቶም ሕጂ ድጎብዙ ዘለዉ ቆልዑ ኩሎም ደቅኹም እዮም። ስለዚ ፍረ ጻምኦም የሕፍስኩም ክንብል ኢና ንደሊ። ኣሜን። ግርም፣ ዝኸበርኩም ተኸታተልትና፣ ነዊሕ ሰዓታት ጸኒሕና ኢና። ብኻልእ ትሕዝቶ፣ ብኻልኦት ሰብ ሓዳር ወይ ድማ ብኻልእ ተመክሮ ናይ ህይወት ክንመጸኩም ኢና። ክሳብ ሽዑ ግን የቐንየልና። ሰላም፣ ደሓን ቀንዩ። ዓይና ፍሩይ ክቡር ዕንቁ ባሕሪ፣ ግርማ ጸልማት ወርሒ ጸሓይ ቀትሪ። ብርቱኳን እዮም ዝመስሉ ምዕጉርታ፣ ጓል ሃገረይ የብላን መሰታ። ተፈታዊ ሕብሪ ኣፍሪቃዊ ቆርበት፣ ተፈታዊ ሕብሪ ኣፍሪቃዊ ቆርበት፣ መረጽኩኺ ኣነ፣ ፈተኹኺ ኣነ፣ መረጽኩኺ ኣነ፣ ንሓዳር ንክብረት፣ መረጽኩኺ ኣነ፣